ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳንኤል። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ቴድሮስ ኢንተርቴይንመንት እዩ። ኣብ 2018 ዓመተ ምህረት ቅድሚ 6 ዓመት ዝጀመረ፣ ኣብ 2021 ዝተወደአት ዛንታ ሃይ ስኩል ን79 ክፋላት ከም ዝኸደት ዝፍለጥ ኮይኑ፣ ኣብ መበል ሻድሻይ ምዕራፍ 13 ክፋል ወዲእና ነይርና። ዛንታና ነዊሕን ሕልኽላኽን እኮ እንተነበረ፣ ኣብ መወዳእታ ግን ብሕጉስ መፈጸምታ ሄርሞን ምስ ማዕርግ ብሰላም ክነብሩ ከም ዝወሰኑ፣ ኮኸብ ድማ በቲ ንማዕርግ ብዙሕ ዝፈተነቶ እሞ ኣምላኽ እውን ብህይወታ ምስ ፈተና፣ ድሒሩ ዘሎ ህይወታ ካብ ህይወት እዞም ክልተ ፍቑራት ወፂኣ ሰላም ዘለዎ መንገዲ ኣምላኽ ክትነብር ከም ዝመረጸት ርኢና ነይርና። ብዘይካዚ እውን ኣድሓኖም ዘይሕጉስ ሓዳር ከም ዝነበሮ፣ ቢቢ ድማ ሓዳር ክገብር ዕድል ከም ዘይረኸበ ተኸታቲልና ነይርና። ብተወሳኺ ፍናን ምስ ሃና ኣፍቃሪቱ ናብ መርዓ ምድላዋት ከም ዝነበሩ፣ ዊንታ ኣደ ፍናን ህይወታ ከም ዝሰኣነት እውን ተኸታቲልና ነይርና። ዛንታ ሃይ ስኩል ኣብ መወዳእታ ንተመክሮ ጉዕዞ ስደት ክተዘንቱ ዝተጻሕፈት ዛንታ ኮይና፣ ነቲ ነዊሕን ኣድካምን ጉዕዞ ካብኡ ዝውሰድ ዓበይቲ ትምህርትታት ብምርዳእ ሃይ ስኩል ዝብል ሽም ዝተዋህበ እያ። ኣብ ሰዓት እዚ ድማ ድሕሪ ዝተወሰነ ዓመታት ህይወት ናይዞም ስድራ ቤት ከመይ ኮነ፣ ከመይ ከ ይቕጽል ኣሎ እተዘንቱ ሓዳስ ምዕራፍ ኣዳልየልኩም ከም ዘለኹ ብሓጎስ የበስረኩም። ዛንታ ሃይ ስኩል ሻውዓይ ምዕራፍ ብሓድሽ ኣዘናትዋ፣ ብሓድሽ ጉዕዞ ህይወት ክትመጸና እያ። ምናልባት ነዛ ዛንታ ዘይተኸታተልኩም ኣብ ጃያትሮስ ክትከታተልዋ ትኽእሉ ኢኹም። ክትከታተልዋ ግዜ እንተዘይረኺብኩም እውን እዚ ምዕራፍ እዚ ነብሱ ዝኸኣለ ዛንታ ስለ ዘለዎ ካብዛ ምዕራፍ እዚኣ ጀሚርኩም እውን ክትከታተሉ ትኽእሉ ኢኹም። ክቡራት ሰማዕቲ፣ ዛንታ ሃይ ስኩል ብብዙሓት ሰባት ብዙሕ ዝኽሪ ዘለዋ ዛንታ ኮይና፣ ኣብዚ ግዜ እዚ ህይወት ማዕርግን ሄርሞንን ከመይ ኮነ? ፍናን ምስ ኣፍቃሪቱ ሃና ናበይ ኣበለ? ኮኸብ ከ ህይወታ ናበይ መርሐቶ? ብደቂቕ ኣብዚ ምዕራፍ እዚ ክንከታተል ኢና። ማዕርግን ሄርሞንን ክሳብ ሕጂ ውላድ ኣይረኸቡን ኣለዉ። ኣብ ሓዳሮም ሲ እንታይ ኮን ኮይኖም ይኾኑ? ክልቲኦም ሓዊ ሓፍቲ ስድራ ዘይብሎም ዘኽታማት ክንሶም፣ ክሳብ ሕጂ ግን ፈጣሪ ውላድ ክህቦም ዘይከኣለ፣ ወትሩ ዘማርሩ ዘለዉ ክልተ ፍቑራት እንታይ ይኸውን ኣሎ ህይወቶም ክንከታተል ኢና። ማዕርግ እውን ትርጉም ህይወት ተሓዋዊስዎ ንመስተ ዕቕባ ክኾኖ መሪጹ ኣሎ። እቲ ጸገም ዘይምውላድ ኣብ ሄርሞን ኮይኑ ስለ ዝጸንሐ፣ ሄርሞን ከይፈለጠት ተሓቢኡ ዝወለዶ ወዲ 7 ዓመት ቆልዓ ኣለዎ። ሄርሞን ነዚ እንተሰሚዓ እንታይ እያ ክትብል ከቢድ ከቢድ ስቓይ የሕልፍ። እታ ዝወለደላ ጓል ድማ ቀጻሊ ዝሰርሖ ገንዘብ ክህባ እንተዘይኮይኑ ድማ ንሜሮን ከይዳ ነጊራ ሓዳሩ ፋሕ ክተብለሉ ከም ትኽእል ተፈራርሖ። ንሱ ድማ ኣማራጺ ስለ ዘይብሉ ዝበለቶ እናገበረ ህይወቱ ዝመርሕ ዘሎ። ምኽንያቱ ህይወት ብዘይ ሄርሞን ከም ዘይጥዕሞ ተረዲኡ ኩሉ ህይወቱ ንሄርሞን ክህብ እዩ ወሲኑ ዘሎ። ሄርሞን ንኹሉ ሕሉፋት ህይወታ እተዘንቱ ሓንቲ መጽሓፍ ጽሒፋ ክትዝርግሕ ትዳሎ። እታ መጽሓፍ ማዕርግ ደጋጊሙ የንብባ። ሄርሞን እቲ ናይ ውላድ ጸገም ኣብኣ ከም ዝኾነ ሰብኣያ ግን ፍቕሪ እምበር ውላድ እንታይ ክገብረለይ ኢሉ ሓንሳብን ንሓዋሩን ምስኣ ክነብር ንፍቕሪ ከምልኽ ከም ዝወሰነ ትነግር ናይ መወዳእታ መዛዘሚ ዘለዋ መጽሓፍ እያ። ናይ ክልቲኦም ዘሕለፍዎ መሪር ዝኽትምና እንዳኣተወት ኣብ ህይወታ ምስ ማዕርግ ብፍቕሪ ማሚቋ ናይ ምንባር ጸጋኣ ሰሚርላ ሕጉስቲ ከም ዘላ ተዘንቱ። ማዕርግ ግን ጠሊምዋ እዩ። ካብ ካልእ ወሊድ እዩ። እዚ ሄርሞን ስለ ዘይትፈልጥ እያ ከም ዘይወለደ፣ ንፍቕሪ መሪጹ ንዘለኣለም ምስኣ ይነብር ከም ዝነበረን ኣብ መጽሓፋ ተዘንቱ። በዚ ድማ ከቢድ ስቓይ ኣለዎ። እታ መጽሓፍ ንኸይትዝርጋሕ ብዙሕ ጻዕርታት ይገብር። ወጥሪ ናይቲ ዛንታ ድማ ኣብዚ ይዓቢ። ቢቢ ንዝነበሮ ናይ ህይወት ተመክሮ ትምህርቲ ወሲኹ ዝበለጸ ኣማኻሪ ኮይኑ ብወግዒ ፍቓድ ተዋሂብዎ ብዓርኩን መዋዕልቱን ዝኾነ ኣድሓኖም እንዳተሓገዘ ህይወት ብዙሓት ኤርትራውያን ተድሕን ሓንቲ ናይ NGO ትካል ከፊቱ ህዝቢ ኣብ ምግልጋል ኣትዩ ኣሎ። ቢቢ ኣይተመርዓወን፣ ሓዳር እውን ኣይገበረን። ንማዕርግ ግን ናይ ቀረባ ኣማኻሪ እዩ። እዚ እቲ ቀንዲ ናይ ዛንታና መስርዕ እዩ። ህይወት ኮኸብ ግን ብኻልእ ዝተሸናኸረ መንገዲ ክቕጽል እዩ። ዝመረጸቶ መንገዲ እንታይ ነይሩ? እንታይ ከ ገጢምዋ? ኣብዚ ዛንታ ብሰፊሕ ክንከታተሎ ኢና። ፍናን ናብ ኤርትራ ምስ ማዕርግ ክኸይድ እዩ። ዝኽርታት ንእስነቶም ድማ ክልቲኦም ብማዕረ ከሕልፍዎ እዮም። ኣብ ኤርትራ ምስ ከዱኸ እንታይ ከጋጥሞም? ፍናን ነታ ብንእሽትኡ ገዲፍዋ ዝወፀ ሃገርን ደቂ ሃገሩን እንታይ ዓይነት ትፅቢት እዩ ዘለዎን እንታይ ካብኡ ክፀንሖን ሓቢርና ክንከታተል ኢና። ዛንታና ማዕርግ ምስ ፍናን ናብ ኣስመራ ንዕርፍቲ ምስ ከዱ እዩ ዝጅምር። ቀዳማይ ክፋል ኣብ ሻውዓይ ምዕራፍ ጽባሕ ረቡዕ ክትጅምር እያ። ቀጻሊ ረቡዕ ረቡዕ ድማ ክትቀርበልና እያ። ክቡራት ሰማዕቲ፣ ቀዳማይ ክፋል ዛንታ ሃይስኩል ኣብ ሻውዓይ ምዕራፍ ምስ ተዘርግሐት፣ ነፍሲ ወከፍ ሰብ ኣብ ኮመንት ኣብዛ ዛንታ ዝነበሮ ዝኽሪ ከም ዘሐድስ ኣይጠራጠርን እየ። ሰላም ኣጀሚሩ ሰላም የወድኣና። ዛንታ ሃይስኩል ቀዳማይ ክፋል ኣብ ሻውዓይ ምዕራፍ ጽባሕ ረቡዕ ልክዕ ሰዓት 9 ምሸት በቆጻጽራ ዩጋንዳ ክትጅምር እያ። ኣብ ዛንታ ሃይስኩል ይራኸበና። ብሩኽ ቅነ። ሃይስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም ይኹን ክቡራት ሰማዕቲ፣ ከመይ ቀኒኹም? እዚ ጃድሮስ ኢንተርቴይንመንት እዩ። ከመይ ኣለኹም? ጸጋ ጥዕናኹም፣ ህይወት ከመይ ኣሎ? ካብ 2021 ክሳብ ሕጂ ከመይ ይገብር ኣሎ? ድሕሪ 3 ዓመት በዛ ዛንታ ተራኺብና ኣለና። ዛንታ ሃይስኩል ሻውዓይ ምዕራፍ ክጽሕፍ ካብ ዝደረኹኒ ዓበይቲ ነገራት፣ እቶም ኣብዛ ዛንታ ዝነበሩ ጠባያት ናይ ዕድሜና እሞ ድማ ንዓና ዝመስሉ ጠባያት ስለ ዝኾኑ፣ ነዚ ሕጂ ዝቕጽል ዘሎ ህይወት እውን ተሰኪሞም ከዘንትውልና ስለ ዝኽእሉ፣ ደጊመ ነዛ ዛንታ ክጽሕፍ ተበጊሰ። ብሰላም ኣብ መፈጸምታ በጺሐ ድማ ክዝርግሕ ጀሚረ ኣለኹ። ጽቡቕ ምጅማር ይግበረልና። ሓደራ ኩላትና ተኸታተልቲ እዛ ዛንታ ሸር ጌርና ናብ ኩሉ ሰብ መታን ክትበጽሕ ክትገብርዋ ይላበወኩም። ኣብ ናይ ኢንስታግራም ሕሳበይ መልእኽቲ ክትሰድለይ ትደልዩ ድማ ያዕቆብ ዳዊት ትብል ኣብዛ ትርእይዋ ዘለኹም ኣካውንት መጺኹም ዘለኩም መልእኽቲ ክትሰድለይ ትኽእሉ። ፍልይ ዝበለ ዛንታ ኣለኒ፣ ክዝንተወለይ ይደሊ እየ ዝብል ሰብ ድማ ክረኽበኒ ይኽእል። ንሕጂ ናብ ቀዳማይ ክፋል ዛንታ ሃይስኩል ብቐጥታ ከሕልፈኩም እየ። ሰናይ ምክትታል ንኹላትና። ሄርሞን ኣብ ሳሎን ብዙሕ ንብረት ፋሕ ኣቢላ ትጠራንፍ ኣላ። ሞባይላ ኣብ ናይ መመገቢ ጣውላ ድምፂ ምስ ገበረት ድማ ናብኣ ሶኪማ ኣልዓለታ። ማዕርግ እዩ ዝድውል ነይሩ። ተቐቢላ ኣብ እዝና ጸጊዓ ክትዛረቦ ጀመረት። ሄሎ፣ ሄሎ ህይወተይ፣ ከመይ ጸኒሕካ? ክጠራንፈ እኮ ጸኒሐስ ደወልካ ከይረኣኽዋ። ጸገም የለን ሄርሞነይ፣ እታ መጽሓፍ ከይትርስዕ እያ ምስቲ ንብረተይ ጠርኒፈያ ክብለኪ ኢለ ደው ኢለ። ኣይርስዓነ፣ እቲ ዝዓበየ ጉዳይ ከመይ ገይረ ክርስዕ ትሓስብ? ድሕራ እንዴኻ ክትመጽእ ማዕርገይ? ሕጂ ምስ ቢብን ኣድሓኖም እንደ ዘለኹ፣ ግን ቀልጢፈ ክመጽእ እየ። በጃኻ ማዕርገይ ቀልጢፍካ ምጸኒ፣ ግዜ የብልናን። ወጋሕታ ኢኹም ክትብገሱ ፈሊጥካ ኣለኻ ምሽ? በጃኻ ቀልጢፍካ ምጻሕ፣ ቆፍ ኣቢለ ክዕልለካ ደልየ ኣለኹ። ከይትድንጉ። ኣይድንጉን እየ ማዕረይ፣ ቀልጢፈ ክመጽእ እየ። ሕራይ፣ ፍናን ከ ጠራኒፉ ዶ ይኸውን? እወ፣ ወዲአ ኢሉኒ ነይሩ፣ ዓንተወይ ደዊለሉ ነይረ። በቃ እሞ ሰዓት ክንደይ ኢኻ ክትመጽእ እኮ ኣይነገርካንን። እቲ ማዕረይ ክመጽእ እየ። በቃ ወዲእና ኢና፣ ቀልጢፈ ክመጽእ እየ። ዋ፣ ጽናሕ እሞ ሓንሳብ ከይትዓጽዋ፣ ድራርካ የለን። ደሓን ኣረ ባዕለይ ክማልኣ ጸገም የለን። ኮርነፍነፍ ኣይትበል፣ ንብረትካ ክጠራንፍ መግቢ ይሰራሕኹም ክትማልኣ ኢኻ ከይፈተኻ። ሕራይ ሄርሞነይ ክማልኣ እየ። ወባ ነብስኻ ኣውጺኻያ። እቲ ናይ ክስታይ ከኣ። ሄርሞን ክትሕርቆ ዘረባ ክትቅጽል ፈቲና። ማዕርግ ግን ኣብ እዝና ዓጺዋ። በይና ሰሓቕ ሞይታ። ሞባይላ ኣቐሚጣ ናብ ምጥርናፍ ከደት። ማዕርግ ድማ ሞባይሉ ኣቐሚጡ ምስቶም ክጽበይዎ ዝጸንሑ ኣድሓኖምን ቢብን ከይዱ ኮፍ በለ። ሓንቲ ቢራ ባ ኢዱ ምልክት ገይሩ ነታ ወይተር ቢራ ክትውስኾ ኣዘዘ። ወይተር ድማ ሓንቲ ጥርሙዝ ቢራ ኣምጺኣ ከፊታትሉ ተመልሰት። እቶም ክልተ ብጾቱ ሓንቲ ቢራ ከይወድኡ፣ ማዕርግ ግን ሳልሰይቲ ቢራ እዩ ዝእዝዝ ነይሩ። ገጹ ኣዝዩ ርቡሽ ኣሎ። ከቢድ ጭንቀት ኣለዎ። ቢቢ ሰሰሪቑ ይጥምቶ። ብማዕረ ኩሉ ግዜ ኣዝዩ ይሓስብ። እቲ ኣዝዩ ርጉእ ዝነበረ ሰብ ኣብ ከምዚ ዓይነት ርቡሽ መንፈስ ክወድቕ ከም ሰብ ይድንግጸሉን ይሓዝነሉን። ሓደ ብሓደ መዓልታዊ ህይወት ናይ ማዕረግ ስለ ዝከታተል ድማ ስለምንታይ ዝርበሽ ዘሎ ፈጺሙ ኣይስሕቶን እዩ። ኣድሓኖም እውን እዚ ክጠፍኦ ኣይክእልን እዩ። መዋዕልቲ ናይ በብን ማዕረግን ስለ ዝኾነ እቲ ብዕድመ ካብኦም ኣዝዩ ዝንእስ ሰብ እንታይ ወሪድዎ ዘሎ ጽቡቕ ገይሮም ይፈልጡ እዮም። እታ ዝነበርዋ ምሸት ድማ ድሮ ምጋሽ እያ። ማዕረግ ገለ ርእሱ ዕርፍ ተበለሉ ብናይ ኩሎም ምኽሪ ናብ ኤርትራ ክብገስ ወሲኑ። ወረቐቱ ኣብ ኢዱ ካብ ተኣቱ ኣትሒዙ ሎሚ ዶ ጽባሕ ይኸይድ ክብል ጸኒሑ፣ ሕጂ ግን ግዜኡ ኣኺሉ ነታ ካብ ዝገድፋ ድሮ 8 ዓመት ኣቑጺራ ዝነበረት ኤርትራ ክረግጻ 15 ሰዓታት ጥራየን ተሪፈንኦ ዘለዋ። እዘን ሰዓታት እዚአን ምስ ሓለፋ ቀዳመይቲ ከተማ ኣስመራ ምስ ረገጸ ብዘይ ወዓል ሕደር ትኽ ኢሉ ንኹለን ናይ ሃይስኩል ቤት ትምህርትታት ክበጽሐን እዩ ምስ ነብሱ ቃል ኣትዩ ዝብገስ ዘሎ። ማዕርግ፣ ሕጂ ኸ እንታይ ኣሎ ድዩ ሓድሽ ነገር? መን እዩ ክደውለልካ ጸኒሑ? ቴሌፎን ተዛሪቡ ምስ ተመልሰ ይርበሽን ይጭነቕን ስለ ዝነበረ እዩ ቢቢ ሓቲትዎ። እንታይ ከ ዘየለታ ቢቢ ሓወይ? እሂ፣ ሕጂ ኸ እንታይ ተረኺቡ? መን ድዩ ደዊሉልካ ጸኒሑ? ኣነ ንሄርሞን ደዊለላ ጸኒሐ። ርእሱ ሓኸፍ ሓኸፍ ኣቢሉ ማዕርግ ነታ ጥርሙዝ ናይ ቢራ ኣልዒሉ ዝተረፈ ትሕዝቶኣ ግምጥል ኣቢልዎ። ኣንታ ቆልዓ እንታይ ኢኻ ትኸውን ዘለኻ? ንገረና እንዶ እንታይ ኣጋጢሙካ? እንታይ ኣሎ ድዩ ሓድሽ? ኣድሓኖም ሓውሲ መግናሕቲ ገይሩ እዩ ሓቲትዎ። ሓንሳብ እሞ ጽናሕ ኣድሓኖም። ቢቢ ነድሓኖም ብዓይኑ ገይሩ ሓውሲ ግናሕ ኣቢልዎ። ማዕርግ ደኒኑ ነይሩ። በቃ ደፊሩ ንገጾም ክጥምት ኣይከኣለን። ኩሉ ግዜ ዝኾነ ሓድሽ ነገር ምስ ዝህልዎ ትኽ ኢሉ ክጥምት ዓቕሚ ዘይብሉ ማዕርግ ደኒኑ እዩ ስቕ ዝብል። ማዕርግ፣ ንሕና ከም ሓውና ከም ውላድና ኢና ንርእየካ። ህይወት ክብርትዓካ ክትጽዕርን ንቡር እዩ። ስብእነትካ ድማ ነዚ ዝብድህ ምስ ዝኸውን እዩ ናይ ብሓቂ ደፋርን ጽኑዕን ኮንካ ክትነብር ዝሕግዘካ። ኣብ ህይወት ክሳብ ዝሃለኻ ብምርጫኻ ጥራይ ዝንበር እንተዝኸውን ነይሩ፣ ፈተነታት ናይ ምድሪ ቦታ ሃልይዎም ሓያል ሰብ እውን ኣይምተፈጥረን ማለት እዩ። ትሰምዕ ኣለኻ? እዚ ኩሉ ግዜ ዝደጋግመልካ ቃላት እዩ። ሕጂ እውን ይብለካ ኣለኹ፣ ፈተነታትካ ጸጋታትካ እዮም ማዕርግ። ምስጢር ነቲ ጽባሕ ትውንኖ ናይ ህይወትካ ሓይሊ እዚ ሎሚ ትወስዶ ዘለኻ ፈተነታት እዩ። ነዚ ክተኽብሮ ኣለካ። ቢቢ፣ ገጢምና ዘሎ ጸገም ቀሊል ጌርካ ኣይትውሰዶ። ልቢ ፈቃር ሰብ እየ ዝሰብር ዘለኹ እታ ቢቢ ሓወይ። ሓደ ግዜ ኣይኮንኩን ኣነ ንሄርሞን ሰይረዮ ልባ። ክንደይ ግዜ እየ ነዛ ሰብ እዚኣ ቀቲለያ ዘለኹ? ንምንታይ ኢኹም ግን ተቕልልዎ ዘለኹም? ሕጂ ኸ እንታይ ኣሎ ድዩ ሓድሽ ነገር ኢልናካ እኮ። እንታይ ኢኻ ጌርካ ሕጂ ኸ ንገረና። እቲ ዝነበረ ቀሊል ጌርካ ትወስዶ ኣለኻ ቢቢ። ንሳ ንዓይ ከም ሓደ እሙን ሰብ እያ ትወስደኒ። ኩሉ ምላ ንዓይ እያ ሂባትኒ። ኣነ ግን ሓንቲ ኣይሃብክዋን ኣታ። ሄርሞን ኣብነት ኩሎም ፍቑራት ፍጡራት እያ። ኣነ ድማ ኣብነት ኩሎም ጠላማት ሰባት እየ። ዘክር ቢቢ። ክንደይ ግዜ ጠሊመያን ጎዲአያን ኣለኹ። ያ በጃኹም እዚ ጉዳይ ቀሊል ጌርኩም ኣይትውሰድዎ። እዚ ተባሂልና ዝወዳእናዮ እዩ። እቲ ዘጋጠመ ከይነገርካያ ንሓዋሩ ክትነብረሉ ትኽእል መንገዲ ክንፈጥር ተረዳዲእና ኢና። ንምንታይ ሕጂ ከም ብሓድሽ ተምጾ ኣለኻ? ቢቢ፣ ሓድሽ ነገር ኣሎ ክትስንብድ ኢኻ። እሱ ኣይኮነን። ኡፍ፣ ኣታ ሕጂ ኸ እንታይ ኢኻ ጌርካታ? ኣብ መንጎ ኣብ ፊቱ ዝነበሩ ቢብን ኣድሓኖምን ፍርሒ ዓሲሉ። ሕጂ ኸ እንታይ ገጢሙ በሉ? ማዕረግ ካብ ሄርሞን ወጻኢ ምስ ሓንቲ ባና ዝተባህለት ጓል ከም ዝወለደ ፈሊጦም እዮም። ኣብቲ ጉዳይ ኣትዮም እውን ብዙሕ ንባና ረኺቦም ምዒዶማን ገኒሖማን እዮም። እዚ ጸገም እዚ ግን ገና ዘይተወድአ፣ ሕጂ ኸ እንታይ እዩ ክብለና ኢሎም እዮም ብሃንቀውታ ዝጽበዩ ነይሮም። ባና ንማዕረግ ደዊላ ገንዘብ ሃበኒ ተዘይኮይነ ንሰበይትኻ ክነግራ እየ እንዳበለት ተሳቕዮ ስለ ዝነበረት ንዕኡ ፈቲሕና ወዲእና እዮም ዝብሉ ነይሮም። ማዕረግ ደኒኑ ጸኒሑ ትኽ ኢሉ ንኽልቲኦም ጠመቶም። ክልቲኦም እውን ገጹ ንፈለማ ግዜ ናብኦም ከም ዘሎ ሪኦም ኩሉ ኣቓልቦኦም ሂቦም እንታይ ክብሎም ተጸበዩ። ማዕረግ የዕንቱ በርበረ መሲሉ ነይሩ። ኣካላቱ ብዕብራን መርኣይ የብሉን። እቲ ንመልክዑ ቀንዲ ግርማ ዝነበረ ማዕጓር ምዕጉርቱ ከም ዘይነበረ ኮይኑ ሃቲፉ እዩ። ኣስናኑ ድማ ቀይሕ ሕብሪ ክላበሱ ጀሚሮም እዮም። ካብ ምሒር መስተ ከይኮኑ ኣይተረፉን የዕንቱ ጥሒሎም ካልእ ማዕረግ መሲሉ ነይሩ። ኣድሓኖም፣ ቢቢ፣ ንስኹም ንዓይ ኣሕዋተይን ስድራይን ኢኹም። ሄርሞኒ ድማ ንዓይ ኣደይ እያ። በቃ ናይ ፍቕሪ መምህር እያ። ኣነ ሕጂ ከም ስድራይ ስለ ዝርእየኩም እየ ድማ ኩሉ ዝኾንክዎ ዝነግረኩም ዘለኹ። ኣብዛ ሰዓት እዚኣ ናትኩም ሓገዝ የድልየኒ ኣሎ። እወ፣ ንሕና እውን ከም ሓውናን ከም ውላድናን ኢና ንርእየካ። ንገረና፣ እንታይ ኣጋጢመካ ዘሎ? ሄርሞን ትማሊ ፍሉይ ሰርፕራይዝ ኣዳልያትለይ። እንታይ እያ ክትህበኒ ተበልኩ፣ ሓንቲ መጽሓፍ ሂባትኒ። እታ መጽሓፍ ናታ እያ። ንታሪኽ ህይወታ ተዘንቱ መጽሓፍ። ናይቲ መጽሓፍ ቀንዲ ጠባይ ድማ ኣነ እየ። ብስመይ እዩ እቲ መጽሓፍ። በቃ፣ ኩሉ ብስመይ እዩ ዘሎ። መወዳእታ ናይታ መጽሓፍ ድማ፣ ሄርሞንን ማዕርግን ውላድ ኣይንደልን ኢና ኢሎም ብፍቕሪ ክነብሩ ወሲኖም። ክሳብ መቓብር ድማ ፍቕሪ ወሊዶም ፍሉይ ታሪኽ ንዓለም ኣካፊሎም ይሓልፉ። ብኸምዚ እያ ነታ መጽሓፍ ዛዚማታ። እቲ ዛንታ ሓቀኛ ዛንታ ምዃኑ እውን ጽሒፋ ኣላ። ህይወትና እዩ ዝዝንቶ። ሄርሞን ብርእሰ ምትእምማን እያ ጽሒፋቶ ዘላ። ክትዛረበኒ ከላ ድማ ኣነ ንዓኣ ፍሉይ ሰብ ምዃነይ፣ ክጠልማ ከም ዘይክእል ነጊራ፣ ነቲ መጽሓፍ ብህይወት ከለና ክንዝርግሓ ኢና፣ ካብኡ ዋላ ንሙት ኢላትኒ። ርዳእኩም ኣሎ? ሄርሞን እኮ ኣነ ከም ዝወለድኩ ኣይትፈልጥን እያ። ከምቲ ቃለይ ዝብላ ንፍቕሪ ጥራይ ተመጊበ ዝነብር ዘለኹ እዩ ዝመስላ ዘሎ። ንብዓት ካብ የዕንቲ ናይ ማዕርግ ከማይ ይሳሪ። ነብሱ ጭብጥ ኢሉ፣ ክልተ ኣእዳዉ ኣብ መንጎ ሰለፉ ቀርቂሩ ተዓጺፉ ኮፍ ኢሉ ነይሩ። ድምጹ ላሕቲቱ፣ ነብሱ ፈጥፈጥ እናበለ ደኒኑ ተነኽኒኹ ይበኪ። ኣብዛ ግዜ እዚኣ ቢቢ ኣድሓኖም እውን ኣይከኣሉን። እቲ ጉዳይ ክብደቱ ከንብብዎ ኣይተጸገሙን። ብዕድል ናይቲ ኣብ ቅድሚኦም ዝነበረ ማዕርግ፣ ብንጽህና ናይታ ኣብ ገዝኣ ዝነበረት ሄርሞን ኣዝዮም ሓዚኖም። ቢቢ ንሰማይ ጠሚቱ ሓንሳብ ብልቡ ጸለየ። ንፈጣሪ ድማ፣ ንምንታይ ግን ነዞም መሳኪን ፍቑራት ዘይትርኢ ኢሉ ብልቡ ከሰሶ። ኣድሓኖም ካብ ዝነበሮ ተሲኡ፣ ሴድኡ ኣተዓራርዩ ናብ ማዕርግ ቀሪቡ መንኮቡ ጠብጠብ ኣቢሉ ተዛረቦ። ማዕርግ፣ ወሪድካ ዘሎ ጸገም ክርድኣና ግድን እዩ። ምኽንያቱ ንሕና እውን ከማኻ ብዙሕ ሽግርን መከራን ዘሕለፍና ሰባት ስለ ዝኾንና። ግን ሓደ ሓቂ ኣሎ። ፈጣሪኻ ዘክር ማዕርግ፣ ኩሉ ንዕኡ ምግዳፍ እዩ። ሕጂ ዘለና ኣማራጺ ተማኺርና ፍታሕ ክነምጽእ እምበር፣ ክትነብዕን ክትጭነቕን ኣይኮነን ዘለካ። ኣይትድነን ማዕርግ ወደይ፣ ኣነ ኣለኹልካ። ኣጆኻ ዝወደይ። እዞም ቃላት እዚኦም ንማዕርግ ሓይሊ ሂቦም ርእሱ ኣቅኒዑ ኮፍ ክብል ዓቕሚ የብሎምን። ቢቢ ደኒኑ ስቕ ኢሉ ኣሎ። ነቲ ከቢድ ጸገም ናይ ማዕርግ እዩ ዘውርዶን ዝደይቦን ነይሩ። ኣብታ ሰዓት እቲኣ ኣብ ጎንኻ ኣለኹ፣ ኣነ እየ ሰብካ ዝመስሉ ልስሉሳት ቃላት ንማዕርግ ፈጺሞም ሓይሊ ከም ዘይህብዎ ንቢቢ ርዱእ እዩ ነይሩ። እቲ ተስፍኡ ዘይጽንቀቕ፣ ንሰባት ተስፋ ዝመቅል ዝነበረ ማዕርግ፣ ሕጂ በቶም ንሱ ዝመልኮም ሰባት ዘተባብዓሎም ቀለልቲ ቃላት ክጸናናዕ ዝኽእል ኣይኮነን። ቢቢ ሓደ ሓሳብ መጺእዎ፣ ክዛረብ እውን ጀሚሩ። እቲ ቃላት ንምጽንናዕ ማዕርግ ይኹን ዕላምኡ እምበር፣ ንማዕርግ ግን ተራ ዛንታ እዩ ክመስሎ። እቲ ዘለዎ ወይ ወሪድኒ ኢሉ ዝሓስቦ ዘሎ ከቢድ ጸገም ምስቲ ናይ ቢቢ ጸገም ከወዳድር ዕድል ክረክብ እዩ። ናይ ገዛእ ርእሱ ታሪኽ እውን ወሳኒኡ ባዕሉ ክኸውን እዩ። እዚ ንቢቢ ቁልጭ ምስ በሎ፣ ርእሱ ኣቕኒዑ ክዛረብ ጀሚሩ። ማዕረግ፣ ሕጂ ትኽ ኢልካ ጠምተኒ። ኣነ ክንደይ ዓመት ክሰምዓካ፣ ንስኻ ግን ሰሚዕኻኒ ኣይትፈልጥን። ኣነ ክንደይ ዓመት ክርድኣካ፣ ንስኻ ግን ተረዲእኻኒ ኣይትፈልጥን ማዕረግ። ሰብ ነናቱ ጸገም ኣለዎ። ኩሉ ዘጨንቖ ናይ ገዛእ ርእሱ ሕማቕን ጽቡቕን ታሪኽ ኣለዎ። ኣስተውዕል ማዕረግ፣ ናትካ ጥራይ ኣይኮነን ክሕስበካ ዘለዎ። ኣብ ከባቢኻ ዘለና ሰባትን ነሕልፎ ዘለና ከበድቲ ጸገማትን እውን ክተስተንትን ግዴታ ኣለካ። ቢቢ ኣዝዩ ተሪሩ ብስምዒቱ ዝዛረብ ነይሩ። ኣድሓኖም ኣይሓመቐን። ኢዱ ሓፍ ኣቢሉ ቢራ ክውስኽ ኣዘዘ። ወይተር ንጣውላ ከክልተ ጥርሙዝ ቢራ ኣግዚማቶ። ቢራ ሰለስቲኦም ብማዕረ ክጭልጡ ጀሚሮም። ቀዲሙ ተጋዳላይ ጀብሃ ዝነበረ፣ ድሒሩ ምስ ሻዕብያ ዝተሰለፈ፣ ብዙሓት ስዉኣት ዝረኣየ፣ ነታ ተስፋ ዝሰኣነላ ሃገሩ ገዲፉ ዝወጸ ኣድሓኖም፣ ናይ ገዛእ ርእሱ ታሪኽ ዘኪሩ ክባሳጮ ግዲ ጀሚሩ፣ ነብሱ ተጨቢጡ ንኽልቲኦም እናጠመተ ጥራይ ይሰምዕ። ኣብ ግዜ ንእስነቱ ኣብ እስሪ ቤት ነዊሕ ዓመታት ዝገበረ እሞ፣ ናብ ስደት ወጺኡ ናቱ ሓጎስ ዓቢሱ ንሓጎስ ሰባት ክብል ዝነብር ዝነበረ ቢቢ እውን ናቱ ጸገማት ግዲ ዘኪሩ የዕንቱ በርበረ መሰለ። ቢቢ ዘረብኡ ጀሚሩ ገጹ ዕትብ ኢሉ ክቕጽል ከሎ፣ ማዕርግ ድማ ጽን ኢሉ ይሰምዖ። ኣድሓኖም ግን ሕጂ ካብኣቶም ወጺኡ ኣብ ናይ ገዛእ ርእሱ ዝኽሪ ጥሒሉ ዝሕምብስ ነይሩ። ኣነ ከም ቢቢ ንኹሉ ጸገማተይ ኣብ ውሽጠይ ቀቢረ ንዓኻ ጥራይ ጭንቀትካ ዝሰምዓካ። እዚ ክትነግረኒ ዝጸናሕካ ከም ሓውኻ ኣዝዩ ይስምዓኒ። ከምዚ ኢልካ ክትባሳጮ ከለኻ ግን መሊስካ ትጎድኣኒ። ክንደይ ዓመት ኣጆኻ እናበልኩ ብጎንኻ ክጓዓዝ ከለኹ ንሞራለይ ዝድግፍ ሓይሊ ግን ርእየልካ ኣይፈልጥን ማዕርግ። ኣነ ንዓኻ ክፈልጠካ ደፋር፣ ወሳኒ፣ ጽኑዕ ሰብ ኔርካ። ኣብ ስደት ግን እንታይ ወሪድካ ማዕርግ? እንታይ ትኸውን ኣለኻ? እንታይ ኢኻ ትኸውን ዘለኻ? ብዛዕባይ እሞ ሕሰብ። ዕድመ ንእስነተይ ኣብ እስሪ ቤት ሓሊፉ። ኮኾብ ጓለይ እውን ከም ኣቦኣ ፍቕሪ ከሊኣ ካባይ ርሒቓ ትሪኣ ኣለኻ። ድሕሪኡ እውን ተመርዕየ ወሊደ ክነብር ዕድል ኣይረኸብኩን። እዚ ኸ ኣየሕዝነካንን? ዕድመይ ትሪኦ ኣለኻ፣ ይሕምበብ እዩ ዘሎ። ዶስ ንዓይ እውን ምንባር ከም ዘይምልከተኒ ኢኻ ትሓስቦ? ማዕርግ፣ ብዛዕባ ኣድሓኖም ድማ ሕሰብ። ህይወቱ ዝርግርግ ኣትይዎ ሕሉፉ እንዳስተንተነ ይነብር ኣሎ። ዘለዎ ከበድቲ ናይ ኲናት ትሮማ ክንደይ የሳቕዮ፣ ኣብ ነብሱ ዘሎ ስኩጅታት እውን ክንደይ ይሃስዮ ትሪኦ ኣለኻ። እሞ ኸ ደኣ ካብዚ እንታይ ክትመሃር ይግበኣካ? ማዕርግ፣ ንስኻ በዓል ጸጋ ኢኻ። ኣብ ከባቢኻ ዘለና ውዱቓት ሰባት ርኢኻ ንሓይልኻ በሪኽካ ንህይወት ክትቃለስ እዩ ዘለካ። ኣስተውዕል፣ ንህይወት ብሓይልኻ እምበር ድኒንካ ኣይትስዕራን ኢኻ። ንህይወት ብፍሽኽታኻ እምበር ተበሳጭኻ ኣይትስዕራን ኢኻ። ንህይወት ኩሉ ዘለካ ክኢልካ ክትነብር እምበር ኣብ ውሽጥኻ ቀቢርካ ኣነ ከምዚ ነይረ ከምዚ ነይረ እናበልካ ክትነብር ኣይትኽእላን ኢኻ። ተረርቲ ቃላት ናይ ቢቢ ይቕጽሉ። ማዕርግ ጌጋ ከም ዘሎ ግዲ ተረዲእዎ ርእሱ ክንቕንቕ ጀሚሩ። ቢቢ ሓወይ፣ ጽቡቕ ኣለኻ። በቃ ድሕሪ እዘን ውሑዳት ቃላት ኣይቀጸለን። ኣብ ቅድሚኡ ዝነበረ ጥርሙዝ ቢራ ቁሩብተይ ድፍእ ኣቢልዎ። ስለዚ ጽቡቕ ኣለኻ ካብ በልካ ማዕርግ፣ እንታይ ኣጋጢሙ ቀስ ጌርካ ሕጂ ንገረና። ሕራይ፣ ከምቲ ዝበልኩኻ እዩ። እታ መጽሓፍ ኩላ ኣንቢበያ እየ። ከም ዝፈተኽዋ ንዓኣ ነጊረያ፣ ግን ድማ ተጎዲአ እምበር ኣይፈተኽዋን። ነታ መጽሓፍ ናብ ኣስመራ ሒዘያ ክኸይድ እየ ኢለያ ኣለኹ። ኣብኡ ከይደ ምስ ገለ ጸሓፍቲ ተሰማሚዐ ኤዲት ክገብራ ምስ በልክዋ ድማ ሕራይ ኢላትኒ ኣላ። ሕጂ ከመይ ገይረ እቲ ዛንታ ክጥምዝዞ ዘለኒ ናትኩም ሓሳብ የድልየኒ ኣሎ። ማዕረግ ካብ ዝጸንሖ ሕጂ ይሓይሽ። ኣብ ድምጹ ብትብዓት ይዛረብ ከም ዝነበረ ዘረድእ ንጹር ቃላት የውጽእ ነይሩ። የዕንቱ ግን ገና ንብዓት ኣለዎ። ጸጸኒሑ የማነይቲ ኢዱ ናብ የዕንቱ እንዳለኣኸ ነተን ቁጽሪ ቁጽሪ ዝብላ ዝነበራ ውሑዳት ንብዓቱ እልይ የብለን። ኦኬ፣ ጽቡቕ ሓሳብ ኢኻ ሓሲብካ ዘለኻ። ኣድሓኖም እዩ ተዛሪቡ። ሓንሳብ እሞ ኣድሓኖም። ደጊሙ ቢቢ ነድሓኖም ስቕ ኣቢልዎ። ናይ ኣድሓኖም ዘረባ ንማዕርግ ከረጋግኦ ከም ዘይክእል ቢቢ ጽቡቕ ገይሩ ይፈልጥ እዩ። ቀጽል ንስኻ ማዕርግ። ንማዕርግ ክቕጽል ፍቓድ ሂብዎ። እንታይ እሞ ክብል እየ? ግን እቲ ዛንታ ብገለ ክፋሉ ናይ ግድን ክጥምዘዝ ኣለዎ። ንሳ ኣነ ከም ዘይወለድኩያ ትዘንቱ ዘላ። ኣነ ግን ወሊደ እየ። ስለዚ በቃ ዛንታ ክጥምዘዝ ኣለዎ። እሞ ሲ ናበይ ኢና ክንጥምዝዞ ማዕርግ? እቲ ቅድሚ ሕጂ ዝበልኩኻ ክኸውን ኣለዎ። ሕጂ እዩ ግዜኡ። በቃ ዝተሰምዐ ይሰምዓያ፣ ክትንገር ኣለዋ ማዕርግ። ፍኒታ። ቢቢ፣ ዘይከውን ኣይትዛረብ። ክነግራ ኣይክእልን እየ። እዚ ንስኻ ትፈልጥ ኢኻ። ኣነ ሄርሞን ብህይወታ እንከላ ፈጺመ ክጎድኣ ፍቓደኛ ኣይኮንኩን። ጎዲእኻያ እኮ ማዕርግ። ክትገብሮ ዘይነበረካ። ሕጂ ኮይኑ እዩ ክትንገር ኣለዋ። ቢቢ በጃኻ ተረድኣኒ። እቲ ናይ ምርዳእ ዕድል ሕጂ ንዓኻ እዩ። ኣነ ዘይኮንኩ ክርድኣካ ዘለኒ፣ ንስኻ ኢኻ ነቲ ሓቅን ክውንነትን ክትርድኦ ዘለካ ማዕርግ። እሞ ኣነ ኣይነግራን እየ ቢቢ። ክትነግራ ኢኻ። ተረዳእ። ቁስሊ ከይተጎድአ ኣይሓውን እዩ። ኣነ ግን ቁስሊ ኣይኮነን ዘለኒ። ኣነ ስቓይ እዩ ዘለኒ ቢቢ። ስቓይ ድማ ክጉዳእ ዘይኮነ ክትርድኦ እዩ ዘለካ። ኣስተውዕል። እዚ መጽሓፍ ወዲኣቶ ትብል ኣለኻ። እዚ መጽሓፍ እዚ እንተተዘርጊሑ ንታሪኽካ እውን ጽቡቕ ኣይኮነን ማዕርግ። ይርዳእካ ኣሎ? ሄርሞን ቀስ ጌርና ባዕልና ክንነግራ ኢና። ንስኻ ኪድ መገሻኻ ብሰላም ድማ ተመለስ። ብዛዕባ ሄርሞን ናባና ግደፎ። ከመይ ጌርና እዚ ጉዳይ እዚ ነረጋግኦ ንሕና ክንዘራረብ ኢና። በጃኻ ቢቢ ናብ ውሽጢ ኣቲኻ ሓንሳብ ተረድኣኒ። ኣብ ውሽጥኻ ስለ ዘለኹ እየ ንዓኻ መሲለ ዝዛረብ ዘለኹ። ክትወልድ ኣይነበረካን። ሓቀይ ዶ? ግን ወሊድካ። ስለዚ ትነግራ። በቃ። እንታይ ዝገበረት ቆልዓ 10 ግዜ ትቐትላ? ሰብ ኩን። ትነግራ እቲ ሓቂ። እሞ ኣነ ብዘይ ውላድ ዝንበር ይመስለኒ ነበረን። ፍቕሪ ጥራይ ሒዝካ ዝንበር ኣይመስለንን እዩ ነይሩ። ቢቢ፣ በጃኹም ተረድኡኒ። ኣነ ንውላድ ኢልካ ናብዚ ዓለም ዝምጻእ እዩ ዝመስለኒ ነይሩ። ጌጋ ገይረ። ሕጂ ግን ሄርሞነይ ደጊመ ክጎድኣ ኮነ ክሃስያ ኣይደልን እየ። በጃኹም እዛ ጉዳይ እዚኣ ኣይንንገራ። ብኸመይ ተሰቲረ ይነብር ጥራይ ንሕሰብ። ቢብን መዓርግን ክካትዑ እንከለዉ ካብ ኣድሓኖም ቃላት የለን፣ ኣቓልቦ የለን። ኣድሓኖም ኣብ ዝኽሩን ኣብ ናይ ውልቁ ታሪኽን እዩ ዝነበረ። ኣብ ጣውላ ዝነበረ ቢራ ናቱ ወዲኡ ናይ ማዕረግን ናይ ቢብን ለኪሙ ድሮ ክረስን ጀሚሩ ነይሩ። ንሶም በቲ ቀሊል ጉዳይ ክካትዑ፣ ንሱ ግን ኣብ ህይወት ዘለዉ ኣዝዮም ከበድቲ ናይ ሓንጎሉ ማህሰይቲ እናዘከረ ይባሳጮ። ሃንደበት ድማ ናብ ማዕረግ ሙሉእ ተጠውዩ፣ ስማዕ ንስኻ፣ ስማዓዮ ቢቢ ዝብለካ ደሎ። ስቕ ኢልካ ካላም ፋራቕ ኣይትግበር። ጸገምካ ቀሊል እዩ። ሰብ ካልእ ተሰኪሙ ካልእ ጸይሩ ይኸይድ ኣሎ። ፋንኩሉ። ኣድሓኖም ብድድ ኢሉ ተሲኡ ናብ ሽንቲ ቤት ከደ። ኣብ መንጎ ቢቢ፣ ኣብ መንጎ ማዕረግን ንዝተወሰነ ካልኢት ስቕታ ነጊሱ። ስቕ ስቕ ኮይኑ። ሽዑ ቢቢ ባዕሉ ዘረባ ጀሚሩ። ማዕረግ፣ ሕጂ ንስኻ ጉዳይ መገሻኻ ግበር። ቀስ ኢልና ክንዝቲ ኢና። እቲ ሂብካዮ ዘለኻ ሓሳብ እውን ጽቡቕ እዩ። እቲ መጽሓፍ ብድሕሪኻ ዝኾነ ከይትገብሮ ሒዝካዮ ምኻድካ እውን ኣይጸላእክዎን። ከይደ ኣስተኻኺለዮ ክመጽእ እየ በላ። ኣነ ሓሲበ እቲ ዝሓይሽ እንታይ ከም ዝኾነ ወሲነ ደው ኢለ ከዕልለካ እየ። ሕጂ ጉዳይ መገሻኻ ግበር። ኪድ በቃ፣ ምስኣ እውን ግዜ ሕልፍ። በጃኻ ማዕረግ፣ ክትረጋጋእ ኢልካ ናብ ኤርትራ ምስ ኣተኻ፣ ቀዳመይቲ ክትገብራ ዘላትካ ዝኾነ ሰብ ከይረኸብካ ትኽ ኢልካ ማጨሎት ኪድ። ንሓደ ሰሙን ካብኡ ተሓጸብ። ኣምላኽ ናቱ መንገዲ ስለ ዘለዎ፣ ብልብኻ እንተለሚድካዮ ክሰምዓካን ክፈትሓልካን እዩ። ሓራይ ዶ ማዕርግ? ጨብጦ ኢደይ። ኢዱ ሰዲዱ፣ ቢብን ማዕርግን ክልቲኦም ኢድ ንኢድ ከረው ኣቢሎም ተተሓሓዙ። ማዕርግ ድማ የዕንቲ ቢቢ እናጠመተ፣ የዕንቱ በርበረ መሲሉ እንከሎ፣ ገለ ሃሳስ ፍሽኽታ ረኣየ። እቲ ሃሳስ ፍሽኽታ ናይ ማዕርግ ድማ ንቢቢ ካልእ ተስፋ ገዲ ሂብዎ፣ ክልቲኦም ብተስፋ ኢዶም ተጨባቢጦም ክርትም ኢሎም ሰሓቑ። ንስኻ ጅግና ኢኻ። ንስኻ ኩሉ ኢኻ። ንስኻ ንኩሉ ክትስዕሮ ኢኻ። ኣባኻ ብዙሕ እምነት ኣለኒ ማዕርግ። ትሰምዓኒ ኣለኻ? ንስኻ ጅግና ኢኻ። ክትዕወት ኢኻ። ኣእዳዉ ሒዙ ፈጥፈጥ እናበሉ ክልቲኦም ዓይኒ ንዓይኒ እናተጠማመቱ ተጸናንዑ። ሄርሞን ኩሉ ንብረት ጠርኒፋ ተሓጻጺባ ክዳውንታ ቀይራ ኣብ ሳሎን ደቂሳ ኣብ ኢዳ ሪሞት ሒዛ ኣንሶላ ተኸዲና እያ ንማዕርግ ክትጽበዮ ጸኒሓ። ማዕርግ ኣምስዩ ልክዕ ፍርቂ ለይቲ እዩ መጺእዋ። ማዕጾ ኣይዓጸወቶን ጸኒሓ። ማዕርግ ትኽ ኢሉ ኣትዩ ኣብ ጎና ኮፍ ኢሉ ናብኣ ቅርብ ኢሉ ግንባራ ስዕም ኣቢሉ ተሲኡ ጫምኡ ኣውጺኡ ሸበጥ ገይሩ ተመሊስዋ። እዚ ኩሉ ክገብር ከም ዝኾረየት ክትፍለጥ ብዙሕ መልሲ ሃበትን ሄርሞን። ስቕ ኢላ ክትጽበዮ ጸኒሓ ጫምኡ ኣውጺኡ ምስ ተመልሰ ግን ካልሱ ጨኒዋ ከይዱ ከውጽኦ ነገረቶ። ማዕርግ ድማ ኣብ ርእሲ ኮርያቶ ዝነበረት ከይትወስኽ ፈሪሑ ብድድ ኢሉ ተሲኡ ከይዱ ካልሱ ኣብ ጥቓ ጫምኡ ድርብይ ኣቢሉ ሸጎማኒ ሒዙ ናብ ሻወር ኣተወ። ማይ ወሊዑ ድማ ናብ ነብሱ ሓወሶ። እቲ ማይ ክፈስስ ምስ ጀመረ ብቐጥታ ክቆጻጸሮ ዘይክእል ንብዓት ካብ ኣዕንቱ ውሕዝ። እቲ ንብዓት ምስቲ ማይ ይሕወስ ስለ ዝነበረ እቲ ሕውስዋስ ስምዒቱ ምስቲ ማይ ሓዊሱ ብንብዓት ከይድሉ ክፈኽሶ እውን ደለየ። 7 ዓመት ብኸምዚ ስቓይ ሓሊፍዎ። ካብታ ዝወለደላ መዓልቲ ጀሚሩ ሎሚ ዶ ጽባሕ ይኽሻሕ እዩ ዝብል ነይሩ። ሄርሞን መጽሓፍ ጽሒፋ ነቲ ቀንዲ ጠባይ ድማ ምስ ፍቕሪ ዝመውት ክትገብሮ ንመጽሓፋ ድማ ንዓለም ዓቢ ህያብ ንፍቑራት ናይዛ ዓለም ክተበርክት ትሓልም ከም ዝነበረት ይትረፍ ዶ ክፈልጥ ግምት እውን ኣይነበሮን። ሄርሞን ኣይግድሳን ግን ነቲ ትኾርዓሉን ኣዝያ ድማ ዝተማሃረትሉን ዝተብዐትሉን ሕሉፍ ታሪኻን ፍቕራዊ ህይወታን ንብዙሓት ከም ኣዋልድ ክምህር ኢላ ሓሲባ ጽሒፋ ንሕትመት ኣዳልያቶ ኣላ። እዚ ዓቢ ውድቀት ናይ ማዕርግ እዩ። ማዕርግ ማለት ንህይወት ኣብ መጽሓፍቲ ጽቡቕ ገይሩ ዝመልካ፣ ኣብ ንኡስ ዕድሚኡ ብዛዕባ ህይወት ተዛሪቡ ዘይጸግብ፣ ኩሉ ነገር ክብድህ ከም ዝኽእል ዝኣምንን ዝፍክርን ዝነበረ እዩ። ሎሚ ግን ብሰንኪ ዝወሰዶ ጌጋታት ኩሉ ሓይሉ በኒኑ ብስቓይ እዩ ዘሕልፎ ዘሎ። ሕጂ እቲ ሓቂ ክነግራ ኣለኒ ድዩ ዋላ ከይነገርክዋ ክኸይድ ኢሉ በይኑ ኣብ ሻወር ዝሓስብ ዘሎ። ግን ከምቲ ቢቢ ዝበሎ እቲ ሓቂ ነጊርዋ ሽዑ ድማ ገዲፍዋ ክኸይድ ኣይኮነን ዘለዎ። እንታይ ደኣ ገለ መዳለዊ ዝኸውን ቃላት ተዛሪቡ ገዲፍዋ ክኸይድ እሞ ምስ ተመልሰ ድማ ንዝሓይሽ ክርኢ መሪጹ ነዚ ውሳነ እዚ ወሲኑ ካብ ሻወር ማይ ኣጥፊኡ ወጸ። ኣይተረድኦን እምበር ኣይዐፈረን። በቃ ማይ ጥራይ ገይሩ እዩ ተሓጺቡ። ሽጎማኖ ገይሩ ተደሪዙ ምስ ወደአ እዩ ከም ዘየዕፈረ ተረዲእዎ። ሓጺር ክዳን ገይሩ ናይ ላዕሊ እውን ብራቴለ ተኸዲኑ ናብ ሳሎን ምስ መጸ ኣብ ሳሎን ሄርሞን ኣይጸንሐትን። ናብ መደቀሲ ምስ ከደ ድማ ሄርሞን ኮቦርታ ተኸዲና ደቂሳ ረኣያ። ሕጂ እውን ኣይተረድኦን እምበር ኣብ ሻወር ነዊሕ እዩ ደንጊዋ። ብኡ እያ ድማ ደጊማ ሓሪቓ ናብ ዓራታ ከይዳ ደቂሳ። ግን ንሳ ፈቃር እያ። ብኹሉ ነገረይ ከረድኣ ዝኽእል። ሓንሳብ ሓቑፍ እንተቢልዋ ኩሉ ክረኣያ ትርስዖ። ነዚ ስለ ዝፈልጥ እዩ መዝሚዙ ደጋጊሙ ዘኾርያን ዘዳኽማን ነይሩ። ሎሚ እውን ከምቲ ልሙድ ናብ ጎና ከይዱ ሕቑፍ ኣቢልዋ ስቕ በለ። ሄርሞን ሕቖኣ ሂባቶ ነይራ። ኣይተዛረበትን። ማዕርግ ኣብ ሕቑፍኡ እንከላ እንቃዓ እዩ ዘስተንፍስ። ከምዚ ኢሎም ንሱ ስቕ ኢሉ ንሳ እውን ስቕ ኢላ። 20 ደቂቕ ሓሊፉ። የዕንቱ ክትጥምቶ ጀመረት። ኣፉ ገንቢ ይጨኑ ነይሩ። ክወጽእ እንከሎ ዝኾነ መስተ ኣይጥዕምን ኢልዋ። ሽዑ ግን ብዙሕ ቢራ ስለ ዝሰተየ ይሽትት ኣሎ። ክትዛረቦ ኣይደለየትን። እታ ዝነበረታ ሓጻር ግዜ ብጥዑም ቃላቱ ክትማሙቕ ትደሊ ስለ ዝነበረት ንኹሉ ግድፍድፍ ኣቢላ ኢዳ ሰዲዳ ሕቑፍ ኣበለቶ። ማዕርግ ከም ዝተመለሰቶ ምስ ፈለጠ የዕንቱ ኣብ የዕንታ ተኺሉ ስቕ ኢሉ ይጥምታ። ንሳ እውን ስቕ ኢላ ትጥምቶ። ዝስማዕ ቃላት የለን። ብዙሕ ቃላት ግን ኣብ ኣዕንቶም ነይሩ። እቶም ክልተ ንፍቕሪ መሰነይታ ክኾኑ ዝተፈጥሩ ፍቑራት ንሓቀኛ ፍቕሪ ናይ ክልቲኦም ዘንብብ ፈጣሪኦም ክሰምዖም ኣብ ስምዒቶም የዕንቶም ዓቢ ንባብ ነይሩ። መልሓሱ ገይሩ ነቲ ዝነቐጸ ከናፍሩ እንዳጠልቀየ ክዛረብ ይዳሎ። ሄርሞን ነቲ ኣብ መንጎኦም ዝነበረ ስምዒት ሓሊፋ ብሓይሊ ቃላት ኣውጺኣ ምስ እዝኒ ናይ ማዕርግ ክተላግብ ዓቕሚ ኣይነበራን። ጎረሮኣ ገለ ነገር ለኺቱ ሒዝዋ። በቃ ስምዒታ ሰማይ ነይሩ። ነቲ ዝፈልያ ዝነበረ ማዕርግ ብዙሕ ነገር ትሓስበሉ ነይራ። ንሓደ ወርሒ እዩ ክፍለያ። ኣስመራ ከይዱ ኮን ደኸን ሕጂ ድማ ካልእ ጌጋ ይፍጽም እውን እቲ ቀንዲ ፍርሓ እዩ። ኮኾብ ድሕሪ ኣነ ደጊም ምስ ኣምላኸየ ክነብር ዝብል ቃላ ናብ ኢትዮጵያ ከይዳ ካልእ ምንባር ጀሚራ እያ። እዚ ማዕርግ ዝፈልጦ ሓቂ እዩ። ሄርሞን ግን ካልእ ዝበጽሐቶ ሓቂ ኣለዋ። ብዛዕባ ኮኾብ ካልእ ነገር ትፈልጥ እያ። ኮኾብ ኣብ ኣስመራ ከም ዘላ ብገለ ወረ ሰሚዓ እያ። ነዚ ግን ንማዕርግ ክትነግሮ ምርጫ ኣይኮነን። ሃንደበት ዶ ኾን ንራኸቡ ዝብል ፍርሓ እውን ኣብዛ ሰዓት እዚኣ ናብኣ ተቐልቂሉ ኣሎ። ህይወተይ። ሃንደበት ድምጺ ናይ ማዕርግ ኣብ እዝኒ ሄርሞን በጺሑ። ማዕርግ ኩሉ መጸውዒታት ሓሊፉ ህይወተይ ክብላ ጀሚሩ እዩ። ህይወተይ ማለት ንሳ ንህይወቱ ትርጉም ትህብ ሰብ ስለ ዝኾነት ንሱ እውን ከምኡ ስለ ዝርድኦ እዩ ህይወተይ ዝብል መግለጺ ዝጥቀም። ኣብዛ ሰዓት እዚኣ ግን ሄርሞነይ ክብላ እውን ደልዩ ነይሩ። ግን ስለምንታይ ህይወተይ ዘይበልካኒ ኢላ ከይትበኣሶ ተማዊቱ እታ ቃል ካብ ኣፉ ኣውጽኣ። ኣቤት ማዕርገይ። ይቕሬታ እባ ግበርለይ ደንጉየኪ ምሽ? ማዕርገይ፣ ምሽ ኣነ የፍቅረካ እየ። ብጃኻ እባ ይቕሬታ ኣይትበለኒ። እዛ ቃል ማራ እየ ዝጸልኣ። ማዕረይ፣ እታ ንስኻ ትመልካ ቃል እኮ ይቕሬታ እያ። እታ ኣነ ዝጸልኣ ቃል ድማ ይቕሬታ እያ። ስለዚ በጃኻ ሕኽኽ ኣቢልና ካብዚ ገዛና ነውጽኣያ። ኣነ ለሚደካ እየ። ንስኻ እውን ይቕረ ኣይትበለኒ። ኩሉ ነገርካ ክለምዶ እየ። ጌጋኻ ከም ዘለዎ ተቐቢለ ክሳብ ብህይወት ዘለኹ ፍቕርኻን ሕቑፎኻን ንዓይ እኹል እዩ። ሓንሳብ እሞ ስምዕኒ። ኣበይ ከም ዘምሰኹ እኮ ክነግረኪ እየ ባዕለይ። እንታይ እሞ ክዓብሰለይ ኣንታ ማዕርገይ? ኣነ ምምሳይካ ኣይኮንኩን ዝጸልኦ ዘለኹ። ግን ኣይነገርካንን፣ ኣይዘከርካንን። ዋላ ቴክስት ጌርካ እኮ ኢኻ፣ ኖ፣ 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 ሕጂ ኣይደልን እየ ደሓን ክዛረብ። በቃ ማዕርገይ ሕቖፈኒ ጥራይ፣ ሓራይ ዶ? ኩሉ እኮ ይርዳእኒ ሄርሞነይ፣ ግን ብጃኺ ንኹሉ ነገር ሕድግድግ ኣብልለይ። ሄሬ፣ እንታይ ዝኸውን ዘለኹ? ስለምንታይ እየ ሕማቕ ሰብ ዝቕየር ዘለኹ? ኣቲ ሄርሞነይ፣ ኣነ እኮ ዝበለጸ ሰብ ክኸውን እየ ዝደሊ ነይረ። እንታይ ዝኸውን ዘለኹ? ናበይ ዝኸይድ ዘለኹ? ማዕርገይ ኣይተቐየርካን፣ ንዓይ እመነኒ። ኣነ ጽቡቕ ኣለኹ ድየ? ምሽ ነብሰይ ተበላሽዩ ኣሎ? ኖ፣ ትማሊ ማዕርግ ኔርካ፣ ሎሚ እውን ማዕርግ ኢኻ ዘለኻ። እሞ ስለምንታይ ደኣ ቢቢ ሕማቕ ኣለኻ፣ ነብስኻ ተበላሽዩ እዩ ዘሎ ዝብለኒ? ተጋግዩ። ንዓይ ንስኻ ኩሉ ግዜ ምሉእ ሰብ ኢኻ ማዕርገይ። ግን እኮ እቲ ናይ ቀደም ማዕርግ ናበይ ከይዱ እዮም ኢሎምኒ። ሓቆም እዮም። ኣነ ከም ቀደም የለኹን። ሄርሞነይ ሓቂ ንገረኒ። ከም ቀደም የለኹን ምሽ? ማዕርገይ ግደፎ እዚ ሃተፍተፍ ዘረባ። ንስኻ ንዓይ ማዕሪገይ ኢኻ፣ ህይወተይ ኢኻ፣ ከም ቀደምካ ኢኻ ኸኣ ዘለኻ፣ ሕራይ ዶ? ኩሉ ንብረትካ ጠራኒፈልካ ኣለኹ። እታ መጽሓፈይ ኣብታ ናይ ኢድካ ቦርሳ ገይረያ ኣለኹ። 15 ሰዓት ጉዕዞ ስለ ዘለካ፣ ነዚኣ መጽሓፍ እንዳንበብካ፣ ኩሉ ዝኽርና ንድሕሪት ተመሊስካ እንዳዘከርካ መታን ክትከይድ ኢለ እኮ እየ ከምኡ ገይረ። ሄርሞን ናብኡ ቅርብ ኢላ ነተን ነቒጸን ዝነበራ እሞ መረቑ ኣኪቡ ከተርክሰን ዝቃለሰን ዝነበረ ከናፍሩ ባዕላ ነቲ መሕደሪ ክኾና ዝገበረቶ ማይማዮ ቻፕስቲክን ምራቓን ሓዊሳ ጽቡቕ ጌራ ጠልቀየትሉ። ግን ማዕረገይ ኣነሲ ከመይ ክኸውን ድሕሬኻ? ማራ እዩ እኮ ዘተሓሳስበኒ ዘሎ። መሓዛ የብለይ፣ ሓው የብለይ፣ ጎረቤት የብለይ፣ ምስ ዝኾነ ሰብ ኣይሰማማዕ። ከመይ ኢለ እየ ሓደ ወርሒ ምሉእ ከሕልፎ እንታ ማዕረገይ? ዋእ፣ ድሕሪ ጸሚምኪ ደኣ ናባይ ከኣ ትድውሊ። ኣነ እኮ እቲ ሓሙሽተ ህዋሳተይ ዘንቀሳቕስ ጥዑም ህይወትካ እየ ደልየ እምበር፣ ድምጽኻ በይኑ ዶ እንታይ ክዓብሰለይ? እሞ ክገድፎ ዶ እዚ መገሻ? ዘይበልኩኻ? ግንሲ ሕጂ የተሓሳስበኒ ኣሎ። እንታይ እኸውን እየ ኢለካ። ደሓን፣ ኣብ ካልኣይ እግርና ድማ ብሓንሳብ ንኸይድ። መን እዩ ደኣ ክቕበለካ ኣብኡ? ዝቕበሉኒ ሰባት ደኣ ደቂ ገዛውትና ረኺበስ ኣብኡ ኣዳልዮምለይ ኣለዉ። ኣስመራ ኸኣ ዝዓበኹሉ ዓዲ ምዃኑ ኣይትረስዒ። ክትቀስን ኢሉ ዝቕበሎ ሰብ ከም ዘለዎ ነጊርዋ። ዝቕበሎ ሰብ ግን የብሉን። ሄርሞን ስቕ ኢላ ክትጥምቶ ጀሚራ። ሕጂ እውን ተደጋጋሚ ኣብ መንጎ ክልቲኦም ቃላት ሃጢሙ። ነብሶም ከቢድ ረስኒ ተላቢሱ። በበይኑ ስምዒት ወሪስዎም። ሄርሞን ከቢድ ፍቕራዊ ስምዒት ኣብ ውሽጣ ክገማጠል ከሎ፣ ማዕርግ ድማ ከቢድ ናይ ነብሰ ምትሓት፣ ነብሰ ጽልእን ስቓይ ዘለዎ ስምዒቱ ንውሽጡ ሓዊ ደፊኡ የቃጽሎ ነይሩ። ሄርሞን ነቲ ዝደጋገም ዝነበረ እንቃዓ ትንፋሱ ሰሚዓ፣ ሓቀኛ ከምቲ ናታ ስምዒት ናይ ፍቕሪ ኣብ ውሽጡ ዘቃጽሎ ዘሎ መሲልዋ፣ ብደስታ ንትንፋሱ ኣብ ገጻ ተስተማቕሮ። ማዕርግ ግን በንጻሩ እቲ ቀጺሉ ዝመጽእ ከቢድ ስቓይ ናይ ህይወቱ እናገመተ እዩ ዝሓስብ ነይሩ። ነቲ ናፊቒ ዝበለቶ የዕንትን ንብዓትን ናይ ማዕርግ ብኢዳ ጌራ ክትደርዞ ጀመረት። ማዕርገይ፣ ኣጆኻ እባ ኣይትንባዕ። ምሽ ሓንቲ ወርሒ ኢና ክንፈላለ? መዓልታዊ ኸኣ ክድውለልካ እየ እኮ። ንርእሲኣ ከቢድ ናፍቖት ከም ዘጋጠማን ከም ዝደጋገማን ክትዛረብ ዝጸንሐት ሄርሞን ከም ብሓድሽ ንዕኡ ክተጸናንዕ ፈተነት። ሄርሞነይ፣ እዛ መጽሓፍ ድማ ንፉዓት ንፉዓት ጸሓፍቲ ረኺበ መሳጢት መታን ክትከውን ኤዲት ኣግቢረያ ክመጽእ እየ። ሕራይ ዶ? ብሓቂ እስከ በል። ብእውነት፣ ድሮ ኸማን ሰባት ረኺበ ኣለኹ። ጽቡቕ ገይረ ከስተኻኽላ፣ ሕራይ ዶ? ውይ፣ ኣታ ንስኻ እኮ ናተይ ኢኻ። ግን ሄሬ፣ እቶም ሞያውያን ክንሰምዖም ኣለና። ንሳቶም ዝበሉና ኩሉ ክንገብሮ ኣለና። መጽሓፍና ከምቲ ዝበልክዮ ኣብ ዓለም ጸላዊት ክትከውን እንተኾይና፣ ሰብ ክፈትዋ እንተኾይኑ፣ በቲ ንሶም ዝህቡና ምኽርታት ክንከይድ ኣለና። እዚ ደኣ እሞ እንታይ ዘረባ ደሊኻሉ እንታ ማዕረገይ? ናይ ግድን ከምኡ ክንገብር ኢና፣ ጥራይ ንስኻ ከምኡ ግበር። ሓደ ጻዕዳ ዓርከይ ኣሎሲ ብዙሕ መጽሓፍቲ እዩ ዘንብብ። ሎሚ ምሸት ተራኺብና ነይርና። ብዛዕባ እዛ መጽሓፍ ምስ ነገርክዎ ብጣዕሚ እዩ ተመሲጡ። ኣብቲ ኣወዳድኣ ኸማን ብዙሕ ርእይቶታት ሂቡኒ ኣሎ። ኣነ ግን እቲ ርእይቶ ኣይፈተኽዎን። ደሓን፣ ኣብ ኣስመራ ድማ ነቶም ሓሲበዮም ዘለኹ ዓበይቲ ጸሓፍቲ ምሽ ይረኽቦም፣ እቲ ዝህቡና ርእይቶ ይሰምዖ። ምስዚ ናይዚ ጻዕዳ ዝሰማማዕ ተኾይኑ ገለ ነገር ንገብር። እቲ ርእይቶ እንታይ ድዩ ዝብል ማዕረገይ? እንታይ ዝብል ርእይቶ ድዩ ሂብካ? ኣብቲ መጽሓፍ እውን እኮ እዚ ኩሉ ትሕግዘኒ ዘለኻ ንስኻ ክንውስኾ ኣለና። ኣየናይ ሰብኣይ እስከ ንሰበይቱ ኣብ ድላያ ክትነብር ዘተባብዓ? ደሓን ይግባእኪ መዓረይ። እንታይ ኢሉኒ መሲልኪ? መታን እቲ ዛንታ ክትጽብቕሲ ኣብቲ መወዳእታ ሓዲኹም ገለ ካብ ካልእ እንተ ዝወልድ እሞ ንስኹም ድማ ሕድገት ጌርኩም ንፍቕሪ ኢና ንነብር ኢልኩም እቲ ሓዳር እንተ ትቕጽልዎ ነይርኩም ኣዝያ እቲያ ዛንታስ መሳጢት ምኾነት ነይራ። ገለ ከምኡ ርእይቶ ይህበኒ። ብፍርሒ ዘውፀን ቃላት ናብ እዝኒ ናይ ሄርሞን በጺሐን። እዋ ማዕርገይ፣ እዚ መጽሓፍ እዚ እኮ ናይ ልቢ ወለድ መጽሓፍ ኣይኮነን። ሓቀኛ ታሪኽና እዩ እኮ። ከመይ ኢሉ ከምኡ ይብለካ? ከመይ ጌርና ኸ ንሕና ከምኡ ክንውስኸሉ? ሓቀኛ ዛንታ እንዳበልናስ ናይ ፈጠራ ዛንታ ክንውስኸሉ? እሱ ግን ከምዚ ሓቀኛ ታሪኽ ኣይመሰሎን መስለ፣ ከምታ ሽሙ ይሓሲብዋ ነይሩ፣ ተረዲእክሎ? ነታ መጽሓፍሲ ማራ መሳጢት መታን ክትከውን ኢኹም ኢልኒ። ማዕርግ ክተዓጻጸፍ ተቓሊሱ። ስምዒት ናይ ሄርሞን ግን ብሓንሳብ ቅይርይር ኢሉ። ስለምንታይ ከምኡ ኢልዋ ከቢድ ሓሳብ ህሩግ ኢልዋ። እቲ ሓሳብ ወይ እቲ ርእይቶ ይትረፍ ዶ ክትቅበሎ ማዕርግ ኣብ ኣፉ ምድጋሙ እውን ቅጭ ይምጺላ። ማዕርግ ግን ደጋጊማ ምስ ነቐፈቶ፣ ንሱ ዝበለኒ ኢለክ እምበር ኣነ ኣይደገፍክዎን ኢሉ ክቃለስ ጀመረ። ሄርሞን ግን ውሽጣ ፈጺሙ ይረግኣላ። 3 ወጋሕታ ምስ ዓርኩ መኪና ሒዙ ናብ ገዛ እንዳ ማዕርግ መጸ። ኣብ ኣፍ ደገ ምስ በጽሑ ድማ ናብ ናይ ማዕርግ ቴሌፎን ደወለ። ማዕርግን ሄርሞንን ኣብ ሳሎን ክልቲኦም ተሓቒፎም ክጽበዩ ስለ ዝጸንሑ፣ ፍናን ምድዋሉ ሰዓት ከም ዝኣኸለ ተረዲእዎም፣ ክልቲኦም ብሓንሳብ ብድድ ኢሎም ተስኡ። ማዕርግ ነታ ቴሌፎን ተቐቢሉ ንፍናን ክወጹ ምዃኖም ነጊርዎ። ሄርሞን ተሲኣ ኣብ ጥቓኣ ዝነበረ ጉልፎ ኣልዒላ መሊሳቶ። ብዙሕ ንብረት ስለ ዘይነበሮም ድማ ሓሓንቲ ባልጃ ሒዞም ተመራሪሖም ካብ ገዛ ወጹ። ፍናን እውን ካብ መኪና ወሪዱ ቦርሳ ተቐቢሉ ባዕሉ ጽዒኑሎም። ሄርሞንን ማዕርግን ድማ ካብኡ 10 ሜትሮ ዝኸውን ርሒቖም ተሓቋቒፎም ደው ኢሎም ነይሮም። ሄርሞን የዕንታ ንብዓት ጀሚሩ ኣሎ። ማዕርግ ብቑመት ካብኣ ኣዝዩ ስለ ዝነውሕ ክሳዱ ንታሕቲ ዓጺፉ ብየማነይቲ ኢዱ ኣብ መዓንጣኣ ሒዙ በታ ጸጋመይቲ ኢዱ ድማ ንንብዓታ እናደረሰ ቀልጢፉ ከም ዝምለስን ኣዝዩ ክናፍቓ ምዃኑን ቃላት ኣመቂሩ ድምጹ ኣትሕት ኣቢሉ ይገልጸላ። ሄርሞን ግን ምዝራብ ስኢና ስቕ ኢላ እያ ትበኪ። ውሽጣ ርብሽ ርብሽ ኢሉ ትንፋሳ ክህውጻ ይፍለጥ ኣሎ። እቲ ምኽንያት ኣይርድኣን፣ ግን ካብኣ ኸይዱ ዝምለስ ኣይመስላን ነይሩ። ኣታ ማዕርገይ፣ እንታይ ከም ዝኾንኩ ውሽጠይ ይርበሽ ኣለኹ። ከምዚ ዘይትምለስ ኮይነ ይስምዓኒ ኣሎ። ከምኡ ትበለ ሄርሞነይ፣ ስለምንታይ ሕማቕ ትሓስቢ ኣለኺ? ምሽ ባዕልኺ ተጸናንዕና ሓዲርኪ? ወርሒ ውሒዱ ወስኸሉ ከማን ኢልክኒ? ሄርሞነይ፣ እንታይ ደኣ ሓሳብ ክቐይርኪ ዲኺ? ዘይመጸ እንከሎ ብሓይሊ ክስሕቕ ፈቲኑ። መታን ከረጋግኣ እዩ ሓውሲ ላግጺ ገይሩ ክዛረብ ፈቲኑ እምበር፣ ንዕኡ እውን ውሽጡ ርጉእን ቁሱንን ኣይነበረን። ንሄርሞን ከረጋግኡ ተባሂሎም ካብ ማዕርግ ዝተላእኹ ቃላት ፈጺሞም ኣይሰርሑላን። ልባ ካብ ንቡር ወጻኢ ትሃርም ስለ ዝነበረት፣ ንረሃጻ ዓቢ ምኽንያት ኮነታ። ብመታልሕ ናይ ግንባራ ረሃጽ ኮረር ክብል ከሎ ማዕርግ ብዕንቱ ይርእዮ እዩ። ብዕንቱ ዘይርእዮ ግን ኣብ መንጎ ክልተ ኣጥባታን ከባቢ ኣፍ ልባ ድማ ረሃጽ ኮረር ኢሉ ይወርድ ከም ዝነበረ ንማዕርግ ኣዝዩ ዝተኸወለ እዩ። ሄርሞን ግን ምሉእ ብምሉእ ይፍለጣ ነይሩ። ኣካላታ ብሓሳብን ብፍርሕን ርዒዱ ብዙሕ ስምዒታት ከምጻላ እንከሎ፣ ነብሳ ተጨቢጣ ምዝራብ ስኢና ብምሒር ረስኒ ብዙሕ ረሃጽ እዩ ዝፈሳ ነይሩ። ርእሳ ዲዝዲዝ ኢልዋ፣ ኣብራኻ ፈጥፈጥ ክብል ከሎ፣ ኩሉ ነገር ሕውስውስ ኢልዋ፣ ዓቕላ ጸቢብዋ፣ ብዓውታ ኣውያት ድርጉሕዮ መጺዋ ክተእዊ ደለየት። ግን ኣይከኣለትን። ውስዋስ ስምዒት ንሳ ንበይና እያ ትፈልጦ። ማዕርግ ብዘይካ ነተን ኣብ ኣዕንታ ዝነበራ ንብዓት ካልእ ይርኢ ስለ ዘይነበረ ክርድኣላ እውን ኣይከኣለን። እሞ ሄሬ፣ ሕጂ ኣነ ክኸይድ፣ ንስኺ እውን ኪድ ከሳእተዊ። በቃ፣ እትው ኢለ ክድውለልኪ እየ። ሓራይ ሄርሞነይ፣ ባይ ሽኮረይ። እሰይ። ከናፍራ ስዒሙ ካብኣ ክሳብ ዝርሕቕ ዝኾነ መልሲ ክትህብ ዘይከኣለት ሄርሞን፣ ካብኣ ናብታ መኪና ክስቀል ከሎ ብጉያ ኸይዳ ስሙ ጸዊዓ ደው ኣበለቶ። ናብኡ ቅርብ ኢላ ድማ ክልተ ኣእዳዋ ብመዓናጥኡ ኣሕሊፋ ናብ ነብሳ ስሕብ ኣቢላ ጸግዕ ኣቢላቶ። ኣብ ኣፍ ልቡ ጽግዕ ኢላ ብትሑትን ርቡሽን ድምጻ ትንፋሳ እንዳሰዓራ፣ ማዕርገይ ቃል እተወለይ፣ ናይ ብሓቂ ክትምለሰኒ ኢኻ? እዋእ፣ እንታይ ዓይነት ሕቶ ትሓትኒ ኣለኺ ሄሬ? ደሓን ንገረኒ፣ ክትምለስ ዲኻ ዋላ ኣይትምለስን ኢኻ? ትምለስ እንተኾንካ ሕጂ ቃል እተወለይ። ቃል ይኹነኒ ማዕረይ፣ ንምንታይ ተምሕልኒ ኣለኺ? እንታይ ኮይነ እየ እሞ ዘይምለስ? ሄሬ፣ ተረጋግእ እባ። ደሓን፣ ሕጂ ክትከይድ ትኽእል ኢኻ። ቃል ኣቲኻለይ ኢኻ ማዕርገይ፣ ኩሉ ግዜ እዛ ቃል ከይትርስዓ። ሄርሞን ሒዛቶ ዝጸንሐት መዓንጣ ማዕርግ ፍንው ኣቢላ ጉያ ወሲኻ ካብኡ ረሓቐት። መሊሳ ድማ ገጻ ምልስ ኣቢላ ከናፍራ ነኺሳ ብሓይሊ ኣብ ገጻ ዝነበረ ፍሽኽታ ክተጉልሕ እንዳፈተነት ብርሑቕ ምስ ንብዓታ ሰንያ ኣእዳዋ ሓፍ ኣቢላ ቻው ኢላቶ። ማዕርገይ! ዓው ኢላ ጸውዐት ሄርሞን። ክሳብ ትምለስ ይነብዕ ከም ዘለኹ ኩሉ ግዜ ዘክር ኢኻ። ንልብኻ ሄርሞን ትበሃል ኣዝያ ተፍቅረካ ሰብ ከም ዘላ ኩሉ ግዜ ዘክራ ኢኻ። ሕጂ እውን ክነብዕ ክሓድር እየ። ባይ ማዕርገይ። ኣሰይ። ጉያ ወሲኻ ንገዝኣ ኣተወት። ማዕርግ ካብ ኣዕንቱ ክሳብ ትኽወል ስቕ ኢሉ ክጥምታ ጸኒሑ፣ ማዕጾ ምስ ዓጸወት ናብ መኪና ደይቡ ኣውቲስታ ክብገስ ኣዘዘ። ዓርኪ ፍናን ድማ ነታ መኪና ብናህሪ ክመርሓ ጀሚሩ። ፍናን ብቕድሚት እዩ ነይሩ። ክሳብ 10 ኪሎ ሜትር ዝኸዱ ኣብታ መኪና ዝኾነ ይኹን ድምጺ ኣይተፈጥረን። ማዕርግ በይኑ ኣብ ሓሳብ ኣትዩ ደኒኑ ስለ ዝነበረ፣ ነቲ ኩነታት ድማ ጽቡቕ ገይሮም ስለ ዝተረድእዎ፣ ማዕርግ ተረጋጊኡ ባዕሉ ዘረባ ክሳብ ዝጅምር እዮም ዝጽበይዎ ነይሮም። ማዕርግ ድማ ነቲ ቃላት ናይ ሄርሞን ናብ ርእሱ እንዳመላለሰ እዩ ዝሓስብ። ስለምንታይ ትምለስ ዲኻ ኢላትኒ? እንታይ ተራእይዋ በለ። ነቲ ጸጸኒሑ ናብ ርእሱ ዝመላለስ ዝነበረ ኣብ ኤርትራ ኸይድካ ኣብ ጭው ዝበለ ገጠር ተመርዒኻ ካብ ኩሉ ናይ ዓለም ነገር ወፂኻ ሰላማዊ ናይ ሓረስታይ ህይወት ምምራሕ ዝብል ንጹር ዘይኮነ ስምዒቱ ከመይ ጌራ ኣንቢባቶ ማለት እዩ በለ። ማዕርግ ብዙሕ ግዜ ብዙሕ ስቓይ ስለ ዘሕለፈ ኣብ ከቢድ ጭንቀት ክኣቱ እንከሎ ብዙሕ መስተ ይሰቲ እሞ ምስ ደምዘዘ ተቐዳዲማ እዛ ሓሳብ እዚኣ ናብ ርእሱ ትመጾ። ፊልም ናይ ገጠር ክርኢ እንከሎ ንጽህና ናይ ደቂ ገጠርን ሓረስቶትን ከሲቡ ካብቲ መዓት እሾኽ ዝዘርኣሉ ልቢ ሄርሞን ርሒቑ ክነብር ትምኒት ነይርዎ እዩ። ኣብ ዘይሕጉስ መንፈሳዊ ህይወት ዝረሓቆ ዓለም ምንባር ኣጽሊእዎ ነቲ ካልእ ዓለም ተላልዩ ምስ ጥሪትን ሕርሻን ካልእ ምንባር ክላለ ቅጅል በሎ። ኣብ ዝተረጋግአ ኩነት ክኸውን ከሎ ግን ነዚ ይትረፍ ዶ ክገብሮ ክሓስቦ እውን ጌጋ ምዃኑ እዩ ዝድምድም። ኣብዛ ናይ ምፍናው ግዜ ሄርሞን ከምኡ ምስ በለቶ ድማ ገሪምዎን ኣርሚምዎን ስቕ ጥራይ ግን መሪጹ። መኪና ብናህሪ ክትከይድ ስለ ዝጸንሐት ኤርፖርት እውን ቀረባ ስለ ዝኾነ ከም ዝበጽሑ ነገርዎ እሞ ብዘይ ጸገም ወረቓቕቶም ፈቲሾም ነፋሪት ተሰቒሎም ናፍታ ናፊቖማ ዝነበሩ ሃገሮም ተጓዓዙ። ሄርሞን ገዛኣ ምስ ኣተወት ሙሉእ ለይቲ ካብታ ሓንሳብ ምጽእ ኢላ ኮፍ ዝበለታ ሳሎን ኣይተስእትን። የጋራ ጠራኒፋ ሓውሲ ኩርሚ ኢላ ኮፍ ኢላ ነዊሕ ሰዓታት እያ ጸኒሓ። ርሑቕን ቀረባን ናይ ህይወታ እናዘከረት ክተስተንትኖ ንፍርሓ ክትቃለስን ክትረጋግእን 3 ሰዓት ሓሊፉ። ልክዕ ሰዓት 7 ከም ዘሎ ኣብ ሞባይላ ምስ ረኣየት ክዳውንታ ክትቀያይር እሞ ናብ ስራሓ ክትወፍር ተሲኣ ተበገሰት። ሻወር ጌራ ናይ ላዕሊን ናይ ታሕትን ጸሊም ክዳን ለቢሳ ብላዕሊ ዓቢ ጃኬት ጌራ ቦርሳ ኣልዒላ ካብ ገዝኣ ወፂኣ ካብ ገዝኣ 100 ሜትሮ ጥራይ ርሒቑ ዝርከብ ናይ ባቡር መጸበዪ ቦታ ከደት። ኣብቲ ቦታ ምስ በጽሐት ልክዕ ሰዓታ ስለ ዝረኸበታ ትኽ ኣቢላ ኣብ ስራሓ ተብጽሓ ባቡር መጺኣ ሒዛታ ተበገሰት። ሄርሞን ኣብ ባቡር ምስ ተሰቕለት ኣብ ፊት ማዕጾ ዝነበረት ሴዳ ኮፍ ኢላ ኤርፎን ኣብ እዛና የእትያ ሙዚቃ ወላየት። ናህሪ ናይታ ባቡር ዘሰዓቦ ብጎና ዝሓልፍ ዝነበረ ቦታታት ንርእሳ ስለ ዝርብሾ ደኒና ዓይና ሰም ኣቢላ ነቲ ኣብ እዝና ዝነበረ ሙዚቃ እንዳስተማቐረት ማዕርግ ኣብ ሕቑፋኣ ከም ዘሎ ባዕላ ስኢላ ክትጓዓዝ ከላ ሓንቲ ደርፊ ወዲኣ ካልኣይቲ ደርፊ ባዕላ ተሰሪዓ መጸታ። ካብ ትጽቢታ ወጻኢ እታ ባዕላ ተሰሪዓ ዝመጸት ደርፊ ሰርፕራይዝ ጌራታ። እታ ደርፊ ስግሪ ቤትና ትብል ደርፊ እያ። ምዛ ደርፊ ብዙሕ ዝኽሪ እዩ ዘለዋ። ካብ ክትሰምዓ ዘይክትሰምዓ ትመርጽ ደርፊ እያ እውን። ምኽንያቱ ብዙሕ ንርእሳ ዝርብሽ ዝኽርታት ሰሪዓ ስለ ተምጸላ። በዚ ምኽንያት ድማ ኣብ ዝኾነ ኣጋጣሚ ክትውላዕ እንከላ ወይ ተጥፍኣ ወይ ድማ ካብቲ ቦታ ትርሕቕ እያ ነይራ። ሄርሞን ሎሚ ከም ካልእ መዓልቲ ነታ ደርፊ ክትቅይራ ኮነ ክተጥፍኣ ኣይመረጸትን። ስቕ ኢላ ክተስተማቕራን ክትሰምዓን ነቲ ባዕሉ ከይኳሕኩሐ ናብ ርእሳ ዝመጽእ ዝነበረ ዝኽርታት ንእስነታ ዘኪራ ንበዓታ ሰንያ ክተስተንትኖ ገለ ደስታ ክፈጥረላ ፍቓድ ሃበት። ስግሪ ቤትና ትብል ደርፊ ብድምፃዊ ዑስማን ዓብደርሒም ዝተደረፈት ኮይና ብሳሚ ብርሃነ እውን ዝተደግመት ኣዝያ ፍትውቲ ደርፊ እያ። ምስቲ ግጥሚ ዝኾነ ርክብ የብላን። ተማሃሪት ሃይስኩል ኣብ ዝነበረትሉ ምስ መሓዙታ ኣዝየን ዝፈትዋኣ ዝነበራ ደርፊ እያ። ተምሃሮ 11 ክፍሊ እንከለዋ ያኔት ትበሃል ዝነበረት ካብ ኩለን ዝወዓየት ማሕዘአን ሓደ ወዲ ብኣኣ ስለ ዝተጸለለ እዩ ነታ ደርፊ ኣብ ካሴት ገይሩ ሂብዋ። ንሱ ነቲ ዝነበሮ ከቢድ ፍቕሪ ክብደቱ ክገልጽ ኢሉ እዩ ነታ ደርፊ ዝሰደደላ። ነዘን መሓዙት ግን መስሓቒትን መላገጺትን ኮይናተን። ብኡ ኣቢለን ድማ ምስታ ደርፊ ፍቕሪ ስለ ዝሓዘን ኩሉ ግዜ ክስሕቓን ክላገጻን እንተደልየን ነታ ደርፊ ወሊዐን ስለው እናሳዕሳዓ ነቲ ፈቃር ወዲ ዝውክል መተርኣስ ይኹን ካልእ ንብረት ኣብ ሳሎን ጌረን ክጻወታን ክላገጻን ግዜ ይሕልፋ ነይረን። እታ ሎሚ ቀንዲ ናይ ፍቕሪ ማስተር ኮይና ዘላ ሄርሞን ኣብቲ ግዜ እቲ ኣዝያ ውዒትን ተላጋጺትን ስለ ዝነበረት ምስ ያነት ቀንዲ ተዋሳኢት ንሳ እያ ነይራ። ኮኸብ ኣብቲ ግዜ እቲ ካብ ኩለን ዝመስከነትን ዝዘሓለትን ሰብ ንሳ እያ ነይራ። በቲ ዝገብርኦ ዝነበራ ድማ ሕጉስቲ ኣይኮነትን። ብዝኾነ ወዲ ክላገጻ ክትርኢ እንከላ ጌጋ ምዃኑ ኣይትነግረንን። ኣብቲ ዝገብርኦ ግን ንሳ ኣይትሳተፍን እያ። ሄርሞን በዛ ደርፊ ኣቢላ ኩለን መሓዙታ ዘኪራተን። ኣብዚ ግዜ ገሊአን ወሊደን ገሊአን ድማ ተመሪዐን ይህልዋ በለት። ብዘይካ ናይ ኮኸብ ናይ ዝኾነት ትኹን ጓል ድሃይ የብላን። ካብ ኤርትራ ከም ዘይወጻ እያ ትሓስብ። እንተዝወጻ ነይረን ሰላም ምበላን እውን ትብል። እታ ፍቕሪ 10 ብ0 ስዒራታ ዝነበረት ኮኸብ እውን ኣብዛ ሰዓት እዚኣ ቅጅል በለታ። ሄርሞን ምስ ዝነበራ ትምክሕቲ በታ ፈዛዝያ ትብላ ዝነበረት ኮኾብ ክንድኡ ፈተነ ክመጻ ሓሲባ ኣይትፈልጥን እያ። ደኒና ጸኒሓ ትኽ ምስ በለት ባቡር ደው ኢላ ሰብ ክትጽዕን ረኣየታ። ብዙሕ ሰብ ዘይነበራ ባቡር ኣብዛ ደው ዝበለታ ቦታ ግን 10 ሰባት ጽዒና ከም ብሓድሽ እውን ተበገሰት። ካብቶም ዝተሰቕሉ 10 ሰባት ሓደ ሓበሻ ነይሩ። እቲ ወዲ ዲብ ምስ በለ ንሄርሞን ርእዩ ሴዳታት እንከለዎ ኣብ ጎና ደው ኢሉ ጉዕዞ ጀመረ። ሄርሞን ኣብ ዝኸደቶ ቦታ ብዙሓት ኣወዳት ስለ ዝላኸፍዋ፣ እዚ እውን ሴዳ እንከለዎ ኣብ ጥቓኣ ደው ምባሉ ሕጂ ዝኸ ክላኸፈኒ ድዩ ኢላ እንታይ ከም ዝብላ ትጽበ። እቲ ወዲ ድማ ካብ ጅብኡ ሞባይል ኣውጺኡ ሙዚቃ ወሊዑ ዓብዪ ኤርፎን ኣብ እዝኑ ገይሩ ኣብ ናይ ገዛእ ርእሱ ሙድ እዩ ተጸሚዱ ነይሩ። ሄርሞን ከምቶም ካልኦት ዝላኸፍዋ ገለ ክብላ እሞ መሊሳትሉ ግን ስቕ ኢላ ሙዚቃ ክትሰምዕ ዝሓሰበት ክትጽበ ጸኒሓ ምልኻፍ ምስ ደንጎያ ኣይላኸፈንን እዩ ማለት ኢላ ናብ ሞባይላ ተመሊሳ ካልእ ደርፊ እውን ወሊዓ። ዝኽራ ተመሊሳ ክትሕምብሰሉ ጀመረት። ጸጸኒሓ ነቲ የዕንታ ምስ ዝኽሪ ዘፈልፈሎ ንብዓት ክትደርስ ትኽ ትብል እሞ እቲ ኣብ ጥቓኣ ዝነበረ ወዲ እውን ሰሰሪቑ ይጥምታ። ይርእያ ከም ዘሎ እውን ንሳ ኣይትርእዮን እያ። ብተደጋጋሚ ንብዓታ ትደርስ ስለ ዝነበረት ግን እቲ ወዲ መላኸፊ ዓብዪ ጉዳይ ረኸበ። ቀሪብዋ እንከሎ መሊሱ ናብኣ ጽግዕ ኢሉ ኢዱ ኣብ ቦርስኡ የእትዩ ሓንቲ ንእሽቶ ሶፍት ኣቐበላ። ሄርሞን እምቢ በለቶን ተቐቢላ እውን ዝኾነ መልሲ ሃበቶን፣ ነቲ ዝሃባ እውን ኣይከፈተቶን። ንሱ እውን ኣይተዛረበን። ኣብ ሞባይሉ ዝሪኦ ዝነበረ ቪድዮ እውን ቀጸለ። ባቡር ኣብ ሓደ ቦታ በጺሓ። ዝበጽሐቶ ቦታ ምስ ሓበረት ግን ሄርሞን ኣብ ዝደለየቶ ቦታ ከም ዝበጽሐት ተረዲእዋ ክትወርድ ተበጊሳ። እቲ ወዲ እውን ደድሕሪኣ ቀጺሉ። ወሪዳ መንገዲ ምስ ሓዘት እውን ደድሕሪኣ ይስዕባ ነይሩ። ኣብ ስራሓ በጺሓ ካንሸሎ ክትኣቱ ምስ በለት ብድሕሪኣ እንዳጎየየ መጺኡ ብስማ ጸዊዑ ደው ኣበላ። ገጻ ጠውያ ክሳብ ኣብ ጥቓኣ ዝበጽሕ ተጸቢያቶ። ሰላም ሄርሞን፣ ትዕድልቲ ይበሃል። ወዲ ገዛውትኺ እየ፣ ወዲ ገዛውትኺ እየ። ግን ኣይትፈልጥንን ኢኺ ንስኺ። ኦኬ፣ ጽቡቕ ሌላ። ከመይ ጌርካ ደኣ ስመይ ፈሊጥካዮ? ደቂ ገዛውቲ ኢና እንዳበልኩኺ? ኣብ ጥቓ ገዛና ኢኻ? ካብ ገዛኹም ሳልሳይ ኣንጎሎ እዩ ገዛይ። ብዙሕ ግዜ ክላለየኪ ይብል ምሽ፣ እዚ ጸዋግ ገጽኪ ግን ምቕራብ ኣብየና። ብሓቂ በል፣ ብዝኾነ ጽቡቕ ሌላ ግበረልና እሞ፣ ሕጂ ግን ስራሕ ክኣቱ እየ። ያ፣ ክትኣትዊ ኢኺ። ኣነ እውን ናብ ስራሕ እየ። ኣብዛ ባቡር ጽቡቕ ኣይጸናሕክን እሞ፣ ኣነ ኸኣ ሓውኺ ስለ ዝኾንኩስ፣ ዝኾነ ጸገም ተሊኪ ከማኽረኪ ኢለ እየ። ኣስ ኣሕዋት ኢና። ዝኾነ ነገርሲ ክንተሓጋገዝ ኣለና። ጽቡቕ እንዲኻ ዘለኻ፣ ኣነ ግን ዝኾነ ጸገም የብለይን። ዓይነይ ስለ ዘሕመመኒ እየ ነቢዐ። ኦኬ፣ ብዝኾነ ስመይ ኣይትረስዕዮ፣ ትዕድልቲ እየ ዝበሃል። እዚኣ ቴሌፎነይ እያ። ኣብ ዝደለኽኒ ግዜ ናባይ ደዊልኪ ክትዕርፊ ትኽእሊ ኢኺ። ኣጆኺ ኸኣ፣ ንህይወት ሓይል ክሰዓርያ። ኣብ ኣዕንትኺ ንብዓት ዝበሃል ክመጽእ ከይትፈቕዲ ሽኮሪና። ብጣዕሚ ኢኺ ጽብቕቲ። ከምዚ ከማኺ ዓይነት ጓል ኣብ መንገዲ ረኺበ ጽብቕቲ ኢኺ ምባለይ ናይ ብሓቂ ጽቡቕ ተሰሚዑኒ ኣሎ። ኣብዛ መዓልቲ እዚኣ ድማ ከምኡ ብምግባረይ ጥራይ ደስ ኢሉኒ ክውዕል እዩ። ቻው ሽኮሪና። ትዕድልቲ ካብ ፖርቶፌሊኡ ቢዝነስ ካርድ ውጺኡ ንሄርሞን ገዲፍላ ከደ። ሄርሞን ድማ ንሓንሳብ ብድሕሪኡ ጥምት ኣቢላ ነታ ካርድ ኣብ ቦርስኣ ኣቐሚጣ ናብ ውሽጢ ስራሓ ኣተወት። ማዕርግን ፍናንን ትራንዚት ዝገብሩሉ ከተማ፣ ከተማ ኣዲስ ኣበባ እዩ ነይሩ። ኣብ ኣዲስ ኣበባ ምስ በጽሑ 2 ሰዓት ክጽበዩ ነይርዎም። ማዕርግ ደቂሱ እቲ ኩሉ መንገዲ ስለ ዝተጓዕዞ ምስ ፍናን ከዕልሉ ዕድል ኣይረኸቡን። ፍናን ነታ ኣንብባ እሞ ክንዘራረበላ ኢና ኢሉ ማዕርግ ዝሃቦ መጽሓፍ ናይ ሄርሞን እንዳንበበ እዩ 10 ሰዓት ተጓዒዝዎ። ኣብ ኣዲስ ኣበባ ኣብ ውሽጢ ኤርፖርት ዘሎ ካፈ ክልቲኦም ኮፍ ኢሎም ክድረሩ እንከለዉ፣ ፍናን ገለ ክብል ደልዩ ንስምዒት ማዕርግ ኣብ ምንታይ ኩነታት ከም ዝነበረ ክፍትሽ ደጋጊሙ ገጽ ማዕርግ ይጥምት። ዘረብኦም ብዛዕባ እታ መጽሓፍ ክኸውን ይደልዩ። ምኽንያቱ ምልእቲ መጽሓፍ ኣንቢቡ ወዲእዋ ብዙሕ ነገር ይሕውስውስ ኢልዎ። እዚ ድማ ብዙሕ ሕቶታት ኣላዒሉሉ እዩ። ቀዲሙ ብዛዕባ እቲ መጽሓፍ ዝፈልጦ ነገር ኣይነበሮን። ሃንደበት እዩ ኣንብቦ ተባሂሉ ተዋሂብዎ። ዝነበሮ ብዙሕ ርእይቶ ምስ ማዕርግ ክዛረበሉ እዩ ድማ ዘረባ ክጅምር እንዳበለ፣ ማዕርግ ባዕሉ ነታ ኣብ ጣውላ ተቐሪባ ዝነበረት ሓበሻ ቢራ ዝብል ጽሑፍ ዝነበራ ጥርሙዝ ኣልዒሉ እንዳመዓጎ ዘረብኡ ዝጀመረ። ኣይ ፍናን፣ ከመይ ነይሩ ጉዕዞ? እታ መጽሓፍ ከ ኣንቢብካያ ዶ? ፍናን ባዕሉ ክጅምሮ ዝደሊ ዝነበረ ዘረባ ብማዕርግ ዝተጀመረሉ ፍርቂ መንገዲ ኮይኑሉ ተሓጒሱ ነታ ዝጀመራ ዘረባ ክቕጽል ጽቡቕ ገይሩ ተመዓራርዩ ኮፍ ኢሉ ናብ ማዕርግ ማዕረግ እንዳጠመተ ክዛረብ ጀመረ። ኦ፣ መንገዲ ብጣዕሚ ኣድካሚ ነይሩ ማዕርገይ። ክዛረበካ ይብል ግን ድማ ጽቡቕ ኣይነበርካን፣ ተሰኪፈ። እዛ መጽሓፍ ግን ነዚ መንገዲ ዳርጋ ባዕላ ወዲኣትለይ። እምባእ፣ እንታይ እሞ ዘሰክፍ ነይርካ? ክትዛረበኒ እኮ ትኽእል ነይርካ ኢኻ። ፍሽኽታ ኣብ ገጽ ማዕረግ ብገለ ክፋል ተራእዩ። ግን ብሩህ ገጽ ዘሰንዮ ስለ ዘይነበረ ማዕረግ ፈኺስዎ ኣሎ ዘብል ኣይኮነን። ያ፣ ብዝኾነ ማዕረግ ሓወይ፣ እዛ መጽሓፍ ኣንቢበያ እየ። ኩላ ኣንቢብካያ? እወ፣ ኣንቢበያ። ከም ሰብ ብጣዕሚ እዩ ገሪምኒ። እሂ፣ እንታይ ገሪምካ ፍናን? ሕጂ ንዓይ ግልጺ ኾንካ ኢኻ ክትዛረበኒ ዘለካ። ማዕርግ ፍናን እንታይ ከም ዝብል ጽቡቕ ገይሩ ይርድኦ እዩ። ስለዚ ነቲ ቀጺሉ ዝመጽእ ብዙሕ ጭንቀት ዘለዎ ዕላሎም ክዳሎ ኣብታ ጥርሙዝ ቢራ ዝነበራ ውሑዳት ትሕዝቶ ኣብ ኣፉ መሊኡ ከይወሓጠ ሓንሳብ ኣስተማቕር ኣቢሉ ክሳብ ጎርዳዕ ዝብል ድምጺ ካብ ጎረርኡ ዝስማዕ ቀስ ገይሩ ንውሽጢ ወሓጠን። ንቃላት ፍናን ድማ ተጸበየ። ማዕርግ ሓወይ፣ እዛ መጽሓፍ ብዙሕ ነገር እያ ሕውስውስ ኣቢላትለይ ዘላ። ከም መጽሓፍ ብጣዕሚ ዝገርም ትሕዝቶ እዩ ዘለዋ። ህይወተይ፣ ህይወትካ፣ ናይ ሄርሞን ህይወት ኣብዛ መጽሓፍ ኩሉ ሰፊሩ ኣሎ። ምስ ንብዓትን ምስ ከቢድ ዝኽርን እየ ኣንቢበያ ሓቂ ዘረባ። ክሳብ ክንድዚ ሽግር ዝሓለፍና ይመስለኒ ኣይነበረን ማዕርገይ። ኣታ ፍናን፣ ናብቲ ቀንዲ ትሕዝቶ ንእቶ እንዶ በጃኻ፣ ማራ ተሃዊጸ ኣለኹ። ማዕርግ ዓቕሉ ጸቢብዎ ብታህዋኽ እቲ ቀንዲ ክዛረቦ ዘለዎ ኣርእስቲ ክለዓል ንፍናን ጸቕጢ ገበረሉ። ኣብታ ሰዓት እቲኣ ዓቕሊ ማዕርግ ምስኡ ስለ ዘይነበረ ንኹሉ ነገር ብታህዋኽ እዩ ዝደልዮ። ፍናን ነዚ ናይ ስደት ባህሪ ናይ ማዕርግ ጽቡቕ ገይሩ ስለ ዝተመኮረሉ ዓቕሊ ገይሩ ክሰምዖን ከስምዖን ቀስ ኢሉ ዘዋህለሎ ዓቕሚ ኣለዎ። እንታይ ድዩ መሲልካ ማዕርግ ሓወይ? እዛ መጽሓፍ ሄርሞን ክትዝርግሓ እያ። እቲ ኣብኡ ዘሎ ታሪኽ ድማ ካባና ኣዝዩ ዝረሓቐ እዩ፣ ብፍላይ ካባይን ካባኻን። ስለዚ ኣነን ንስኻን ብማዕረ ንሄርሞን እቲ ከዊልናላ ዘለና ምስጢር ኩሉ ነጊርና፣ ንሕና መሲልና ክንቀርባ ኣብ ጎና እውን ክንከውን ኣለና ይብል ኣነ ብወገነይ። ፍናን፣ ንምንታይ ግን ትኽ ኢልካ ዘይትዛረብ? ስለምንታይ እዚ ዘረባ ጥውይውይ ተብሎ ኣለኻ? ንዓይ እምበር ንዓኻ ዶ ታሪኽ ተበላሽካ ኣሎ እዩ? በጃኻ ኢለካ ብልክዕ ተዛረበኒ። ሓንሳብ እሞ ማዕርገይ፣ ንዓይ እውን ከም ናትካ ዝተበላሸወ ታሪኽ ኣለኒ። እቲ ኣብ ፍቕራዊ ህይወተይ ኣስፊራቶ ዘላ ኩሉ ጌጋ እዩ። ኣነ ኣብ ፍቕሪ ዕዉት ከም ዘይኮንኩ፣ ንሃና እውን ከም ዝበደልኩ ኣዕሊለካ ነይረ። እዚ ግን ሄርሞን ኣይትፈልጦን እያ። ብዙሕ ነገር ሓቢእናላ ስለ ዘለና ጌጋታትና ሓደ ብሓደ ንንገራ። ምኽንያቱ ንሕና ቅኑዓት ከም ዝኾንና፣ ኣብ ፍቕሪ ዕዉታት ከም ዝኾንና እያ ጽሒፋ ዘላ። ኣነን ንስኻን ከምኡ ኣይኮናን ማዕርገይ። ሕጂ እውን ንጹር ጌርካ ንገረኒ ፍናን፣ በጃኻ። በጃኻ ርእሰይ ይጭነቕ ኣለኹ። እዚ ትዛረቦ ዘለኻ ፈጺሙ ይወሓጠለይ የለን። ልክዕ እንዶ ተዛረበኒ። ኣታ ማዕርገይ፣ ከመይ ገይሩ እሞ ክጠፍኣካ እዩ? ንስኻ ወሊድካ ኢኻ። ንሳ ግን ከም ዘይወለድካያ ትገልጽ ዘላ። እዚ መጽሓፍ እዚ ምስ ዝዝርጋሕ ክንደይ ዕንወት ከምጽኣልና ከም ዝኽእል ከመይ ገይሩ ይጠፍኣካ ማዕርገይ? ኣነ ክሳብ ዕለት ሞትና ምሳኻ እየ ዘለኹ። ምኽንያቱ ንህይወተይ ዘላቶ ደረጃ መሰረቱ ንስኻ ስለ ዝኾንካ። ህይወተይ ንዓኻ ክኸፍላ ድልው እየ ማዕርግ ሓወይ። እዚኣ ግን ጌጋ መንገዲ ኢና ንኸይድ ዘለና። በቃ እቲ ሓቂ ንንገራ። ዘረባ ኣድሓኖምን ቢብን ሕጂ እውን ካብ ኣፍ ፍናን ተደጊምዎ ማዕርግ። ሕጂ ተስፋ ቆሪጹ። በቲ ንሱ ዝጥምቶ ዝነበረ ኣንግል ዝጥምት ሰብ ፍጹም ስኢኑ። ንሱ ምስጢሩ ሰዊሩ ክነብር እዩ ዝደሊ። ኩሎም ኣብ ጥቕኡ ዘለዉ ሰባት ግን ንገራ፣ ኢድካ ሃብ ይብልዎ ኣለዉ። እንታይ ክገብር ከም ዘለዎ ዋላ ኣይረዳእዮ፣ ሕጂ ግን ርግእ ኢሉ ምስ ፍናን ክዘራረብ ጻዋዒት ኣብ ውሽጢ ልቡ ኣለዎ። ነዚ ጻዋዒት እዚ ዝሰምዕ እውን ገለ ትብዓት ረኺቡ ኣሎ። ፍናን ሓወይ፣ እስከ ገለ ሓሳብ ሃበኒ። ሓደራ፣ ንስምዒተይ እንዳንበብካ ተዛረብ። ሓደ ዝተረፈኒ ሰብ ንስኻ ኢኻ። ምሳኻ ዓውዓው ክብል ኣይደልን እየ። እቲ ልክዕ እስከ ንገረኒ። እንታይ ተገበርኩ እዩ ዝሕሸኒ? ማዕርግ ሓወይ፣ ኣነ እቲ ሓደ ዝኾርዓሉ ሰብ ንስኻ ኢኻ። ኣብ ዓለም ዝኾነ ሰብ ንዓይ ሰብ ኣይኮነን። ብኹሉ ነገር ምሉእ ሰብ ንዓይ ንስኻ ኢኻ እታ ማዕርግ። በዚ ከምዚ ዓይነት ከበድቲ ጸገማት ክትፍተን ዘይግበእካ ሰብ ኢኻ። ልብኻ ልዕሊ ማንም ኣነ ይፈልጦ። ምናልባት ልዕለይ ንልብኻ ዘንብቦ፣ እቲ ንጽህናኻ ዝርድኦ ሓደ ፈጣሪ ኣሎ። ኣብ ዓለም ቅኑዕን ለዋህን ንጹህን ሰብ ኣደዳ ፈተና ከም ዝኸውን ኣነ ንዓኻ ክነግረካ፣ ከስተምህረካ ዘጸብቐለይ ኣይኮነን። ትፍተን ኣለኻ። ፈጣሪኻ ስለ ዝፈትወካ እምበር፣ ሕልፊ ካልእ ሰባት ክትወድቕ ስለ ዝደለካ ኣይኮነን። ነዚ ፈተነ ድማ ረጊእና፣ ልብና ኣስኪንና፣ ክልቴና እንዳተረዳዳእና ንስዕረሉ ግዜ በጺሕና ኣለና። ንሕና እቲ ሓቂ ነጊርና፣ እቲ ሓላፍነት ናብኣ ንደርብዮ። እንታይ ትውስን ናታ ጉዳይ ይኸውን። እዚኣ ድማ ክንገብራ ኢና ማዕርገይ። ሄርሞን ልዕለይ ንስኻ ትፈልጣ። ንፍቕሪ ህይወታ ዝኸፈለት ብዘይካይን ብዘይካኻን ዝኾነ ሰብ ዘይብላ ምስኪን ፍጥረት እያ እንታ ማዕርገይ። መመሊስና እንዳቐተልናያ ክንነብር ኣይኮነን ዘለና። እንታይ ደኣ ልባ ደምዩ ኢልና እንዲና ንሓስብ ዘለና። ንዝደመየ ልባ ድማ ፈዊስና ኣሕዋታ ኮይንና በቲ ልክዕ መንገዲ ንዓለም ሒዝና ክንጓዓዝ ኣለና። ማዕረገይ፣ ኩሉ ቀሊል እዩ። ኣቕሊልና እንተ ደኣ ርኢናዮ ክንሓልፎ ኢና። እንተ ደኣ ኣካቢድናዮን ኩሉ ነገር ግብ ክብለና እዩ። ፍናን በየን ከም ዝመጸሉ ኣዝዩ ውርጹጽን ሓይሊ ዝኸውን ቃላት ክዛረብ ከሎ፣ ማዕርግ ድማ በቶም ቃላት ገለ ክፋል ሞራሉ ደሓን እኮ እንተኾነ፣ ዝበዝሐ ዘረባ ናይ ፍናን ግን ኣይተቐበሎን። ንስኻ ዝበለጽካ ኢኻ፣ ንስኻ ዕዉት ኢኻ፣ ንስኻ ጥዑይ ኢኻ ዝብሉ ቃላት ፈጺሙ ክቕበሎም ኣይደለየን። እዞም ቃላት እዚኦም ንዕኡ ዝውክሉ ኮይኖም ዝስምዕዎ ኣይነበሩን። ካብ ኮነ ድማ ንኩሉ ቃላት ናይ ፍናን ምሉእ ብምሉእ ነጺግዎ እዩ። ፍናን ሓወይ፣ ሕጂ ጽን ኢልካ ስምዓኒ። ሓደ ሓሳብ ኣለኒ። እሺ ማዕርግ ሓወይ፣ ንገረኒ። እዚ ሕጂ ንዛረበሉ ኣዝዩ ከቢድ ጉዳይ ስለ ዝኾነ ግን ምስ ዝኾነ ሰብ ከይትዛረብ። ደሓን ንገረኒ ጥራይ። እንታይ እቲ ጉዳይ? ፍናን፣ ኣነ እዚ ጉዳይ እዚ ኩሉ ግዜ ሓስበሉ እየ። ሕጂ ግን እቲ ሓቂ ረኺበዮ ኣለኹ። በቃ ክውስን ከም ዘለኒ ፈሊጠ ኣለኹ። እሞ እንታይ እባ ንገረኒ። ኣነ ዘለኹዎ ዓለም ኣዝየ ጸሊኤዮ ኣለኹ ፍናን። ኣብ ስደት ዝነበርኩ ዓመታት ሓንቲ መዓልቲ ሩፍ ኣይበልኩን። ትፈልጥ ኢኻ፣ ክንደይ ግዜ ንስኹም ዘይትፈልጥዎ ነብሰይ ከጥፍእ ሓሲበ ዘይሰለጠኒ ነገራት ኣሎ። ስለዚ ኣነ ሕጂ ናብዚ ዝነበርኩዎ ጸላም ዓለም ክምለስ ኣይደልን እየ። በቃ ኣይምለስን እየ። ፍናን ልቡ ምሉቕ ኢሉ እንታይ ከም ዝዛረብ ጠፊእዎ ፈጢጡ ስቕ ኢሉ ይጥምቶ። ማዕረግ ናብ ፍናን ጠሚቱ እውን ይዛረብ ኣይነበረን። ኣብ ስምዒቱን ቃላቱን ዝወደአ ይመስል። ማዕረግ፣ እንታይ ኢኻ ትዛረብ ዘለኻ? ከምዛ ዝብለካ ዘለኹ ኣይምለስን እየ፣ ኣይምለስን እየ። ዋ፣ ሄርሞን ከ እንታይ ትኹን? ሄርሞን ተደልያ ትምጻእ፣ ተደልያ ኣብኡ ትኹን፣ ከም ምርጫ። ኣነ ንነብሰይ ዝሓልየሉ ግዜ የድልየኒ ኣሎ። ካብ ሎሚ ንስለ ሰብ ኢሉ ዝነብር ማዕርግ የለን። ኣነ ናይ ሄርሞን በዳሊ እንዳተባሃልኩ ክነብር ኣይደልን እየ። ትፈልጥ ኢኻ፣ ኣነ ምስኣ ኣድናቖትን ድንጋጸን እምበር ፍቕሪ ኣይነበረንን። ንምንታይ ኩሉ ሰብ ኣነ ንዓኣ ከም ዝብድላን ከም ዝጠልማን ይዛረብ? ኣነ ኸ ንናታ ሓጎስ ከም ገንሸል ተሓሪደ ክነብር ዝተፈረድኩ ሰብ ኣይኮንኩን ድየ? ስለዚ ሕጂ ብዛዕባ ነብሰይ ክሓስብ እደሊ ኣለኹ። ሰብ ዝበለ ይበል፣ ንሳ ዝኾነት ትኹን፣ ኣነ ንነብሰይ ክኸውን ወሲነ ኣለኹ ፍናን። ወሲነ ኣለኹ፣ ተረዲእካ ኣሎ? ዓውታ ናይ ማዕርግ ነቶም ኣብቲ ከባቢ ዝነበሩ ሰባት ኣቓልቦኦም ሰሪቕዎም እዩ። ፍናን ኩሉ ነገር ይጽዕር እዩ፣ ኩሉ ነገር ይጻወር እዩ። ኣብዛ ሰዓት እዚኣ ግን ስምዒቱ ክግንፍሎ ጀመረ። ብሕርቃን ናይ ማዕርግ ንሱ እውን ውልዕ በለ። ንሱ እንተሓሪቑ ካልእ ነገር ክፍጠር ስለ ዝኽእል ግን ንማዕርግ ኣተሃዳዲኡ ቀስ ኢሉ ሓቀኛ ውሳንኡ ክሰምዕ ደለየ። ኣብቲ ግዜ እቲ ዝዝረብ ዝነበረ ቃላት ኩሉ ብስምዒት ካብ ማዕርግ ዝወጽእ ዝነበረ እምበር ብልቡ ኣይኮነን ኢሉ እውን ባዕሉ ውሽጡ ደምደመ። ኣየር ካብ ኣዲስ ኣበባ ተበጊሳ ናብ ኣስመራ ኣምርሐት። ኣብ ዝነበርዋ ሴዳ ዝነበረ ስክሪን ዝበጽሕዎ ቦታ በብሓደ ይሕብሮም ነይሩ። ብዙሕ ዓድታት እንዳሰገሩ ድማ ከተማ ኣስመራ ኣብ ልዕሊኣ ክዝንብዩ ጀሚሮም። ትርግታ ልቢ ናይ ማዕርግ ሰማይ ዓሪጉ። እታ ኣዝዩ ዝፈትዋ ዝዓበየላ ሃገሩ እንታይ ትመስል እያ ክትጸንሖ፣ ሓመዳ ምስ ረገጸ ኸ እንታይ ክስምዖ እውን ትጽቢቱ ዛየደ። ኣየር ናብ ታሕቲ ክትወርድ ዝነበራ ፍጥነት እውን ቀኒሳ እያ። ትሒታ ወሪዳ ክትዓልብ ምዃና ሓበሬታ ተዋሂቡ። ዳሕረዋይ ጎማ ምድሪ ላንድ ከም ዝገበረ ዝሕብር ብርቱዕ ድምጺ ብድሕሪት ተሰምዐ። ብፍኒስትራ ጠሚቶም እታ ሕልፍ ክብሉ ዝርእይዋ ዝነበሩ ታወር ናይ ኤርፖርት ኣስመራ ምስ ረኣዩ፣ ክልቲኦም ናብ ሰማይ ጠሚቶም ኣመስገኑ። ተሳፈርቲ በብሓደ ክወርዱ እንከለዉ፣ ማዕርግን ፍናንን እውን ከም ሰቦም ቦርስኦም ተሓንጊጦም ወሪዶም መሬት ዓዶም ረገጹ። ካብዚ ንደሓር ዝነበረ ስምዒቶም ተፈራራቒ እዩ ነይሩ። ታክሲ ሒዞም ናብ ሆቴል ከይዶም። ፍናን ኣብ ሆቴል እትው ምስ በለ፣ በቲ ንሄርሞን ዝኣተወላ ቃል መሰረት ክድውል ነተን ዌተራት ቴሌፎን ክሓተን ጀመረ። ማዕርግ ግን ፈጺሙ እውን ኣይዘከራን። ክዳውንቱ ቀይሩ ቀልጢፉ ናብ ከተማ ወጺኡ፣ ነታ ነዊሕ ዓመት ዝተፈለያ ከተማ ዘወር ክብላ ጥራይ እዩ ኣብ ርእሱ ዝነበረ። ሄርሞን ኣብ ዓራታ በይና ዓቢ ባምቡላ ሓቒፋ ካብ ኣስመራ ትድወል ቁጽሪ እያ ትጽበ። ስምምዖም ኣስመራ እትው ኢሎም ብዝኾነ ቁጽሪ ሚስኮል ክገብሩላ እሞ ንሳ ድማ ክትድውል እዩ ነይሩ። እዚ ግን ኣይመጸን። ድሮ ካብ መስመር ካብ ዝወጹ 8 ሰዓታት ሓሊፉ ነይሩ። ክሳብ ሕጂ ግን ዝደወለላ ሰብ ኣይነበረን። ናይ መወዳእታ ካብ ኣዲስ ኣበባ ዝተበገስሉ ሰዓታት ዝሰደዱላ ቴክስት ደጋጊማ ተንብቦ። ድሕሪኡ ግን ድምጾም ብዘይምስማዓ ከቢድ ሻቕሎት ኣለዋ። ኣብ ናይ ኢትዮጵያ ኣየርላይን ዌብሳይት ኣትያ እታ ነፋሪት ብሰላም ላንድ ከም ዝገበረት ጽቡቕ ጌራ ሪኣቶ እያ። ምናልባት ዶኾን ቴሌፎን ስኢኖም ይኾኑ ኢላ ባዕላ ክተመኽንዮ ትፍትን። እዚ እውን መመኽነይታ ክትህብ ስለ ዝደለየት እምበር፣ ከምኡ ክኸውን ከም ዘይክእል ጽቡቕ ጌራ ትፈልጥ እያ። ኣብ ኤርትራ ዝኾነ ሰብ ሚስኮል ኣግብረና ኢሎሞ ከዕብዮም ከም ዘይክእል ዝስወር ኣይኮነን። እታ ክድውለለይ ኣይደለየን ትብል ሓቂ ግን ክትቅበል ኣይትደልን እያ። ከምኡ ክትሓስብ እውን ፍቓደኛ ኣይኮነትን። ሄርሞን ዋላ ነቲ ኩሉ ዘጋጥማ ሕማቕ ነገራት ናተይ ጽቡቕ እዩ እንዳበለት እያ ንኹሉ ነገር ምስ ህይወታ ኣዋሲባ ተቐቢላቶ ሰላም ክትነብር ትደሊ። ባዕላ ተብቅሎም ዝነበረት ኣዝዮም ከበድቲ ሓሳባት ድሮ ሕልና ኣዕሪቦማ እዮም። በቃ ናብ ርእሳ ዘይመጸ ሓሳብ የለን። ብሕማቕን ጽቡቕን ሓሳባት ንውሽጣ ትርብሾ። ኣብ ከምዚ ከቢድ ጭንቀት ወዲቓ ተዳኺማ ድውል ኣቢላ ኩሉ ጸገማ ነጊራ ዘጸናንዓ ዋላ ሓደ ሰብ የብላን። ሓደ ደዊላ ተዕልሎ ሰብ ደልያ ኣላ። ኩሉ ነገር ንግር ኣቢላ ክፈኹሳ ነብሳ ክተጸናንዕ ብርቱዕ ህንጡይነት ኣለዋ። መን እሞ ክትድውለሉ እያ? ሓደ ዘለዋ ፈጣሪያ እዩ። ንፈጣሪኻ ኩሉ ግዜ እያ ትነግሮ። ብዘይካ ፈጣሪያ ግን ድምጹ እንዳስምዐ ኣጆኺ ዝብላ ሰብ ትደሊ ኣላ። ኣብ መንጎ ሓደ ሰብ ዘኪራ፣ ከይትጭነቒ፣ ትርበሺ ከለኺ ናባይ ደውሊ ዝበላ ሰብ። ንሱ ድማ ትዕድልቲ እዩ። ኣብ መንገዲ ረኺቡ እዩ ተላልይዋ። ቴሌፎኑ ድማ ሂብዋ። እታ ቴሌፎን ኣብ ቦርሳ እያ ነይራ። ቦርሳኣ እውን ካብኣ ርሑቕ ኣይነበረን። ከይዳ ነታ ቦርሳ ኣምጺኣ፣ ነታ ካርድ ኣውጺኣ፣ ነታ ቁጽሪ ብቴሌፎና መዝገበታ። ነቲ ቁጽሪ ኣብ ሞባይል ምስ መዝገበቶ እውን ስቕ ኢላ ጠመተቶ። ክድውል ኣለኒ ድዩ የብለይን እዩ ስቕ ኣቢሉ ዝሕስባ ነይሩ። ድሒራ ግን ምድዋላ ዘምጽኦ ጸገም ስለ ዘይተራእያ፣ ምልክት ጻውዒት ናይ ሞባይላ ጠዊቓ ናብ ትዕድልቲ ደወለት። ሞባይላ ክትጽውዕ ምስ ጀመረት ትርግታ ልባ እውን ወሰኸት። ትዕድልቲ ድሕሪ ሓሙሽተ ደወል እዩ ተቐቢልዋ። ሰላም ዝሓወይ፣ ኣነ ሄርሞን እየ ዝበሃል። ትማሊ ኣብ መንገዲ ባዕልኻ ኢኻ ተደሊኽኒ ክትድውለይ ትኽእሊ ኢኺ ኢልካኒ። ኣነ ድማ ብኸምኡ እየ ደዊለልካ። ብኻልእ ኣይኮንኩን ደዊለ። ኣብ ስራሕ እንተሃሊኻ ካልእ ግዜ ክንራኸብ ንኽእል ኢና፣ ክርብሸካ ኣይደልን እየ። ዓቕሉ ዝጸበቦ ሰብ ትፈልጥ ዶ? ናብ መን ከም ዝድውል፣ እንታይ ከም ዝብልን ፈጺሙ ኣይፈልጥን እዩ። ከምኡ ኮይነ ኣለኹ ሕጂ። ድምጺ ናይ ሄርሞን ኣዝዩ ትሒቱ፣ ሓይሊ ዘይነበሮ ከቢድ ፍርሒ እውን ዝመልኦ እዩ። ትዕድልቲ ሄርሞን እዩ ምስ በለቶ፣ ኣብ ሳሎን ጎቦ ኮይኑ ጸኒሑ ብድድ ኢሉ ተሲኡ ደው ኢሉ ክሰምዓ ጸኒሑ፣ መሊሱ ኸኣ ናብ ሳሎን ተመሊሱ ኮፍ በለ። ሄርሞን ከመይ ጥዕና? ምድዋልኪ ብጣዕሚ ደስ ኢሉኒ። ክትድውሊ ምዃንኪ እውን ነብሰይ ይነግረኒ ነይሩ። ብሓቂ በል። ኣነ ድማ እናፈራሕኩ እየ ደዊለልካ። ተስፋ ይገብር ምድዋለይ ጌጋ ከይትርድኦ። እንድዒ፣ እንታይ ይኸውን ከም ዘለኹ ኣይርድኣንን እዩ ዘሎ። ግን ንመን ክድውል ኢለ ሓሲበስ ንስኻ ጥራይ ኢኻ ኣብ ርእሰይ መጺኻኒ። መን ኢኻ ኣይፈልጠካን እየ። ንሱ ብዘየገድስ ግን ደዊለልካ ኣለኹ። ኖ፣ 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 ጸገም የለን። ኣነ ንዓኺ ክሕግዘኪ ስለ ዝደለኹ እየ ደውልለይ ኢለኪ እኮ። ግን ስለምንታይ ክትሕግዘኒ ደሊኻ እኮ ኣይነገርካንን። ብዛዕባይ እንታይ ዶ ትፈልጥ ኢኻ? ብዛዕባኺ ብዙሕ ኣይፈልጥን እየ። ውሑድ ግን ይፈልጥ እየ። ክርእየኪ ከለኹ ብሓይሊ ትሕጎስን ትነብዕን እምበር ዕጉብ ህይወት ዘለኪ ጓል ኮንኪ ትስምዕንን ኢኺ። ንስኺ ኣይትፈልጥንን እምበር ብዙሕ ግዜ ብጥቓኺ ኣለኹ። ንህይወትኪ ብደቂቕ እከታተል እየ። እዚ ክብለኪ እንከለኹ ካብ ሃይስኩል ከለና ጀሚረ ኣብ ሊብያ እውን ምሳኺ እየ ነይረ። ንስኺ ዘይትፈልጥኒ ኣነ ዝፈልጠኪ ኣዝየ ብኣኺ ዝግደስ ህይወተይ ክመቕለኪ ዝደናደን ኣብ ልዕሌኺ እንታይ ስምዒት ከም ዘለኒ ዘይፈልጥ ሰብ እየ። እሞ ስለምንታይ ትከታተለኒ ማለት እዩ? በጃኻ ግልጺ ኮንካ ንገረኒ። ኣነ ክቐርበካ ደልየ ኣለኹ። ምኽንያቱ ደዊለ ዝበኽየሉ ሓው ሓፍቲ ማሕዛ የብለይን። በጃኻ በዚ ዝድውለልካ ዘለኹ ዝኾነ ከይትሓስብ ኣነ ማሕዛ እየ ክትከውን ደልየካ። ካልእ እንታይ ኢልካኒ? ኣብ ሃይስኩል ከለና ንፋለጥ ኢኻ ኢልካኒ? ንስኻ ኣብ ሃይስኩል ምሳይ ነይርካ? ድሒሩ እዩ እንታይ ከም ዝበለ ተረዲእዋ ሄርሞን። ንሱ እውን ደጊሙ እቲ ክብላ ዝጸንሐ ነጊርዋ። ሄይ፣ ኣነ ዋላ ሓንቲ ኣይሓስብን እየ። ሰብ ከም ዘድልየኪ ጽቡቕ ገይረ ይፈልጥ እየ። እሞሲ ብዛዕባ ህይወተይ ትፈልጦ ነገር ኣለካ ድዩ? ስለምንታይ ከ ሰብ ከም ዘለኒ ትፈልጥ ኣለኻ? ናብ ዝርዝር ከይኣተና ኣነ ንዓኺ ሰብ ክኾነኪ ድልው እየ። ጥራይ ንስኺ ብልብኺ ቅረብኒ እምበር ብዙሕ ነገር ክሕግዘኪ ይኽእል እየ። እሞ ሕራይ፣ ሕጂ ማራ ሕማቕ ኣለኹ። ውሽጠይ ባዶነት ጥራይ ይስምዓኒ ዘሎ። ነዛ ህይወት ትርጉም ፈጺመ ስኢነዮ ኣለኹ። ልበይ የሕመኒ ኣሎ። ብኻ ዘይፍጠር ይብል ኣሎ። ኣነ ሓደ ሰብ እየ ዝፈልጥ። ንሱ ጥራይ ድማ ኣብ ልበይ ዘሎ። ብዘይ ብኡ ክነብር ኣይክእልን እየ። ሕጂ ጌሽ እዩ። ኣነ ድማ ባዶ ኮይነ ኣለኹ። ስለምንታይ ግን ኣነ ከምኡ ዝኸውን? ስለምንታይ ከ ብክልተ እግረይ ደው ክብል ዘይክእል? በጃኻ ኣማኽረኒ። ድምጻ እናተቖራረጸ ነቲ ስሩዕ ዘይኮነ ሓሳባታ ናብ ትዕድልቲ ኣብጺሓቶ እያ። ክሳብ ዘረባኣ ትውድእ ትዕድልቲ ስቕ ኢሉ እዩ ክሰምዓ ጸኒሑ። ዘረባኣ ወዲኣ ስቕ ምስ በለት ግን ድምጹ ኣትሕት ኣቢሉ ክዛረብ ጀመረ። ኣቐዲሙ ክሰዶም ዘለዎ ቃላት ጽቡቕ ገይሮም ተረዲኦሞ እዮም። ተሃዊኹ ክነቕፋ ኮነ ብዛዕባ ህይወታ ከምዚ ኢሉ ከማኽራ ኣይመረጸን። ኣቐዲሙ እታ ኣብ ታሕቲ ወዲቓ ዘላ ሰብ ሓይሊ ዝኾንዋ ንጽባቐኣ ንዘለዋ ጸጋን ኣዘኻኺሩ ቃላቱ ከውሕዘላ ኣለዎ። ከምኡ ምስ ገበረ ገለ ክፋል ካብ ዝፈልጦ ነገር ንሳ ክትዕዘቦ ዘለዋ ሓደ ሓደ ሓቅታት ፈይ ከብለላ እዩ። እዚ ሓሲቡ ምስ ወድአ ሓደ ኢሉ ቃላቱ ከፋኑ ጀመረ። ስምዕኒ ሄርሞን፣ ኣነ ንዓኺ ካብ ዝፈልጠኪ ክሳብ ሕጂ ብዛዕባኺ ምሕሳብ ኣቋሪጸ ኣይፈልጥን እየ። ዘሕስበኒ ድማ ኩነታት ህይወትኪ እዩ። ብዛዕባኺ ይሓስብ እየ ክብለኪ እንከለኹ ርግጸኛ ካልእ ርድኢት ክህልወኪ ይኽእል እዩ። እመንኒ፣ እቲ ክርዳእኪ ዝኽእል ኣይኮነን እቲ ሓቂ። ከም ሰብ ስለ ዝድንግጸልክን ከም ሰብ ሰብ ከም ዘድልየኪ ስለ ዝፈልጥን እየ ምሳኺ ክህሉ ዝደሊ። ዋላ እኮ ብዙሕ ብዛዕባይ ዘዕልለኪ እንተሃለወ፣ ንሱ ንግዜ ገዲፈ ሎሚ ግን ኣብ ጎንኺ ክኸውን እየ ዝደሊ። ኣበይ ኢኻ ትፈልጠኒ ከይትብሊ፣ ብዙሕ ግዜ ምስ ማዕርግ ኮፍ ኢልና ሻሂ ሰቲና ኢና። ንዕኡ እውን ዓቕመይ ሓሳባት የካፍሎ እየ። ኣብ ዕላሉ ግን ንስኺ ኣዚኺ ውጽዕቲ ሰብ ምዃንኪ እዩ ዝርድኣኒ ዘሎ። ሄርሞን፣ ማዕርግ ንስኺ ብልጽቲ ህያቡ ከም ዝኾንኪ እዩ ዝዛረብ። እታ ህያብ እቲኣ ዋላ ኣነ ክወስዳ ዝኽእል እኳ እንተነበርኩ፣ ጽቡቕ ነገር ጥራይ ክሓስብ ክነብር ስለ ዝደሊ ግን ነቲ ንሱ ዝወሰዶ ህያብ እውን ከም ቅቡል እየ ዝወስዶ። ብኸመይ ከም ዝፈልጣ ክነግራ ስለ ዘለዎ እዩ ነጊርዋ። ግን ድሒሩ ዝስዕበሉ መዘዝ ፈጺሙ ኣይተረድኦን። ሄርሞን ሓሳባን ቀልባን ኣብ ካልእ ስለ ዝነበረ እንታይ ዝብላ ነይሩ ኣይተረድኣን እምበር እቲ ናቱ መልእኽቲ ዘረብኡ ካልእ እዩ ነይሩ። ትዕድልቲ ንሄርሞን ነዊሕ ዓመት እዩ ኣሰራ ተኸታቲሉ ኩሉ ዝወርዳ ዝነበረ ጸገማት ብደቂቕ ዝፈልጦ ነይሩ። መሊሱ ክቐርባ ስለ ዝደለየ እውን ኣብ ዘላቶ ሃገር፣ ኣብ ዘላቶ ከተማ፣ ኣብ ዘላቶ ገዛውቲ እናተቐመጠ ብቐረባ ርሕቀት ይስልያ። እዚ ጥራይ ኣይኮነን፣ ንማዕርግ እውን ዓርኩ ቀይሩ ብዙሕ ነገር ብዛዕባ ሄርሞን ይፈልጥን ይከታተልን እዩ። ጉዳይ ናይ ማዕርግ እውን ቅድሚ ሰብ ንዕኡ እዩ በጺሕዎ። ነቲኣ ካብ ማዕርግ ዝጠነሰት ባና ዝተባህለት ጓል ተላልዩ ናይ ቀረባ መሓዝኡን ሓፍቱን ከም ትኸውን ገይርዋ እዩ። ስምዓኒ እሞ ትዕድልቲ ሓወይ፣ ሕጂ ኣነ ንማዕርገይ ብጣዕሚ ናፊቐዮ ኣለኹ። ንሱ ግን ኣይደወለለይን ኣሎ። ስለምንታይ ዘይደወለለይ ኢልካ ትሓስብ? ካብ ዝኾነ ግምታት ነጻ ኩኒ ሄርሞን። ዓቕሊ ጌርኪ ክትጽበይዮ ኣለኪ። ኩነታት ናይ ኤርትራ እውን ትፈልጢ ኢኺ። ብቐረባ ቴሌፎን ክረክብ ኣይክእልን እዩ። ኦኬ፣ ተስፋኻ ጥዑም እዩ። ኣበይ ኢኻ ዘለኻ ሕጂ? ኣነ? እወ ንስኻ። ፍቓደኛ እንተኾንካ ክረኽበካ ይኽእል ዶ? ጸገም ዘለዎ ኣይመስለንን፣ ክንራኸብ ንኽእል ኢና። ኣበይ ኢኻ እሞ ትርከብ? ደሓን። ኣብ ገዛኺ ክመጸኪ እየ፣ ተዳሊኺ ጽንሕኒ እሞ ኣብ ሓደ ቦታ ክወስደኪ እየ። ሕራይ፣ ክጽበየካ እየ በል። ሄርሞን ናይ ላዕሊ ብራቴለ ናይ ታሕቲ ድማ ጸሊም ስረ ቱታ ጌራ ስለ ዝነበረት፣ ነቲኣ ጸላም ስረ ቱታ መማልስታ ዝኾነት ጃኬት ጌራ ኣብ ሳሎን ተዳልያ ትጽበዮ። ትዕድልቲ እውን ተቐላጢፉ ክዳውንቱ ቀያይሩ፣ ነታ ካብ ገዝኡ ብዙሕ ዘየውጽኣ መኪንኡ ሒዙ ናብ ገዛ ሄርሞን ተጓዕዘ። ኣብ ኣፍ ደገ ኮይኑ ደዊሉ ጸዊዕዋ። ሄርሞን መጺኣ ሰላም ኢላቶ መኪንኡ ተሰቕለት። ትዕድልቲ መኪና ኣበጊሱ ብናህሪ ክዝውር ጀመረ። ኣብ መንጎ ክልቲኦም ዝተወሰነ ደቓይቕ ስቕታ እዩ ነይሩ። ድሒሩ ግን ትዕድልቲ ነቲ ስቕታ ሰይርዎ። ሄሪ፣ ኣብ ህይወትኪ ቅስንቲ ክትኮኒ ትደልዪ ዶ? እወ ይደሊ። ድሌት በይኑ ግን እንታይ ይዓብሰለይ ንዓይ? ክልቲኦም ምስቲ ጉዕዞ ንቕድሚት እንዳጠመቱ እዮም ዝዛረቡ። ክሳብ ሕጂ ገጽ ንገጽ ኣይተጠማመቱን። እሞ ክትቀስን እንተደሊኻ እንታይ ከም ትገብር ከ ትፈልጢ ዶ ሄርሞን? ንሱ እንተዝፈልጥ ነይረ እንታይ ኮይነ እየ እሞ ካብ ቅሳነት ርሒቐ ዝነብር ዘለኹ እንታ ሓወይ? ሕራይ፣ እስከ ደሓን ዋላ ብግምት እሞ ንበሎ። ንወዲ ሰብ ቅሳነት ክህቦ ዝኽእል ነገር እንታይ እዩ ትብሊ? ንዓይ ዶ ክነግረካ እንታይ ቅሳነት ከም ድህበኒ? ሕራይ ንገርኒ። ንዓይ ደኣ ምስ ማዕርገይ ምህላው ጥራይ ቅሳነት ዝህበኒ። ማዕርግ ኣብ ዘይብሉ ግን ቅስንቲ ኣይኮንክን ማለት ድዩ? እወ። ንሱ ካብ ጎነይ እንተተፈልዩ ፈጺሙ ቅሳነት ዝበሃል ኣይስምዓንን እዩ። ግን እኮ ኣብ ህይወት ክንውሕጦ ዘለና ብዙሕ ሓቅታት ኣለዉ ሄርሞን። ነቶም ሓቅታት ክንሃድመሎም ንደሊ ንኸውን፣ ንሳቶም ግን ሃደንትና እዮም። ከይፈለጥካ ከይፈተኻ ኣብ ህይወት ክትነብር ምስ ሓቂ ምፍጣጥ፣ ናይቶም ሓቅታት መልሲ ረኺብካ ምንባር ግዴታ ኣለካ። ከበድቲ ቃላት ኣይትጠቀም በጃኻ። ክትብሎ ዝደለኻ ነጺርካ ንገረኒ። ኣነ ሕጂ ሓሲበ ንቓላትካ ክርዳእ ዝኽእል ሰብ ኣይኮንኩን ዘለኹ። ንኣብነት፣ ምስ ሓደ ሰብ ከይተፈላለኻ ክትነብር እንተኾይኑ ድሌትካ፣ ካልእ ሓቂ ድማ የጋጥመካ እዩ። ምፍልላይ ናይ ግድን ክመጽእ እዩ። ደሓን፣ እቶም ካልኦት ንምፍልላይ ምኽንያት ዝኾኑ እሞ ንግደፎም፣ ብዓብዩ እውን ሞት እኳ ኣሎ ክፈላልየካ ዝኽእል። ንሕና ደቂ ሰባት ኣብ ፋንታዝያ ክንነብር ኢና ንደሊ። ካልእ ሓቂ ግን ኣሎ። ምስ ሓቂ ተፋጢጥካ ምንባር እዩ ንሱ ኸኣ። ኣይትኣምነንን ትኸውን ትዕድልቲ ሓወይ። ኣነ ክሓስብ ከለኹ፣ ኣነን ማዕረገይን ብሓንሳብ ሞይትና ብሓንሳብ ንቕበር ኮይኑ እዩ ዝስምዓኒ። ርግጸኛ ትብል ነይራ ክትብል ኢኻ፣ እዚ ድብለካ ኣለኹ ናይ ግድን ክኸውን እዩ። ትዕድልቲ ንፈለማ ግዜ ሕጂ ጥውይ ኢሉ ገጻ ጠሚትዋ። ንሳ ኣይጠመተቶን። ገጻ ምስ ረኣያ ግን ገለ ነገር ርእዩ፣ መንፈሳ ፍጹም ምስኣ ኣይነበረን። ኩሉ ትዛረቦ ዝነበረት ካብ ሓቂ ዝረሓቐ እዩ። ስለዚ ምናልባት ናይ ኣእምሮ ጸገም ክህልዋ ከም ዝኽእል ንመጀመርታ ግዜ ጠርጠራ። ኣብ ዝደለዮ ቦታ ስለ ዝበጽሐ መኪንኡ ዓሺጉ ሒዝዋ ወረደ። ክልቲኦም ኮፍ ኢሎም ማክያቶ ኣዚዞም ዝጀመርዎ ዕላል ቀጸልዎ። ሄሪ፣ ኣብ ህይወተይ ሓንቲ ደስ ትብለኒ ባህሪ ኣላትኒ። ኣነ ምስ ከበድቲ ጸገማት ገጢመ ስዒረ ዝመጻኹ ሰብ ስለ ዝኾንኩ፣ ኣብቲ ኣነ ዝሓልፎም ከበድቲ ጸገማት ከለኹ፣ ማዕረ ክንድዚ ሰብ የድልየኒ ከም ዝነበረ ስለ ዝዝክር እየ ንዝኾነ ሰብ ሰብ ኮይነ ንጸገማቱ ክሰምዕ ዝደሊ። ንዓይ ንተመክሮ ክኾነኒ እቲ ዝሓለፍካዮ ከቢድ ጸገም ክትነግረኒ ትኽእል ዶ? ክነግረኪ ይኽእል እየ፣ ግን ጽን ኢልኪ ክትሰምዕኒ ኣለኪ። ቀደም ኣነ ብዘይ ሰብ ዝንበር ይመስለኒ ኣይነበረን። ቀልጢፈ እየ ሰብ ዝለምድ። እቶም ሰባት ካባይ ክርሕቁ ከለዉ ድማ ከቢድ ጭንቀት ይመጸኒ። በዚ ብኸመይ ከም ዘጥረኽዎ ዘይፈልጦ ከቢድ ባህርይ ድማ ነዊሕ ዓመታት ተሳቕየ። ኣነ ሕጂ ወዲ 31 ዓመት ኮይነ ኣለኹ። እተን ቀሲነ ዝነበርክወን ዓመታት ግን እዘን ዝሓለፍክወን ሰለስተ ዓመታት ጥራይ እየን። እቲ ካልእ ከመይ ትነብር ኔርካ እንተኢልክኒ ግን፣ ንርእሰይ ዘይተሓጎስኩ ንሰባት የሐጉስ። ንሰባት ከፍቅር ንነብሰይ ይብድል። ንሰባት ከድንቕ ንነብሰይ የድክም። ኣነ ግን እኮ ንሰባት ኣይኮንኩን ኢለካ። ኣነ ሓደ ማዕርገይ ጥራይ እየ ዝበልኩ። ንማዕርግ ድማ ግድን እየ ከፍቅሮ። ኣብ ሕመቐይ፣ ኣብ ጽቡቐይ፣ ኣብ ኩሉ ነገረይ ንሱ ዘይኮነን ዘሎ ምሳይ። ኣነ ብዛዕባ ማዕርግ ኣይኮንኩን ዝዛረበኪ ዘለኹ። ኣነ ብሓፈሻ ናተይ ርእየት ኣብ ህይወት እየ ዝነግረኪ ዘለኹ። ማዕርግ ሓደ ካብቶም ሰባት እዩ። ኣነ እውን ከምኡ። ሄርሞን ግን ሄርሞን ኢኺ። ሄርሞን ንጽቡቓ ኩሉ ግዜ ክተፍቅር ትግደድ ኣላ። ነብሱ ዘይፈተወ ሰብ ብሰባት ክፍቶ ኣይክእልን እዩ። እዚ ትብለኒ ዘለኻ እኮ ይርድኣኒ እዩ። ኣንታ ትዕድልቲ ንስኻ ፍቕሪ ኣይትፈልጥን ዲኻ? ኣነ እኮ ስለ ዘፍቀርኩ እምበር ብኻልእ ኣይኮንኩን። ማራ እየ ዘፍቅሮ። ዕድለኛ ኢኺ ፈቃር ክኾንኪ ምፍጣርኪ። ክንድቲ ንሰባት ትህብዮም ፍቕሪ ግን ንሄርሞን እውን ሃብያ። እታ ኣነ ዘፍቅራ ዝነበርኩ ጓል ንነብሰይ ስለ ዘየፍቀርኩ እያ ዘየፍቀረትኒ። ከምኡ እየ ዝብለኪ ዘለኹ። ንስኺ ልዕሊ ማንም ጽብቕቲ ጓል ኢኺ። ልቦናኺ መወዳድርቲ ከም ዘይብሉ ማዕርግ ይነግረኒ ነይሩ እዩ። እዛ ንነብረላ ዘለና ከተማ ብዛዕባኺ ዘይዛረብ ሰብ የብላን። ኣመስግኒ። ኩሉ ሰብ እዩ ዝፈትወኪ። ኩሉ ሰብ እዩ ዘድንቐኪ። እዚ ዋላ እኳ ጽቡቕ እንተኾነ ብገለ ክፋሉ ግን ጽቡቕ ኣይኮነን። ኩሉ ሰብ ዝፈትዎ ሰብ ወይ ለኽባጥ ወይ ነብሱ ዝሃሲ እዩ። እመንኒ፣ ካብ ክልቲኡ ሓደ እዩ ኮንኪ ኣለኺ። እዚ ነብስኺ ምልዛብ የድልየኪ ኣሎ ሄሪ። ዘረብኡ መሲጥዋ፣ ምሉእ ኣቓልቦ ሂባ ክትሰምዖ ጸኒሓ ሃንደበት ሞባይላ ድምጺ ገይራ። እቲ ቁጽሪ ናይ ሞባይል ድማ ናይ ኣስመራ ስለ ዝነበረ፣ ሄርሞን ብስንባደን ብሓጎስን ካብ ዝነበረቶ ጥር ኢላ ተሲኣ እንዳዘለለት ንደገ ወጸት። ድምጺ ማዕረግ ሰሚዓ ድማ ዓው ኢላ ክተዕልሎ ጀመረት። ሄርሞን ንደገ ክትወጽእ እንከላ፣ ብደገ ዝጸንሐት ባና ንውሽጢ ክትኣቱ ገጽ ንገጽ ተራኸባ። ሄርሞን ኣይትፈልጣን እያ። ባና ንሄርሞን ክትርኢ እንከላ ኩሉ ግዜ እያ ትሕንሕን። እዛ ኣጋጣሚ እዚኣ እውን ክትጥቀመላ ደለየት። ንትዕድልቲ ድማ ኣብታ ሰዓት እቲኣ ተጋጢሙ ዝነበረ ክትነግራ ምዃና ክተፈራርሖ ጀመረት። ትዕድልቲ ግን ግዜኡ ከም ዘይኮነ፣ ክትጸንሕ እውን ከም ዘለዋ ውርጹጽ ቃላት ገይሩ ንዓኣ ምርዳእ ካልእ ስራሕ ኮነ። ቀዳም ለይቲ ናብ ኣስመራ ኣትዮም ድሮ ሶኒ በጺሖም ዝነበሩ ፍናንን ማዕርግን ብዘይካ ሰንበት ቤተ ክርስቲያን እንዳ የሱስ ትራቨሎ ምስ ህዝቦም ተቋዲሶም እምበር ናብ ዝኾነ ቦታ ኣይከዱን። ሰንበት ምሉእ መዓልቲ ኣብ ሆቴል እዮም ኣሕሊፎሞ። ምሸት ግን ብእግሮም ገይሮም ናብ ኤክስፖ በጺሖም። ኩለን ክለባት ሓንቲ ቢራ እንዳውረዱ ዘወር ኢሎመን እዮም። ሶኒ ወጊሓ ግን ካልእ መደብ እዮም ሰሪዖም ዘለዉ። ማዕርግ ዘምጽኦ መደብ እዩ። ካብ ዓራት ንግሆ ሰዓት 6 ተሲኡ ናብ ሻወር ኣትዩ ማይ ወሊዑ ነብሱ ክሕጸብ ጀመረ። ማዕረግ ካብ ንእስነቱ ማይ ዝሑል ኣይፈቱን እዩ። መሊሱ ድማ ነቲ ውዑይ ውዑይ ገይሩ ነቲ ደምዚዙ ዝነበረ ርእሱን ነብሱን ከባራብር ፈቲኑ። 20 ደቂቕ ብዘይ ምቁራጽ ማይ ኣብ ነብሱ ኣፍሲሱ ብኢዱ ነብሱ ኣይደረዘን። ሳሙና እውን ኣይዕፈረን፣ የዕንቱ እውን ኣይዓመተን፣ ኣብ ሓደ ቦታ እውን ደው ኣይበለን። እንታይ ደኣ ክልተ ኣእዳዉ ኣመሳቒሉ ኣብ መንኮቡ ገይሩ መሊስዎ ዝነበረ ሸበጥ ኣውጺኡ ካብኡ ኣርሕቕ ኣቢሉ ጥራይ እግሩ ኮይኑ ርእሱ ቁሩብ ኣድኒኑ ነቲ ማይ ኣብ ክሳዱን ሕቑኡን ርእሱን ገጹን በብተራ ከም ዝዓልብ እንዳገበረ ናይ ብሓቂ ነቲ ማይ ዓዱ እንጆይ ገይርዎ ካብ ሻወር ወጸ። ፍናን ደቂሱ ስለ ዝነበረ ድምጺ ናይ ማዕረግ ኣይረበሾን። ዝርብሽ ድምጺ እውን ኣይነበረን። ማዕረግ ናብ ፍናን ጥምት ኣቢሉ ደቂሱ ከም ዘሎ ምስ ረኣየ ነታ ሽጎማኖ ድርብይ ኣቢሉ ፓንቲ ገይሩ ካልእ ዝኾነ ይኹን ክዳን ከይወሰኸ ናይ ፍኒስትራ መጋረጃ ከፊቱ ቀስ ገይሩ ኣልዩ ንከተማ ኣስመራ ጥምት ኣበላ። ነታ ትመጽእ ዝነበረት ጸሓይ ድማ ብርሃና እምበር ኣንፈታ ክረኽባ ኣይከኣለን። ኣብ ኮረዴ ናይቲ ሆቴል ሴዳ ስለ ዝነበረ ንደገ ወጺኡ ከምታ ዝነበራ ኮፍ ኢሉ የእጋሩ ኣመሳቒሉ ዝፈትዋ ዝዓበየላ ከተማ ብዓይኑ እናዘረ ክጥምታን ከስተማቕራን ጀመረ። ኣብ ራብዓይ ደርቢ ስለ ዝነበረ ኣብ ታሕቲ ሰባት ቅልጥፍ ቅልጥፍ እንዳበሉ ክስጉሙ ይርኢ። ዓረብያ ፈረስ ኮዳዕ ኮዳዕ ዝብል ድምጺ ኣሰንዮም ይሓልፉ። ኮርሰታረ ናይ ቀዳማይ ዲቪዥን በብ10 በብ5 ኮይኖም ብርቱዕ ድምጺ ዘለዎ ናይተን ሳይክል ሹሽ ድብል ድምጺ ተሰንዮም ብናህሪ ናብ ኤርፖርት ገጾም ይሓልፍዎ። ብዕድመ ንእስ ዝበሉ ጽፉፍ ዕጥቂ ዘይብሎም ሳይክሎም እውን ኖርማል ዝተጸገና ናይ ማውንቴን ባይክ ተቐዳደምቲ እውን እንዳሰሓቑ ይሓልፍዎ። ኣዴታት በብሓደ በብኽልተ ነጸላ ተኸዲነን ገሊአን ምርኩስ ሒዘን ገሊአን ድማ ነተን ምርኩስ ዝሓዛ ኣዴታት ደጊፈን ሕልፍ ይብልኦ። ኣብ ፊቱ ብዙሕ ሰብን የእዱግን ይርኢ ነይሩ። እተን ኣዋልድ ዝበዝሐአን በለስ ከራግፋን ክዘርዓን ዝርእየን ዝነበረ ኣዋልድ እየን። ነተን ሰብ በለስ እውን ኣብ ፊተን ካልእ ኣራንሺ ሓዊስካ ኩሉ ዓይነት ፍሩታ ኣብ ጽርግያ ሰሪዐን ገዛኢ ክሳብ ዝመጸን ከባቢአን ከጻራርያ ሸበድበድ ክብላ ይርእየን። ብሽክለታ እውን ናይ ቀደም ኣረግቶት ቤንትስየ ዝበሃላ ብሽክለታ ሓዊስካ ከም በዓል ስኖው ባይክ፣ ጎልደን ባይክን ካልእ ዝኣረጋ ብሽክለታ ባራፋንጎ ዘይብለን ብእርጋን እውን በጠስጠስ ዝበላ ብገባር ዝውነና ጸባ ጽዒነን ባኒ ተሰኪመን መብዛሕትአን በቶም ዕድመ ድፍእ ዘበሉ ኣቦታት ክዝወራን ክምርሓን ረኣየ። ንግሆ ተሲኡ እቲ ኩሉ ንሱ ዝገብሮ ዝርእዮን ዝነበረ ናይ ንእስነቱ ንጥፈታት ናይ ኣስመራ በብሓደ ብቕድሚኡ ክሓልፍ ኣርፈደ። ነፍሲ ወከፍ ሰከንድ፣ ነፍሲ ወከፍ ዝርእያ ዝነበረ ነገር በብሓደ ንዝኽርታቱ ቀስቂሳ ንድሕሪት ትመልሶ ነበረት። ከምዚ ኢሉ ሓደ ሰዓት ኣብ ደገ ኮፍ ምስ በለ ሰዓት 7:30 ኮይኑ ፍናን እውን ማዕረግ ከም ዝተስአ ተረዲኡ ተሲኡ ተሓጺቡ ሓጺር ስረን ብራቴለን ገይሩ ናብ ማዕረግ መጺኡ ኣብ ጎኑ ኮፍ ኢሉ። መሊሱ ግን ተሲኡ ንውሽጢ ኣትዩ ማይ በታ ሂተር ገይሩ ኣፍሊሑ ሊፕቶን ገይሩ ሽኮር ሒዙ ሻሂ ኣዳልዩ ንኽልቲኦም ቢኬሪ ሒዙ መጺኡ ምስ ማዕረግ ኮፍ ምስ በለ ሻሂዮም እንዳሰተዩ ዕላሎም ጀመሩ። ማዕረግ ዋላ ደኣ ምስ ብዙሕ ዝኽርታቱ ይጽናሕ እምበር መንፈስ ናይታ ምጭውቲ ከተማ ግዲ ፈዊስዎ ኣብ ገጹ ካብ ዘይረአ ዓመታት ዝኾነ ፍሽኽታ ንፍናን ጽቡቕ ገይሩ ይረኣዮ ነይሩ። ፍናን እውን በታ ንግሆ እቲኣ ገለ ነገር ክፍጠር እናተመነየ ነቲ ዝነበረ ቫይብ መሊሱ ክውስኸሉ ዕላል ከመቓቕር ጀመረ። ንግሆ ምድሪ እምበኣር እዛ ጸሓይ ከሲብካ ኣላ። ኣነ ድማ ገለ ጸቒጠኒ በጥ ኢለ ደቂሰ ሎማዓንቲ። ማዕረግ ፍናን ክዛረብ ከሎ ኣብ እዝኒ ናይ ፍናን ዓፍራ ከም ዘለዎ ስለ ዝተዓዘበ፣ ኣታ ከይጸረኻ ዲኻ ወጺኻ? ክትሕጸብ ዲኻ ጸኒሕካ? እንታይ? ፍናን ክርትም ኢሉ ስሒቑ። ማዕረግ ኩሉ ናይ ኣስመራ ነገር ዝኽርታት ይፈጥረሉ ስለ ዝነበረ፣ ምናልባት ነቲ ቀደም ንእሽተይ ከሎ ዝብሎ ዝነበረ ክዝክሮ ኢሉ እዩ ከምኡ ዝብለኒ ዘሎ ዝብል ግምት እዩ ነይርዎ እምበር፣ ናይ ብሓቂ ኣብ እዝኑ ዓፍራ ክጸንሖስ ኣይተጸበየን። የእዳዉ ግን ኣውቶማቲክ ባዕለን ናብ እዝኑ ከይደን ነቲ ዝበሃል ዝነበረ ዓፍራ ዳህሲሰን ሒዘን እውን ተመሊሰን እየን። ንዓይኑ እውን ቀሪበናላ እየን። ፍናን ብዓይኑ ዓፍራ ከም ዘሎ ኣረጋጊጹ ብሰሓቕ ክልቲኦም ሞይቶም። በቃ ሰሓቕ ምቁራጽ ኣብይዎም። ብዝኾነ ኣብዚኣ ኮፍ ኢልካ ደኣ እንታይ ክትርኢ ኣርፊድካ? ፍናን እውን ብግዲኡ ነቲ ጎደና ብዓይኑ እናጠመተ ንማዕረግ ክሪኦ ዘርፈደ ሓቲትዎ። ማዕረግ እውን ኩሉ ዝረኣዮ ነጊርዎ። ኩሉ ርእየ ፍናን ሓወይ። እዛ ምጭውቲ ከተማ ዘለዋ ርግኣት፣ ርግኣት ሂቡኒ ብሓቂ። ኣስመራ ከም ሽማ ኣስመራ እያ። ብሓቂ ኣብ ናታ ሙድ ኣስሚራትኒ እያ። ጥዑይ እኳ ኮይነ ዘለኹ እንታ ፍናን ሓወይ። እዚ ህዝቢ ሲ ክሪኦ እንከለኹ ኣብ ክልተ ስምዒት ተቐርቂረ ትፈልጥ? ደንጊፀን ቀኒአን። ዘለዎ ከቢድ ናብራ ደንጊፁኒ። ዘለዎ ርግኣት ድማ ብሓቂ ኣብሂግንን ኣቕኒእንን። ነብሰይ ኣብ መንጎ እዚ ህዝቢ ዝምሽ ነይራ፣ ሎሚ ግን ነብሰይ እውን ጓና ገይረ ኣፍናን። ሕማቕ ተሰሚዕኒ ትፈልጥ? ብሓሳበይ ድማ ኣብ ውሽጦም ኣትየ ዘለዎም ርግኣት ህይወት ንህይወተይ ክመቕላ ኣርፊደ። ኣታ ፍናን ሓወይ፣ ኣብዚ ጎደና እዚ ዘሎ ርግኣት እሞ ረኣዮ። ማዕርግ ንፍናን ብኢዱ ናብ ፊቶም ዝነበረ ጎደና ኣመልከተ። ናብ ኤክስፖ ወገን ሩም ስለ ዝሓዙ፣ ነቲ ብፊቶም ዝነበረ ካንሸሎ ናይ ኤክስፖ እንዳረኣዩ፣ ነተን ጸጸኒሐን ሕልፍ ዝብላ ዝነበራ ቀያሕቲ ናይ ከተማ ባስ እንዳረኣዩ ምስ ፍሽኽትኦም ጸኒሖም። ሓንቲ ናይ ከተማ ሚኒባስ ናይ ሰምበል ሕልፍ ምስ በለት ድማ ፍናን ናብ ማዕርግ ጠሚቱ ክርትም ኢሉ ስሒቑ። እታ ሚኒባስ ንኽልቲኦም ብዙሕ ዝኽሪ እዩ ዘለዋ። ካብ ማይ ኣባሻውል ትብገስ ንእሽተይ ሚኒባስ ቁጽሪ 9 እያ። ማዕርገይ፣ እዛ ሚኒባስ ምስ ረኣኻ እንታይ ተዘኪርካ? ማዕርግ እውን ጠሚትዎ፣ ምስኡ ስሒቑ። ክልቲኦም ክርትም ኢሎም ስሒቖም። እቲ ዘስሕቖም ዝነበረ ፍናን ኣብታ መኪና እቲኣ እዩ ብዙሕ ስርሒታት ዝሰርሕ ነይሩ። ኣተዓባቢኡ ጎደና ስለ ዝኾነ፣ ምስታ ሚኒባስ ተሰቒሉ እንዳተመላለሰ እዩ ጁባ ኣረግቶት ሰብኡትን ቦርሳ ዓበይቲ ኣንስትን ጥርሑ ዘትርፎ ነይሩ። እዚ ድማ ንኽልቲኦም ኣስሒቕዎም። ማዕርገይ፣ ሕጂ ትኽ ኢልና ቤት መኻእ ክንከይድ ኢና። እታ ብርኽቲ ገዛና ድማ ክንሪኣ ኢና። ካብኡ ቤት ትምህርትኻ ክንከይድ ኢና። ካብኡ ናይ ኣቦይ ተወልደ ቦታ ክንበጽሕ ኢና። ካብኡ ድማ ብኽያት መሊቕዎ ፍናን ህይወቱ ዘኪሩ። ኣተዓባቢኡ ቅጅል ኢልዎ። መሪር ህይወት የሕሊፉ። ተጓሒፉ ተረኺቡ ኣብ ጎደናታት ዓብዩ። እዚ ጸሊም ህይወቱ ነቲ ስዒቡ ዝመጾ ዝነበረ መሪር ህይወቱ ደሚሩ ምስቲ ክልተ ግዜ ኣብ ፍቕሪ ብሰንኪ እዚ ጉዳይ እዚ ዝወደቖ ወሲኹ በቃ ንብዓት ደው ምባል ኣብይዎ። ኣቦ ሃና ኣፍቃሪቱ እውን ቅጅል ኢሎሞ። ጓልና ንሓደ እራይ ኣይንህብን ኢና ትብል ቃሎም ኣብ እዝኑ ተደጋጊማ። እንታይ ኮንካ በኺኻ? ኣታ ማዕርገ፣ I don't know. I don't know በቃ። ማዕርግ ኣይሓቖፎን ኣይቀረቦን። ተጸጊዑ ኣብ ዘለዎ ኮይኑ ሓቲትዎ። ስለምንታይ ከም ዝበኸኹ ኣይተረድኣንን። ገለ ነገር ተሰሚዕኒ በጃኻ። እንታይ ተሰሚዕካ ንገረኒ። ክልቴና ባዶ ምዃንና ተሰሚዕኒ ማዕርገ። ባዶነት ህይወት ኣብ ፋሚሊ ከም ዘሎ እውን ጽቡቅ ገይሩ ተረዲእኒ። ናይ ህይወት ከቢድ ጾር ድማ ኣሕሲቡኒ ኣሎ። ለካ ኣነ ዘኽታም እየ። ለካ ኣነ ባዕለይ ባዶ ስለ ዝኾንኩ እየ ንዓኻ ክመልኣካ ዘይከኣልኩ። ይሓስብ እምበር ኣታ ማዕርግ። ዓድና መጺና ደኣ ኣብ ሆቴል ምደቀስና። ዝቕበል ስድራ ዘይብልና። እቶም ጎደናታት መተዓብይተይ ድማ እምበር ተራእዮሙኒ። ኩሉ ነገር በቃ። ኣቋርጽ ፍናን፣ ንብዓት ካባኻ ክወጽእ ኣይጽበይን እየ። ኣነ ከም ሓውን ከም ኣቦን ኮይነ ኣየዕበኹኻን ድየ? ምዃኑ ሓቅኻ ኢኻ። ብዙሕ ነገር ከም ዝጎደለካ እፈልጥ እየ። ከምዚ ክትብል ግን ትጽቢተይ ኣይኮነን። ልዕሊ ማንም ኣነ ኣለኹኻ፣ ልዕሊ ማንም ድማ ንስኻ ኣለኻኒ። ማዕርግ ኣይትንባዕ ክብል ጸኒሑ፣ ንባዕሉ ምስኪን ስለ ዝኾነ የዕንቱ ንብዓት ስዒርወን። እዞም ክልተ ናይ ህይወት ተቓለስቲ ዘለዎም ከበድቲ ጾራት ዝነበሮም ኣተዓባብያ ዝሃቦም ለውሃት ስለ ዝኾነ፣ ስምዒቶም ንብዓቶም እዩ ዝእዝዞ። ማዕርግ ኣይሓመቐን። ቀልጢፉ ንብዓቱ እልይ ኣቢሉ ብድድ ኢሉ ተሲኡ ሓፍ በል ወተሃደራዊ ትእዛዝ ኣምሲሉ ኣዘዘ። እዚ ንላግጽን ንጸወታን እዩ ነይሩ። ፍናን ድማ ከም ዝተባህሎ ሓፍ ኢሉ ደው በለ። ክዳውንትኻ ቀይርካ፣ ዘለካ ንብረት ጠርኒፍካ፣ ሞባይልካ ሒዝካ ናብ ቀዳማይ ጉዕዞ ቤት መኽኣ ተበገስ። ክልቲኦም ስሒቖም። እዚ ተግባራት እዚ ማዕርግ ንሳዋ ክኸይድ ምስ ተባህለ ኣብ ገዝኦም ክልቲኦም ዝገብርዎ ዝነበሩ ንጥፈታት እዩ። ስለ ዝኾነ ድማ ነቲ ጸማልያ መሲሉ ዝነበረ ናይ ክልቲኦም ገጽ ብሓንሳብ ናብ ሰሓቅ ቀየሮ። ሄርሞን ኣብ ሽወደን ካብ ትኣቱ ፈጺሙ ተሰሚዕዋ ዘይፈልጥ ስምዒት ስቕ ኢሉ ይመላለሳ ነይሩ። ድኻም ይስምዓ፣ ተስፋ ትቖርጽ፣ ክትሓስብን ክትጭነቕን ትውዕል። በቃ ልሙዳት ዘይኮኑ ባህርያት ይቀላቐልዋ ኣለዉ። ዝበዝሐ ግዜኣ በይና ኮይና ስለ ዘሕለፈቶ፣ እዚ ናይ ሕጂ ስምዒታ ቦታ ኣይነበሮን። ደጋጊማ ንነብሳ ብሕቶ ተጨንቆ። እቲ ሕቶ ድማ ኣዝዩ ከቢድ ሕቶ እዩ። ንምንታይ ኣነ ተፈጢረ? ስለምንታይ ናብዛ ዓለም መጺአ? ዝብሉ ናይ ተስፋ ዝቖረጹ፣ ኣዝዮም እውን ዘጨንቑ፣ ቀለልቲ መልሲ ክትረኽበሎም ዘይትኽእል ኣናወጽቲ ሕቶታት እዮም ነይሮም። ቅድሚ ሕጂ እዚ ሕቶ እዚ ክመጻ እንከሎ፣ ንሳ ዝተፈጠረት ንስለ ማዕርግ፣ ንስለ ፍቕሪ እምበር ንኻልእ ትርጉም ትህቦ ስለ ዘይነበረት፣ ሕጂ ግን እቲ ዝሃበቶ ትርጉም ትርጉም ምሃብ ግዲ ኣብይዋ፣ ንነብሳ ብሕቶታት ክተናውጽ ተገዲዳ። ገዝኣ ጽልእ ስለ ተብሎ፣ ካብ ገዝኣ ወጺኣ ኣብ ዝኾነ ካፌ ከይዳ በይና ኮፍ ኢላ ክትሓስብ እያ ትደሊ ነይራ። እዘን ሰለስተ ዝሓለፋ መዓልታት እውን ድሕሪ ማዕርግ ባዶነታ ኣነጺረን ስለ ዝነገራኣ፣ ባዶነታ ኣነጺራ ንነብሳ ነጊራ፣ ምሽምሽቲ ምዃና እውን ባዕላ ንባዕላ ምስኪራ ወዲኣቶ እያ። ምስቲ ትዕድልቲ ዝበሃል ወዲ ምርኻባ ቁሩብ ንነብሳ ናይ ሞራል መንፈስ እኮ እንተሃባ፣ እቲ ንሱ ዝሃባ ሓውሲ ፍልስፍና ዝኾነ ዘይተኣሳሰረ ፋሕ ዝበለ ሓሳባት እውን ካልእ ጭንቀት እዩ ነይሩ። ኣብዛ ዘላታ ኮፍ ኢላ ሞባይል የብላ፣ ገለ የብላ፣ ካፈ ጥራይ ኣዚዛ ምስታ ቸዝ ኬክ እንዳበልዐት ግዜ ክተሕልፍ እያ። ሞባይላ ብትጽቢት ስለ ተሳቀያ ካብ ገዛ ክትማላእ ዘይመረጸት። ሎሚ በይና ምስ በይና ኣብ በይና ክትውዕል እያ ወሲና ዘላ። ዝበዝሐ ግዜኣ ናብ ቤተ ክርስቲያን ተመላሊሳ ምስ ዝተፈላለዩ ኣቕሽሽቲ፣ ዲያቆናት፣ ሰበኽቲ ተራኺባ ቃል ኣምላኽ ተማሂራ እያ። ኣብ ዩትዩብ ስለ ትከታተሎም ጽቡቕ ይዛረቡ እዮም ትብሎም ፓስተራት ኣብ ናቶም ስብከት ኣትያ ተማሂራ እያ። መጽሓፍ ቅዱስ እውን ብዓቕማ ኣንቢባ እያ። ሎሚ ንኹሉ ነገር እያ ትግምግም ዘላ። ሓቅታት ህይወት ክትበጽሕ ደልያ ኣላ። ጓል 29 ዓመት ኮይና ኣላ። እንታይ እየ ገይረ? እንታይ እየ ኮይነ? ከመይ እየ ነይረ? ከመይ እየ ክኸውን ዘለኒ? ዝብሉ ሕቶታታ በብሓደ ሰሪዓ ዋላ ኣይተምጽኣዮም እምበር በብዝመጽዎ ግን ክትብድሆምን ሓይላ ኣኻኺባ ክትምልሶምን ትቃለስ ኣላ። ነታ ዝኸበደት ሕቶ ኣብ ህይወታ ዘጋጠመት ግን ክተምጽኣ ኣይደለየትን። ክተምጽኣን ክትዝክራን እውን ምርጫ ኣይኮነን። ንሳ ድማ ብዛዕባ ሓንሳብ ዕድል ረኺባ ዝረኸበቶ ጥንሲ እሞ ዕድላ ኮይኑ ድማ ዝሰኣነቶ ናይ ውላድ ዕድል እዩ። እዚ ክትዝክር ኮነ ክትዛረበሉ ዘይትደሊ፣ ምስ ኣምላኽ እውን ከይተማርር ቃል ዝኣተወትሉን ዝተቐበለትሉን ጉዳይ እዩ። ብኻልእ ወገን ግን እንታይ እየ ገይረ ትብል ሕቶ ዋላ ሓንቲ መልሲ ክትገብረላ ደልያ፣ ዝኾነ መልሲ ግን ኣይረኸበትላን። እታ ብዙሕ ክትገብር ሕልምን ዓቕምን ዝነበራ ሄርሞን ንማዕርግ ጥራይ ኣፍቂረ፣ ዋላ ሓንቲ ኣይገበርኩን ደምዲማ። ኣንባቢትን ሰማዒትን ስለ ዝኾነት እውን ነቲ ትሪኦ ናይ ኔትፍሊክስ ዶክሜንተሪ ዘኪራ፣ ነተን ዕዉታት መዛኑኣ ኣዋልድ ናብ ርእሳ ኣንዳምጸት፣ ኣነ ሕማቕ እየ፣ ክዕወት ኣይክእልን እየ፣ ኣብ ሴፍ ኢላ ዓጽያ። ሄርሞን እንታይ ክትኮኒ ኢኺ ዝብል ሕቶ እውን መልሲ ስለምንታይ ዝብሉ ሕቶታት ኣብ ነፍሲ ወከፍ ዝመጽዋ ዝነበሩ ሓሳባት መሊሳ፣ በቃ ኣነ ንማዕርግ ኣፍቂረ ምስኡ ክነብር ወሲነ፣ እዚ እየ ገይረ፣ ካልእ ዝገበርክዎ የለን ኢላ። እንዳ ኣረግቶት ይሰርሕ እየ፣ ደሞዝ ኣለኒ ድማ ሓንቲ መጸግዒት ኮይናታ። ትሰደሉ ኮነ ትኣልዮ ስድራ ስለ ዘይነበራ ድማ ኣብ ባንክ 15,000 ዶላር ሴፍ ስለ ዝገበረት፣ እዚአን እውን ተን ቀንዲ እወ ንስኺ ኣንበሲት ኢኺ ዝበለኣ ናይ ቀረባ መሰኻኽራ ኮይነን ኣብ ጎና ደው በላ። ካልእ ግን እቲ ትደልዮ ዝነበረት ሕልምታታን ባህግታታን ዘኪራቶ፣ ኣምጺኣቶ፣ ስኢናቶ። በቃ በዚ ክትዛዝም ኣለዋ። ኣብ መወዳእታ ገለ ክገብር ኣለኒ እባ ኢላ። ብኸምዚ ሓሳብ 4 ሰዓት ሙሉእ በይና ኣሕሊፋቶ። ንፈለማ ግዜ ድማ ኣብ ህይወታ ማዕርግ ዘይዓብለሎ ናይ በይና ምስ ነብሳ ዘዕለለቶ ግዜ ኣሕሊፋ። ዕላል ምስ ነብሳ እውን ንፈለማ ግዜ ስለ ዝነበረ ግዲ መቂርዋ መመሊሳ ክትውስኸሉ ትደሊ ነይራ። ብፊታ ሓንቲ ሰብ ትመጽእ ከም ዝነበረት ትርኢ ኣላ። መን እያ ግን ኣይትፈልጣን እያ። እታ ትመጽእ ዝነበረት ጓል ትኽ ኢላ መጺኣ ኣብ ጣውላኣ ኮፍ ኢላ ኢዳ ሰዲዳ ሰላም በለታ። ቅድሚ እቲ ግዜ ኣብ ገለ ክፋል ከም ዝረኣየታ ዘኪራ ኣላ። ኣበይ ከም ዝረኣየታ ግን ኣይነጸረላን። ሽኮሪና፣ ከመይ ቀኒኺ? ኣነ ድማ ማዕርግ ምስ ረኣኹኺሲ ሓንቲ ግዜ ስለ ዝረኣኹኺ ንሳ ድያ ኣይኮነትን ኢለ ተጠራጢረ ነይረ። ሄርሞነይ ሽኮር ከመይ? ስማ ጸዊዓ ደጋጊማ ሰላምታ ምስ ኣጽገበታ፣ በቃ እዚኣ ንዓይ ጽቡቅ ገይራ እያ እትፈልጠኒ ማለት እዩ በለት። ይቕሬታ ግበርለይ ሓፍተይ፣ ፈጺመ ክዝክረኪ ኣይከኣልኩን። ብሓቂ በሊ፣ ኣይዘከርክንን? ኣነ ደኣ ሰብ ክዝክር መዓት እንድየ። እንታይ ደኣ ኸ ደኣ ሸበጥ ገለመለ ጌርኪ ደኣ? ኬፍ ዘይብሉ? እቲ ዝርእየኪ ኸ እንታይ ክብል? ንስኺ ትመስሊ ፕሪንሰስ ከምዚ ኢልኪ ክትወጽስ ማዕርግ የብሉን ሽኮሪና። ክተዳኽማ ግዲ ደልያ ናብ ዘይምልከታ ኣትያ ሃውቲታ። ሄርሞን ግን ፍጹም ኣይዓጀባን፣ ኣይመለሰትላን። ብውሽጣ ደስ ኣይበላን። ኣብ ገጻ ግን ዝኾነ ምልክት ኣየርኣየትን። ኣበይ ኢና ንፋለጥ? ኣበይ ንፋለጥ መሲልኪ ሽኮሪና? ትማሊ ምስ ትዕድልቲ ጸኒሕክኒ መጽየ ሰላም ኢለኪ ተላሊና። ሕጂ ከ ዘኪርክዮ ወላ ረሲዕክዮ? እውይ ሓቅኺ፣ ኣነ ድማስ ኣበይ ዝፈልጠኪ እየ ክብል ጸኒሐ። ከመይ ኣለኺ? ብድሓር ከኣ ሓጺር ግዜ ኢና ተራኺብና፣ ብኣ ጥራይሲ ክዝክረኪ ይክእልኒ። ድሕሪ ሕጂ ግን ፈጺመ ኣይርስዓክን እየ። ኣዋ፣ ኣይ ክትርስዕንን ኢኺ። ግዲ ሓቂ ብዙሕ ዘይረስዓኪ ጉዳይ እውን ክፍጠር ይኽእል እዩ። ግዲ ብልክን ብዙሕ ኣይትጨናቒ፣ ኦኬ? ናይ ምንታይ ጉዳይ ማለትኪ? ማለተይሲ መሓዙት ክንከውን ኢና፣ ደቂ ሓንቲ ሃገር ኢና፣ ደቂ ገዛውቲ ኢና፣ ኣዋልድ ኢና፣ መዓት ዝራኸብ ኣለና። ካልእ ዕብይ ዕብይ ዝበለ ጉዳያት ድማ ከራኽበና እዩ። ንላለ ደኣ። እሞ ከመይ ከምስሓኪ ዶ ኾና? ባና ንዘረባኣ ቅይርይር እናበለት፣ ድምጻ ኣዝዩ ዘጽልእ እንዳገበረት፣ ነቲ ሓሳባት እውን ሕውስውስ እንዳበለት እያ ትዛረብ ነይራ። ነቲ ድኻም ናይ ሄርሞን ምሉእ ብምሉእ መዝሚዛቶ ስለ ዝነበረት፣ ላዕለዋይ ኢድ ክህልዋ እያ ዓብላሊት ኮይና ክትቀርብ ትቃለስ ነይራ። ዋይ፣ ዘረባኺ እኮ ማራ እንዲ ክቕልጥፍ መዓት፣ ግን ደሓን ኣነ ሕጂ ክምሳሕ ደስ ምበለኒ። ካልእ ግዜ ይኹነልና። ሽምኪ ግን ኣይነገርክንን። ሽመይ ባና እየ ዝበሃል። ብሓቂ ጽብቕቲ ስም ኣላትኪ። ቅድሚ ሕጂ ግን ሰሚዐያ ኣይፈልጥን እየ። እውይ፣ ባና ዝብል ስም ሰሚዕኺ ኣይትፈልጥን ኢኺ ሽኮሪና? ኣይሰማዕኩን። ኣይሰማዕኽን? ዋላ ሰባት ከኣስ ማራ ጥንቁቓት እዮም ማለት እኮ እዩ። እዛ ስም እዚኣስ ክትሰምዕያ እኮ እዩ ነይርኪ። ክንደይ ዓመት ኮይኑስ ባና ጥንቁቓት እዮም ሰባት ክትብል ከላ መልእኽታ ንጹር እዩ። ናብ ማዕርግ ዝዓለመ እዩ ነይሩ። ማዕርግ ማዕረ ክንደይ ጥንቁቕ እዩ ዘስምዕ እዩ። ንሄርሞን ግን እዚ መልእኽቲ እዚ ፈጺሙ ኣይተረድኣን። ማዕርግ ናይ ግድን ኣብተን ዝሓለፋ 7 ዓመት ባና ዘይምባሉ እዩ ንባና ካልእ ጥንቃቐ ኢላ ክትውክሎ ፈቲና። ሄርሞን ድማ እንታይ ማለትኪ ኢላ ከምቲ ዝጸንሐ ክትሓታ ኣይመረጸትን። ንኹሉ ከም ዝተረድኣ ኮይና ክትሓልፎ ትደሊ ኣላ። ግደ ሓቂ እውን ዝበሃልን ዝግበርን ኣብታ ግዜ እቲኣ ዘገድስ ኣይመስላን ነይሩ። ሄርሞነይ ሽኮር፣ እሞ ሕልፍ ክብል እንድየ ሰላም ክብለኪ መጽየ። ካልእ ግዜ ጋሻ ሒዘልኪ ከኣ ናብ ገዛ ክመጽእ እየ፣ ኦኬ? ባይ ሽኮሪና። ገዲፋታ ካብቲ ቦታ ከደት። ሄርሞን በቲ ኩነታት ኣዝያ ተገሪማ ነይራ። እቲ ጋሻ መን ምዃኑ ግን ክትሓታ ደልያ። ዓው ኢላ ባና ኢላ ጸዊዓ ድማ፣ ሶሪ፣ ጋሻ ኢልክኒ እሞ እቲ ጋሻ ከይፈልጦ ድየ? ዓብዪ ጋሻ እዩ፣ ኣይትፈልጥዮን ኢኺ። ንሱ እውን ወዲ ገዛውትኺ እዩ፣ ወዲ ሃገርኪ፣ ወዲ ጋንታኺ፣ ወዲ ገዛኺ እውን እዩ። ባይ ሽኮሪና። ክርትም ኢላ ስሒቓ ገዲፋታ ከይዳ ባና። ካብ ሆቴል ኣለስካላ ጀሚሮም ትራቨሎ ወዲኦም ኣልፋ ሱፐር ማርኬት ሓሊፎም ኣልሓሽሚ ረጊጾም ቤት ትምህርቲ ቀይሕ ባሕሪ በጺሖም። ሰብ ቀይሕ ዲቪዛ ተምሃሮ ቀይሕ ባሕሪ ግን ድሮ ትምህርቲ ስለ ዝጀመሩ ብዘይካቶም ዲቪዛ ካብ ነብሶም ኣውጺኦም ኣብ መንኮቦም ገይሮም ኮለል ዝብሉ ክላስ ናይ ምቕጻዕ ኣመል ዘለዎም ውሑዳት ጠዋዮ ጨጉሪ ዝኾኑ ተምሃሮ ኩሎም ኣትዮም እታ ቤት ትምህርቲ ጽንጽን ኢላ ጸኒሓቶም። ኣብ ኣፍ ደገ ቤት ትምህርቲ ቀይሕ ባሕሪ ደው ኢሎም ነቲ ኣረጊት ታፔላ ስቕ ኢሎም ጠመትዎ። ነቶም ዓብዪ ሰብኣይ ዋርድያ ናይቲ ቤት ትምህርቲ እውን ኣማዕድዮሞም። ጉዕዞ ቀጺሎም። ፍናን ናብ እንዳ ሚካኤል ቤተ ክርስቲያን ደይቦም ናብ ቤት መኽኣ ከቋርጹ እዩ መሪጹ ነይሩ። ማዕርግ ግን ናብ ከባቢ ጣባ ከይዶም ብኡ ገይሮም ቶታል ረጊጾም ማይበላ ሓሊፎም ናብ ፕራዲዞ ቀይሕ ሓመድ ረጊጾም ንዓዲ ሰጉዶ ክጥወዩ በቲ ጀራዲን ናይ ሓረስቶት ሓሊፎም ሽታ ማይበላ ተኻፊሎም ናብ ቤት መኽኣ ክበጽሑ እዩ ምርጫ ኣቕሪቡ። ፍናን እውን ኣይተቓወመን። ከም ዝበልዎ እውን ገይሮም። ፓራዲዞ ምስ በጽሑ ናብ ኣስመራ ሓፈሻዊ ክኸዱ ነይርዎም። ሕጂ እውን ማዕርግ ናብቲ ቤት ትምህርቲ ክኸዱ ኣይመረጸን። ክሳብ እቶም ተምሃሮ ዝፍደሱ ናብ ቤት መኽኣ ከይዶም ግዜ ከሕልፉ እዩ ደልዩ። ሽዕኡ ተምሃሮ ዝኣትውሉን ዝፍደስሉን ናይ ፍርቂ መዓልቲ ክፍለ ግዜ ምስ ኣኸለ ናብ ቤት ትምህርቲ ኣስመራ ሓፈሻዊ ክምለሱ ምርጫ ኣቕሪቡ። ፍናን ኣብዚ እውን ተሰማሚዑ። ከይዶም ሽታ ማይ በላ ኣብ ኣፍንጭኦም ተኻፊሎም። ናይ ክልቲኦም ስምዒት ፋሕፋሕ ኢሉ። ፓራዲዞ ረጊጾም ናብ ዓዲ ሰጉዶ ክጥወዩ ከለዉ፣ ናብ ቤት መኽኣ ዝወስድ ሓመድ መንገዲ ሒዞም ክጓዓዙ ምስ ጀመሩ፣ ኣቦይ ተወልደ እቶም መማኽርቲ ማዕረግ ዝነበሩ ኮፍ ዝብልላ ዝነበሩ ቦታ በጽሑ። ማዕረግ ናብታ ቦታ ኣማዕድዩ ብዘይካ እታ ብጽቡቕ እምኒ ተጸሪባ ዝተሰርሐት ኮፍ መበሊቶም ሓንቲ ኣረጊት ገረብ እውን ኣብ ጎና ተጸጊዓ ካልእ ሰብ ዝበሃል ይርኢ ነበረን። ኣቦይ ተወልደ ክጸንሕዎ ተስፋ ስለ ዝገበረ ኣይኮነን፣ ከም ዝሞቱ ሰሚዑን ፈሊጡን እዩ። ግን ብተስፋ ኣብ ኣዒንቱ ስኢሉ፣ ነቲ ቅድሚ 10 ዓመት ዝነበረ ማዕረግ ናብ ዓይኑ ስኢሉ፣ ቦርስኡ፣ ጫምኡ፣ ኩሉ ዲቪዝኡ ከም ዘለዎ ለቢሱ እንከሎ ዘኪሩ፣ ናብታ ቦታ ቀሪቡ ኣብራኹ ኣቐዲሙ ኣብ ምድሪ ቤት ኣንበርኪኹ ኮፍ ኢሉ። ኣብ ምድሪ ገለ ንብረት ክረክብ ሃሰስ ኢሉ። በዕንቱ ብኢዱን ዝኾነ ንብረት ኣይረኸበን። ዝኾነ ነገር ግን ክረክብ ደልዩ፣ ሓንቲ ትርር ዝበለት ዕንጸይቲ መሪጹ ድማ ነቲ ከባቢ ናይታ እምኒ ክኹዕቶ ጀመረ። ሓንቲ ጻዕዳ ኩባያ ረኸበ። እታ ኩባያ ጽቡቕ ገይሩ እዩ ዝፈልጣ። ጻዕዳ ከም ዝነበረት ዘዘክር ውሑድ ጻዕዳ እዩ ተሪፍዋ ዘሎ እምበር፣ መሬታ ካልእ ሕብሪ እያ ተላቢሳ ዘላ። ሕጂ ማዕረግ ንብዓት ስዒርዎ። ፍናን መጺኡ ናብ ጎኑ ኣሳፊሑ ኮፍ በለ። እቲ ፍጻመ ንኽልቲኦም ብማዕረ ዝጸሉ እዩ ነይሩ። ክልቲኦም እዮም ምኽርን ሓቦን ሞራልን ናይ ኣቦይ ተወልደ ተቋዲሶም። ኣቦይ ተወልደ ኣብዛ ግዜ እዚኣ ዘገድስዎም ዝነበሩ ሰብ እዮም። ግን ብህይወት የለውን። እታ ማይ መስተይቶም ዝነበረት ንእሽተይ ጻዕዳ ኩባያ ምርካቦም ድማ ብህይወት ዝረኸብዎም መሲልዎም ምስ ሓመዳን ምስቲ መራት ሽታኣን ክስዕምዋን ክሓቕፍዋን ጀመሩ። ማዕርግ እውን ብብርኩ ተንበርኪኹ ጸኒሑ ከም ናይ ፍናን ኣሳፊሑ ኮፍ ኢሉ ክልተ ኣእጋሩ ድማ ኣጣሚሩ ሒዙ ኮፍ ኢሉ ሓንሳብ ነታ እምኒ ሓንሳብ ድማ ነቲ ከባቢ እናጠመተ ምስ ልበይ ተወልደ እናዘከረ ኣብ ፍጹም ዝኽሪ ጠሓለ። ቅድሚ 10 ዓመት ዝነበረ ነናይ ውልቆም ህይወት ሰሪዖም ናብ ዝኽሮም ኣምጺኦም ልክዕ ከም ፊልም ኣብ ዓይኖም ተኸታተልዎ። ን20 ደቂቕ ዝኣክል ድማ ኣብ መንጎኦም ዝኾነ ድምጺ ተሰምዐ። ሄርሞን ናብ ገዝኣ መጺኣ ሒዛታ ከይዳ ዝነበረት ጸላም ቦርሳ ናብቲ ናይ ሓደ ሰብ ኮፍ መበሊ ሳሎን ናይ ገዝኣ ድርብይ ኣቢላ፣ ንሳ ድማ ኣብታ ዓባይ ሳሎን ኮፍ በለት። ባና፣ መን እያ? ኣበይ እያ ክትፈልጠኒ? መን እዩ እቲ ሒዛቶ ትመጽእ ጋሻ? ንማዕርግከ ኣበይ እያ ትፈልጦ? እቶም ክሳብ ናብ ገዝኣ ትበጽሕ እውን እንተኾነ ዘየዕረፉ ሕቶታት ሕጂ እውን ኣብ ገዝኣ ምስ ኣተወት ይመላለስዋ ኣለዉ። እታ ዝመጸታ ጓል ኮኾባ ኣዝዩ ረባሺ እዩ። ክትላለያ ጥራይ ከም ዘይመጸት እውን ጽቡቕ ገይሩ ተረዲእዋ እዩ። ሞባይላ ገዲፋታ ስለ ዝኸደት ሓፍ ኢላ ሞባይላ ኣምጺኣ ከፊታ ምስ ረኣየታ ብዙሕ ደወላት ናይ ኤርትራ ጸኒሕዋ። መን ከም ዝደወለ ፍሉጥ እዩ ነይሩ። ማዕርግ ካብ ኤርትራ እዩ ሚስኮል ገይርላ። ገዲፋታ ስለ ዝኸደት ግን ኣይረኣየቶን። ናብቲ ዝጸንሓ ብዙሕ ቁጽርታት በብሓደ ክትድውል ምስ ጀመረት፣ ማዕርግ ኣብ ዝተፈላለየ ቦታታት ብዝተፈላለዩ ዘይፈልጦም ሰባት ገይሩ ሚስኮል የግብር ስለ ዝነበረ፣ ናብ ኩሎም ምስ ደወለት፣ ምሳና የለን፣ ክሓልፍ ከሎ እዩ ኣደውልና ኢልና እንዳበሉ እዮም ነጊሮማ። ዝነበራ ኣማራጺ ክሳብ ባዕሎም ዝድውሉላ ክትጽበ እዩ። ገና ክዳውንታ ከይቀየረት ከላ ምስ ትዕድልቲ ቆጸራ ስለ ዝነበራ፣ ቆጸራኣ እውን ስለ ዝኣኸለ፣ ተቐላጢፋ ነብሳ ተሓጺባ፣ ካልእ ፍኹስ ዝበለ ክዳን ቀይራ ክትወጽእ ናብ ቆጸራኣ ክትከይድ ተሸባሸበት። ፍናን ምስ ማዕርግ ተተሓሒዞም ካብታ ነዊሕ ሰዓታት ኮፍ ዝበሉላ ናይ ኣቦይ ተወልደ ቦታ ተበጊሶም ናብ ቤት መኽኣ ከዱ። ኣብ ቤት መኽኣ ኣብቲ ቅድሚ 9 ዓመት ዝነበርዎ ቦታ ምስ በጽሑ ዝተለዋወጠ ነገር ኣይጸንሖምን። እቲ ገዛውቲ፣ እቲ ጎደና፣ እቲ ከባቢ ኩሉ ከም ዘለዎ እዩ ጸኒሕዎም። ጥራይ ዝፈልጥዎ ሰብ ኣይጸንሖምን። ተኻረይቲ ኩሎም ተቐያይሮም ዘይፈልጥዎም እዮም ጸኒሖም። እታ ዘምሃረቶም ጸባብ ገዛ ቁሩብ ግፍሕ ኢላ ደጊኣ ሕብሪ ተለኽያ ጸኒሓቶም። ማዕርግ መሪሕዎ ናብቲ ገዛ ምስ ቀረበ፣ ሙዚቃ ዓው ኢሉ ተወሊዑ፣ ማዕጾ ጋህ ኢሉ፣ ጻዕዳ ነጸላ ዝመስል ጨርቂ ከም መጋረጃ ነቲ ኣፍ ደገ ሸፊኑ ጸኒሕዎም። ማዕርግ ኢዱ ኣሕልፍ ኣቢሉ ክኹሕኩሕ ጀመረ። ክልተ ግዜ ኳሕኲሑ ዝሰምዖ ሰብ ኣይነበረን። ሳልሰይቲ ጽቡቕ ገይሩ ምስ ኳሕኮሐ ግን ሓንቲ ጓል መጺኣ ኣብ ቅድሚኦም ደው በለት። ጸሊም ግሪምባለ ገይራ፣ ጥራሕ እግራ፣ ኢዳ ዓፍራ ተጸይቓ በቲ ግሪምባለ ጌራ እናደረዘት እያ ኣብ ቅድሚኦም ደው ኢላ። ክልቲኦም ንዓኣ ጠሚቶም ንሕድሕዶም እውን ተጠማመቱ። ቀጺሉ ማዕረግ ናብኣ ቅርብ ኢሉ፣ "ሰላም፣ ከመይ ትኾኒ ዝሓፍተይ?" ኢዱ ንሰላምታ ምስ ሰደደ ዝኾነ ዓፍራ ከይተርፋ ኣረጋጊጻ የእዳዋ ደሪዛ ሰላም በለቶም። ኣብ መፋርቕ ዒስራታት ትርከብ ጎርዞ እያ። ርእይ ኣቢልካያ እቲ ተፈታዊ ኮኾባ ሓሊኹ ዘውድቐካ ፍሉይ ግርማ ዘለዋ ጓል ምዃና ንኽልቲኦም ኣይተኸወለን። ፍሽኽ ኢላ ምስ ጠመተቶም እሞ መሊሶም እዮም ደምዚዞም። "ሰላም፣ ደሓን ዲኹም? ከመይ ትኾኑ?" "ኖ፣ ደሓን ኢና። ግን ፈቓደኛ እንተኾንኪ ናብ ገዛ ክንኣቱ እሞ ብዛዕባና ክንነግረኪ።" "ሕራይ፣ ጸገም የለን፣ እተው።" መሪሓቶም ናብ ገዝኣ ኣተወት። ማዕርግ ቀዲሙ ኣትዩ ነቲ ገዛ ብዕንቱ ኾሊልዎ። እታ ንሱ ዝፈልጣ ገዛ ፈጺማ ኣይነበረትን። ኩሉ ነገር ቅይርይር ኢሉ ካልእ ምስሊ እያ ሒዛ ጸኒሓቶ። ሕብሪ እንተቐይሩ፣ ገዛ ገፊሑ፣ ካብ ንሱ ዝገደፎ ንብረት ዋላ ሓደ ኣይረኣየን። ሓንቲ ጽብብ ዝበለት ሳሎን ስለ ዝነበረት ናብታ ሳሎን መሪሓ ንግፍ ንግፍ ኣቢላ ኮፍ ኣበለቶም። ኣብ ማእከል ምድሪ ቤት ጥስቲ ጌራ ክትሓጽቦ ዝጸንሐት ክዳውንቲ ናብታ ካልኣይቲ ስታንሳ ናይታ ገዛ ኣስገረቶ። ማይ ሒዛ ድማ ተመልሰቶም። ክልቲኦም ማይ ተቐቢሎም ምስቲ ዝጸንሐ ጸሓይ እውን ጽምኢ ስለ ዝነበሮም ከየላበቡ ነቲ ማይ ናብ ኣፎም ግምጥል ኣበልዎ። ኣብ ጎኖም መጺኣ ድኳ ስሒባ ኮፍ ምስ በለት ማዕረግ ደጊሙ ዘረባ ካልኣይ ግዜ ጀመረ። "እሞ ሓፍተይ፣ ኣነ ማዕረግ እየ ዝበሃል። እዚ ሓወይ ድማ ፍናን። ክልቴና ኣሕዋት እንዲና፣ ካብ ሽወደን ኢና መጺና።" "ብሓቂ? እንኳዕ በሉ ሰላም መጻኹም። ኣነ ድማ ሜላዊት እየ ዝበሃል።" "ኦ፣ ደስ ዝብል ስም። ፍሽኽታኺ ብሓቂ ሰሓቢ እዩ። ባህርኺ እውን ተቐባሊ ጋሻ እዩ። ነዴታትና ተዘኻኽሪ ክብርቲ ሰብ ኢኹሞ ክብረት ዝሰማዕኺ።" ኣድናቖት ናይ ማዕረግ ደስ ግዲ ኢልዋ ፍሽኽ ኢላ ጠሚታቶ። ፍናን ክሳብ ሕጂ ሓንቲ ቃል ኣየውፀን ኣሎ። ነታ ጓል ግን ካብ ምጥማት ኣይበቑረን። ኩሉ ነገራ ይስሕቦ ስለ ዝነበረ ስቕ ኢሉ ዝጥምታ። ጸጸኒሑ እውን ደኒኑ ኣብ ውሽጡ ከስፍራ ይቃለስ። ስማ ምስ ነገረቶም ነታ ስም ኣብ ኣፉ ደጋግማ። ደስ ትብል ስም ኮይና እዩ ረኺብዋ። ሜላዊት ብድድ ኢላ ተሲኣ ክትምለስ ምዃና ነጊራ ጌራቶ ዝነበረት ግሪን ባለ ኣልያ ናይ ላዕልን ናይ ታሕትን ሓደ ሕብሪ ዘለዎ ተመሳሳሊ ቱታ ለቢሳ ተመለሰቶም። ጨጉራ ነዊሕ ስለ ዝኾነ ፋሕ ኢሉ ጸኒሑ ቁሩብ እርንብ ኣቢላ ፌኮ ጌራ ትሒዛቶ እያ ተመሊሳ። ንሶም ኣብ ሳሎን ብፊታ እዮም ኮፍ ኢሎም ነይሮም። ካብታ መጋረጃ ጌራ ዝዓጸወታ ካልኣይቲ ስታንሳ ቅልቅል ምስ በለት ካልእ ጓል ዝመጸት መሲልዎም ከም ብሓድሽ ሰላም ክብልዋ እዮም ተደናዲኖም። ግን ንሳ እያ ነይራ፣ ሜላዊት እያ። እታ ነዋሕ ጽብቕቲ ጓል ኮፍ ኢላ ዝበልዋ ክትሰምዕ ተጸበየት። ተሸቒላ ከም ዘላ ዘስተውዓለላ ፍናን እዩ። ሙሉእ ኣቓልብኡ ምስ ሜላዊት ስለ ዝነበረ ስምዒታታ በብሓደ ከንብብ ኣይተጸገመን። እሞ ሜላዊት ዘረባ ጀሚሩ ፍናን። ማዕሩ ግን ክዛረብ ክዳሎ ስለ ዝጸንሐ ፍናን ምጅማሩ ደስ ኢልዎ ንሱ እንታይ ከም ዝብል ክሰምዕ ጥራይ ተጸበየ። ከምዚ ማዕርግ ዝበለክ ንሕና ካብ ሽወደን ኢና መጺና። ክትሻቐሊ ክትሓስቢ ኣይንደልን ኢና። ንሕና ናብዚ ገዛ መምጺና ቀንዲ ምኽንያት ቅድሚ 9 ዓመት ኣብዚ ገዛ ተኻሪና ንነብር ነርና። እዛ ገዛ እዚኣ ሕጂ ተቐያይራ እምበር ጸባብን መወቕትን ኮይና እያ ምሂራትና። ንሕና ኸ ዝኽርታትና ንምሕዳስ ኢና ናብዛ ገዛ መጺና። ብሓቂ? ኦ ማይ ጋድ፣ ደስ ኢሉኒ። ከመይ እሞ ዝኽርታትኩም ሕዲስኩም ዶ? እወ፣ ግን ካብ ዝነበረ ወላ ሓደ ኣይረኸብናን። ብሓቂ ሕማቕ ተሰሚዕና። ኩሉ ነገር ቅይርር ኢሉ። ማዕረግ እዩ ዘረባ ወሲኹሉ። ሓቂ እዩ። ናብ ሓደ ቦታ ዝኽርኻ ክትሕድስ ክትከይድ እንተደሊኻ ገለ ዘዘክረካ ነገር ክጸንሓካ ስትደሊ ኢኻ። ግን ከምቲ ናይ ኣበይ ተወልደ ኩባያ ዘይምርካቦም ብሓቂ ተሰሚዕዎም እዩ። ማዕረግ ነታ ኣብ ፌስታል ሒዝዋ ዝነበረ ኩባያ ኣውፂኡ ብዛዕባ እታ ኩባያ ክነግራ ጀሚሩ። እዚኣ ኩባያ ኣብዚ መንገዲ ኢና ረኺብናያ። ንዓና ድማ ብዙሕ ትርጉም እዩ ዘለዋ። ኣብ ግዜ ንእስነትና በዛ ኩባያ እዚኣ ማይ ሰቲና ኢና። እቲኦም ነዛ ኩባያ እዚኣ ዋናኣ ኣቦና ኣቦይ ተወልደ እውን ብዙሕ ምኽርታት ሂቦምና እዮም። ብዙሕ ሓቅታት ናይ ህይወት እውን ኣዕሊሎምና እዮም። ከምዚ መዘከርታ ክጸንሓና ኣብ ገዛና ተጸቢና፣ ግን ዕድል ኣይገበርናን። ማዕረግ ዘረባ ኣቋሪጹ ደኒኑ። ፍናን እውን ከምኡ ሜላዊት ንኽልቲኦም ብዓይና ኮለለቶም። ሕጂ ሓደ ነገር ተረዲእዋ። እቶም ሰባት ቅድሚኣ ኣብቲ ገዛ ዝነበሩ ሰባት እዮም። ከምዚ ክትግምት ዝገበራ ድማ እቲ ኣብ ስደት ዝገበርዎ ዓመታት ምስ ነገርዋ እዩ። ሜላዊት ኣዲኣ ወላዲታ ካብ ትመውት ሓደ ዓመት ጥራይ እያ ገይራ ነይራ። ኣብቲ ገዛ ካብ ዝኣትዋ ድማ ከምቲ ዝበልዎ 9 ዓመት ኣቑጺረን ኣለዋ። እዚ ማለት ድማ ኣዲኣ ክትነግራ እንከላ ነቲ ገዛ ቀቅድሚኦም መንእሰያት እዮም ሒዞሞ ነይሮም። እዚ ጽቡቕ ጌራ ትፈልጥ እያ። ብድድ ኢላ ተሲኣ ናብ ውሽጢ ኣትያ ሓንቲ ሳንዱቕ ሒዛ ተመልሰት። ነታ ሳንዱቕ ዝረኣዩ ክልተ ኣሕዋት ማዕረግን ፍናንን ደንዚዞም ኣብ ዘለውዎ ደሪቖም። ኣብቲ ገዛ ገዲፎሞ ዝኸዱ መቐመጢ ንብረቶም ዝነበረ ሳንዱቕ እያ ሒዛትሎም መጺኣ። ማዕረግ ብድድ ኢሉ ተሲኡ ናብ ሜላዊት ቀሪቡ ነታ ሳንዱቕ ተቐበላ። ኣብ ምድሪ ቤት ገይሩ ድማ ኮፍ በለ። ቅድሚ ምኽፋቱ ግን ናብ ፍናን ጠመተ። ፍናን እውን ተሲኡ መጺኡ ኣብ ጎኑ ኮፍ ኢሉ ኣሎ። ሜላዊት እውን ምስኦም ኮፍ ኢላ ክኸፍትዋ ተጸበየት። ማዕረግ ግን ቅድሚ ነታ ሳንዱቕ ምኽፋቱ፣ "እዛ ሳንዱቕ እዚኣ ናትና እያ ሜሊ። ክሳብ ሕጂ ኣይከፈትክያን ማለት ድዩ?" "ኣይከፈትክዋን። ማማ ንብዙሕ ዓመታት በዛ ሳንዱቕ ትሓስብ ነይራ። ሓደ ግዜ ከፊትና ክንሪኣ ኢና ምስ በልክዋ ዋናታት ክመጽኦም ከይትኸፍትያ ኢላትኒ። ኣምላኽ ዝፈትዎ ስራሕ ኣይኮነን እንዳበለት እያ ትዛረበኒ ነይራ። ሕጂ ግን ብዛዕባኹም ምስ ነገርኩምንስ ናትኩም ከም ዝኾነት ገሚተ እየ ኣምጺኤልኩም።" ሜላዊት ደኒና ክትዛረብ ጸኒሓ ትኽ ምስ በለት፣ እቶም ክልተ ኣጋይሽ የዕንቶም ብንብዓት ተመሊኡ ረኣየቶም። ፍናን ኣሳፊሑ ኮፍ ኢሉ የዕንቱ በርበረ መሲሉ ፈዚዙ ነይሩ። ማዕረግ እውን ከምኡ ተንበርኪኹ ነታ መፍትሕ ብኢዱ እናደረዘ ብምንታይ ከም ዝኸፍታ ይሓስብ ነይሩ። "ይቕሬታ፣ መፍትሕ ግን ክሳብ ሕጂ ኣይረኸብናን። ዋላ ማርቴሎ ዶ ከምጻልኩም ክትሰብርዎ?" ተሲኣ ናብ ውሽጢ ምስ ኣተወት ክልቲኦም ተሓቋቒፎም ፍቕ ኢሎም በኽዮም። እታ ሳንዱቕ ምስ ተኸፍተት እቲ ኩሉ ዝገደፍዎ ንብረት ክጸንሖም እዩ። እታ ሳንዱቕ ዓባይ ኣይኮነትን፣ ብዙሕ ንብረት እውን የብላን። ኣወጻጽኦም ሃንደበት ስለ ዝነበረ ግን ኣብታ ሳንዱቕ ኣቐሚጦሞ ዝነበሩ ንማዕረግ ወላዲቱ ዝሃበቶ ናይ ክሳድ ካቴና፣ ከምኡ እውን ብዙሕ ዝገልጽ ስእልታት ናይ ንእስነቶም ኣብ ውሽጢ እታ ሳንዱቕ ከም ዘሎ ጽቡቕ ገይሮም ይፈልጡ እዮም። ፍናን እቶም ናይ ጎደና መተዓብይቱ ሓዊስካ ምስ ማዕረግ ኣብ ፎቶ ኣስመራ፣ ፎቶ ምሩጽ፣ ፎቶ ዙላ፣ ፎቶ ማና፣ ፎቶ ያሚ ዝተሳእለ ንንእስነቶም ብዙሕ መግለጺ ዘለዎ፣ ንዝኽርታቶም ብዙሕ ትርጉም ዝህብ ስእልታት ኣብታ ሳንዱቕ ክጸንሑ እዮም። እዚ ግን ዕድል ገይሮም እታ ሳንዱቕ ማይ ዘይኣተዋን ዘይተበላሸወትን እንተኾይና ጥራይ እዩ። ሜላዊት ሓንቲ ማርቴሎ ሒዛ ምስ ተመልሰት ማዕረግ ተቐቢልዋ። ነታ መሬታ ዘይሕብራ ሒዛ ዝነበረት መፍትሕ ድማ ክሰሃላ ጀመረ። መሽሚሻ ስለ ዝነበረት ግን ብዙሕ ግዜ ኣይወሰደትሉን። ቀልጢፋ እያ ተኸፊታትሎም። ክልቲኦም ብህንጡይነት ተረቢሾም ነታ ሳንዱቕ ክኸፍቱ ዓቕሚ ስኢኖም፣ ሜላዊት ኣብታ ሳንዱቕ እንታይ ድዩ ክጸንሕ እናበለት ኣብ ከቢድ ህንጡይነት ስለ ዝነበረት፣ የእዳው ናይ ማዕረግ እውን ፈጥፈጥ ክብል ምስ ረኣየቶ፣ ባዕላ ነታ ሳንዱቕ ከፊታታ። ሳንዱቕ ክትክፈት ዝረኣዩ ክልተ ኣሕዋት የዕንቶም ፈጢጡ ዝርእይዎ ተጸበዮም። ሃንደበት ግን ዘሊሎም ተሓቋቒፎም በኸዩ። ምኽንያቱ እቲ ኩሉ ዝገደፍዎ ስእልታት ከም ዘይተበላሸወ እዮም ሪኦም። እዚ ድማ ፈጺሞም ዘይተጸበይዎ ክጸንሓና ኢሎም እውን ኣብ ሓሳቦም ስለ ዘይነበረ ስምዒቶም ምቁጽጻር ክሳብ ዝስእኑ ገይርዎም። ነቲ ኣብታ ሳንዱቕ ዝጸንሐ ስእልታት በብሓደ እንዳረኣዩ ንብዓቶም እናውሓዙ ኩሉ ፈተሽዎ። ማዕረግ እተን ዝጽበየን ንወላዲቱ ዘዘክራ ሓንቲ ናይ ክሳድ ካቴናን ሓንቲ ስእልን እውን ከም ዘለውኦ ከይተበላሸዋ ጸኒሐንኦ። ፍናን ኣብ ሓንቲ ስእሊ ነቒጹ። እታ ስእሊ ቅኒት ትበሃል ብመርሃዊ መለስ ተደሪሳ ዝተኣለየት ፊልም ኣብ ሲኔማ ኤምፐሮ ትረኣየሉ ኣብ ዝነበረት ግዜ ምስቶም ናይ ጎደና መተዓብይቱ ዝተሰኣላ ስእሊ እያ ነይራ። እዛ ስእሊ እዚኣ ንውሽጡ ኣዕንያ ኣብ ከቢድ ዝኽሪ ሸሚማቶ። ንብዓቱ ደው ከም ዘይብል ገይራቶ። ካብቶም ኣብታ ስእሊ ዝነበሩ መተዓብይቱ ኣበይ ከም ዘለዉ ዋላ ሓንቲ ይፈልጥን እዩ። ምስ ሓደ ካብኦም እውን ርክብ ዝበሃል የብሉን። ነቲ ዝነበረ ናይ ምትሕግጋዝን ናይ ምትሕቋፍን መሪር ህይወት ናይ ጎደና ዘኪሩ ነቶም ኩሎም ኣብታ ስእሊ ዝነበሩ ክረክብ ተመነየ። ማዕረግ ናቱ ስምዒት ረጊጹ ነቲ ንእሽቶ ሓዉ ከጸናንዕ ናብ ፍናን ቀረበ። ሜላዊት ኩሉ ነገር ሃንደበት ኮይንዋ ትብሎ ጠፊእዋ ኣብታ ገዛ ተዓኒዳ ተረፈት። ማይ ኣምጺኣ እውን ደጊማ ቀበለቶም። መሶባ ፈቲሻ ዝኾነ መግቢ ነበራን። ንዓኣ ምሳሕ ክትከውን ኢላ ካብ ድራር ዘትረፈታ ንእሽተይ ፍትፍት ገዲፍካ ዋላ ሓደ ዝብላዕ መግቢ ኣብቲ ገዛ ኣይነበረን። ናብ ድኳን ከይዳ እውን ድለያ ገዚኣ ኣምጺኣ ክትቅርበሎም ዘኽእል ዓቕሚ የብላን። ሜላዊት ዓቕማ ፈሊጣ ኣብ ህይወት ትሳለ ዘላ ሄዋን እያ። ፍናን ኣማዕድዩ መሶብ ክትፍትሽ ክትርበሽ ስለ ዝረኣያ ብስማ ጸዊዑ ምስኦም ኮፍ ክትብል ነገራ። ነተን ናብ ዓባያ ናብ ዓዲ ምስ ከደት ሒዛተን ዝመጸት ቆሎ ዘኪራ ኣብ ቢያቲ ጌራ ሒዛትሎም ናብ ዝነበረቶ ተመልሰት። ሄርሞን ድሕሪ መዓርግ ሓደ ክርድኣ ዝኽእል ሰብ ረኺባ ኣላ። ንሱ ድማ ትዕድልቲ እዩ። ትዕድልቲ ንኹሉ ዋጽዓኣ ስቕ ኢሉ ስለ ዝሰምዓ፣ ከም ብድልቲ እውን ኣፍልጦ ስለ ዝህባ፣ ሓሳባታ ኩሉ ከም ዝተሰማማዓሉ ኣድናቖት ሓዊሱ ስለ ዝነግራ፣ ካብቶም ክትረኽቦም ትደሊ ሰብ ሓደ ኮይኑ እዩ። ትዕድልቲ ዘለዎ ናይ ኣተሓሳስባ ጸጋ፣ ነታ ንነብሳ ከም ውድቕቲ ትሓስባ ዝነበረት ሄርሞን ምስ ነብሳ ክትሓስብን ምስ ብዙሕ ሓቅታት ክትጋጠምን ይገብራ ነይሩ እዩ። ትዕድልቲ ካብ ሃይስኩል እንዳተምሃሩ ይግደሰላ ከም ዝነበረ ምስ ነገራ እውን፣ ኣብ ዓለም ብዘይካ ማዕርግ ብኣ ዝግደስ ሰብ ዘሎ ዘይመስላ ዝነበረ ሄርሞን ደስ ኢልዋ ክትቀርቦ ገይርዋ እዩ። ቆጸራ ከም ዘለዋ ዘኪራ ድማ ንዕኡ ይምጥን እዩ ዝበለቶ ክዳን መሊሳ ናብቲ ዝተቋጸሩሉ ቦታ ከደት። ትዕድልቲ ድማ ርዝን ዝበለ ክዳውንቲ ለቢሱ እዩ ጸኒሕዋ። ገይርዎ ዝነበረ ጨና ገና ኣብ ጥቕኡ ከይቀረበት ከላ እዩ ክስሕባን ደስ ክብላን ጀሚሩ። ከይዳ ምስ ተሓቖፈቶ እሞ ሃንደበት ዘይትፈልጦ ስምዒት መጺኡ፣ ካብቲ ጥዑም ሽታ ዝነበሮ ሕቑፎ ናይ ትዕድልቲ ውጽኢ መጻ ኣይነበረን። ትዕድልቲ ነቲ ንፈለማ ግዜ ዝረኽቦ ዝነበረ፣ ንዕኡ ግን ሕልሙ እውን ዝኾነ ስምዒት ዝነበሮ ኣተሓቋቑፋ ናይ ሄርሞን ከስተማቕሮ ስለ ዝደለየ፣ ባዕላ ፈንያቶ ኮፍ ክሳብ ትብል ተጸበያ። ሄርሞን ይኣኽለኒ ግዲ ኢላ ሓሲባ፣ ባዕላ ፈንያቶ ኮፍ ክትብል ምስ በለት፣ ተቐዳዲሙ ነቲ ሴዳ ስሒቡ ኮፍ ኣቢልዋ፣ ናብ ሴድኡ እውን ተመልሰ። ኣብ ጣውላ ተቐሪቡ ዝነበረ ጥርሙዝ ዋይን ከፊቱ፣ ኣብ ናይ ክልቲኦም ግላስ ቀዲሑ፣ ነታ ናታ ግላስ ኣቐበላ። ሄርሞን ትቕብል ኣቢላ ነቲ ዋይን ክትሰሃሎ ጀመረት። ካብ ዝወዓለቶ ኣብዛ ግዜ እዚኣ ደስ ዝበላ ትመስል። ክተዕልል ኩሉ ኣብ ውሽጣ ዝስምዓ ዘሎ ግልጽልጽ ኣቢላ ክትዛረቦ ገለ ድፍረት ኣለዋ። ሄሪ ሽኮር፣ ሎሚ ደኣ እንታይ እዩ ተረኺቡ? እንታይ ማለትካ ኢኻ? እንዴ? ተቐያይርክኒ ኣለኺ። ኣብ ገጽኪ ገለ ፍስሃ ኣሎ። ፍስሃ እንታይ ማለት እዩ? ፍስሃ ደኣ ሓውሲ ሕጉስ ኢልክላ መስለኒ። ሓውሲ እንታይ ማለት እዩ? ሓውሲ ደኣ እሞ ናይ ምሕጓስ ቀሪብክለኺ ማለት እዩ። እምበርከ ኣይበጻሕኩን ናብቲ ምሕጓስ? እዚኣ ደኣ ባዕልኺ ዘይትምልስያ። ሕጉስቲ ኣለኺ ዲኺ? ኣነ ደኣ ይብል እሞ፣ እዚ ደኣ ዓቢ ፌስታ እንድዩ። እስኺ ሕጉስቲ እንድሕር ኣለኺ ደኣ እሞ፣ ኣነ ክጽንብሎ ዘለኒ ፌስታ እዩ። ኣነ ሕጉስቲ ኣይኮንኩን እንዴ? እስከ ባዕልኺ መልስያ እዚኣ ኸኣ። ሕጉስቲ ዲኺ? ንስኻ እምበር መልሰለይ። ኣነ ሕጉስቲ ኣይኮንኩን ዲኻ ትብለኒ ዘለኻ? ኣይኮንኩን። ከምኡ ኣይበልኩን። ብዙሕ ዝርብሽ ሓሳባት ግን ኣለኪ። ይፈልጥ፣ ክትነግረኒ እውን ኣይደልን እየ። ክነግረኪ እውን እኮ ኢለ ኣይኮንኩን። ንሕቶኺ ንጹርን ቅኑዕን መልሲ ክህበኪ ስለ ዝደለኹ እየ። ኣዘራርብኡ ደስ ኢልዋ፣ ጥምት ኣቢላቶ። ኣከዳድንኡ ሪኣቶ፣ ኮፍ ኣበሃህልኡ እውን ጠሚታቶ። ብሓቂ ንሱ ኣዝዩ ፕሮቶኮል ዘለዎ ወዲ እዩ። እቶም ንዓኣ ንምግላጽ ዝጥቀመሎም ቃላት ኣዝዮም ቁጡባት እዮም። ክምስጥዋ እውን ጀሚሮም እዮም። ሄርሞን ብዘይካ መዓርግ ዝኾነ ይኹን ወዲ ኣይትፈልጥን እያ። ኣብ ሃይስኩል ከላ ክትላገጽ ኢላ ትቐርቦም ዝነበረት ኣወዳት ጥራይ እዮም። ብደረጃ ስምዒት ግን ምስ ዝኾነ ወዲ ኣይነበረትን። ካብ ብንእሽተኣ ካብታ ፍቕሪ ክትፈልጠላ ዝጀመረት ዕድሜኣ ኩሉ ነገር ምስ ማዕረግ እዩ ነይሩ። ንፈለማ ግዜ ድማ ብውሽጣ ሓደ ወዲ ኣብ ቅድሚኣ ሪኣ ሓውሲ ኣድናቖት እውን ተሰሚዕዋ። ምስቲ ዝተሰምዓ ስምዒት ዋላ ክትሰማማዕ ኣይትድለ፣ ግን ከምኡ ሓቂ ኣብ ውሽጣ ተሰሚዕዋ ኣሎ። ሎማዓንቲ እንታይ ኢኻ ክተዕልለኒ ጸዊዕኻኒ ዘለኻ? ክትነብሪ፣ ንፍቕሪ ክተምልኺ ዝተዓደልኪ ሰብ ኣይኮንክን ዲኺ? እሞ ንፍቕረይ ከምልኽ ኣይነበረንን። ኣነ ንኣምላኸይ ደይኮንኩን ከምልኽ ነይረኒ። ብዙሓት ሰባት ከምኡ እዮም ዝብሉኒ ንዓይ። ኣምልኾ ንኣምላኽ ጥራይ ኣይኮነን ድዩ ዝግባእ? ፍቕሪ ኣምላኽ እዩ እኮ ሄሪ። ኣምላኽ ድማ ፍቕሪ እዩ። ኣብ ውሽጢ ፍቕሪ ዝመልአ ሰብ ኣምላኽ ኣብ ውሽጡ ኣሎ ማለት ኣይኮነን ድዩ? በዚ እውን ንስኺ በዓልቲ ጸጋ ኢኺ። ፍቕሪ ዝመልኦ ውሽጣ፣ ደስታ ዝተዓደላ ምርጽቲ ፍጥረት ንስኺ ኢኺ። ኩሉ ግዜ ብውሽጥኺ ተሓጎሲ። ይኣኽለካ በቃ። በጃኻ ከምኡ ኣይትበለኒ። ገለ ነገር ይስምዓኒ ኣሎ። ኣነ ከምቲ ንስኺ ትገልጸን ዘለኻ ኣይኮንኩን። ሄርሞን ብሓጎስ የዒንታ በርበረ መሲሉ፣ ንብዓታ ኣየውጸትን፣ ነብሳ ግን እስርስር ኢሉ ፈጥፈጥ ክብል እውን ተፈሊጥዋ። እቶም ቃላት ናይ ትዕድልቲ ፍጹም እዮም ስዒሮማ። በቃ ኣብ ውሽጣ ተሰሚዕዋ ዘይፈልጥ ሓይሊ እዮም ሂቦማ። ብገለ ግዜ ኣማኽሩኒ ኢላ ዝረኸበቶም ሰባት ነቲ ትገብሮ ዝነበረት ጌጋታት እናዕበዩ፣ ንስኺ ተጸሊልኪ ኢኺ ዘለኺ እናበሉ እዮም ዘዋርድዋ። ኣብዛ ሰዓት እዚኣ ግን ናታ ጸጋን ናታ ሓይልን ነጊሩ ዘይትፈልጦ ሓይሊ ከም ዝስምዓ ገይርዋ ትዕድልቲ። ትዕድልተይ ሽኮር፣ ሓንቲ ሕቶ ክሓተካ፣ ግን ሓቀኛ መልሲ ክትህበኒ ቃል እተወለይ። ኢዳ ሰዲዳትሉ። ዝበለት ትበል ክምልሰላ ይኽእል ኢሉ ዝኣመነ ትዕድልቲ፣ ጸጋማይ ኣጻብዕታ ጨቢጡ ቃል ኣትዩላ። ካብ ሕጂ ንደሓር ድሕር የለን። ዝመጹ ሕቶታት ከይፈተወ ክምልስ ኣለዎ ማለት እዩ። ቃል ኣቲኻለይ ኢኻ ከይትሕስወኒ። ኣይሕስወክን እየ፣ ሕተትኒ። ባና መን እያ? ብዛዕባ ባና ኣነጺርካ ክትነግረኒ ይደሊ ኣለኹ። ትዕድልቲ ስምብድ ኢሉ ጠሚትዋ። የዕንታ ኣብ ኣዕንቱ ተተኺለን ስለ ዝጸንሓ፣ ስምባዲኡ ምስ ረኣየት ገለ ነገር ከም ዘሎ ተረዲእዋ። ቃል ዝኣተወላ ሽዑን ንሽዑን ከጣዕሶ ጀመረ። እንታይ ከም ዝብላ ጋን ኮይንዎ ክሓስብ ኣለዎ። ክሕሱ ኣለዎ ድዩ? ዋላ ሓቂ ነጊሩ ብዘለዎ ሓይሊ ቃላት ኣጸናኒዑ ምስ ሓቂ ኣፋጢጡ ክገድፋ? ንማዕርግከ እቲ ዘረባ እንድሕር ተዛሪቡ እንታይ ዕንወት እዩ ከምጽኣሉ? ብዙሕ ሓሳባት እዩ መጺእዎ። ግን ኣብታ ሰዓት እቲኣ ኣብ ውሽጡ ዝነበረ ስምዒት ሓቂ ንገራ ዝብል መልሲ እዩ። ንሄርሞን ግዜ ክመርጽ እምበር ክነግራ ከም ዘለዎ እውን ይፈልጥ ነይሩ እዩ። በታ ዕድል እቲኣ ብምሕሳው ክኸስራ ስለ ዘይደለየ ድማ ንድኹም ጎና መሊኡ ናቱ ክገብራ ዝኽእል ዝነበረ ሄርሞን ሓቂ ዘይነግራ ስለምንታይ? ሄርሞን ወኒኑ ዝነበሮ ጽምኢ ፍቕሪ ከራግፍ እውን ድሌቱ እዩ። ስለዚ ክነግራ ኣለዎ። ኣብዛ ማዕርግ ዝገሸላ ግዜ ንሄርሞን እቲ ኩሉ ሓቂ ነጊሩ፣ ኣጆኺ ኢሉ ኣጸናኒዑ፣ ንውሽጣ መሊኡ፣ ካብ ዜሮ ፍቕሪ ከም ዝስምዓ ገይሩ ናቱ ክገብራ ዝወሰነ ይመስል። ኢዳ ትዕድልቲ፣ እንታይ ኮንካ ደኣ ስቕ ኢልካ? ክትነግረኒ ኣይደለኻን? ገለ ነገር ከም ዘሎ ደኣ እኮ ገሚተ ነይረ። ኖ፣ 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 ኖ። ወላ ሓደ የለን። ግን ስለምንታይ እዚ ሕቶ ሓቲትክኒ ኣሰንቢድኒ። ከም ዝሰንበድካ እውን ተረዲእካ እዩ? እወ፣ ተረዲእኒ። እታ ጓል ስዲ ጓል ስለ ዝኾነት፣ ገለ ኢላትኪ ትኸውን ኢለ ስለ ዝገመትኩ እየ ሰንቢደ እምበር፣ ብኻልእ ኣይኮንኩን። ደሓን ተረዲኤካ ኣለኹ። ሕጂ ግን ናተይን ናትካን ርክብ እውን ከፍርሓኒ ጀሚሩ ኣሎ ክትፈልጥ። ስለምንታይ? ስለምንታይ ዶ? እወ፣ ስለምንታይ? እዛ ጓል ንዓይ ተስግኣኒ ጓል እያ። ምስዛ ጓል ዘላለኻኒ ድማ ንስኻ ኢኻ። ንስኻ ስዲ ምዃና ድማ ባዕልኻ ትነግረኒ ኣለኻ። ምስ ሓንቲ ስዲ ንዓኻ እውን ተስግኣካ ዝነበረት ጓል ከመይ ጌርካ ንዓይ ተላልየኒ? ማሕዛይ እያ ደይኮንካን ኢልካኒ። ንስኻ እውን ንውሕስነት ናተይ ኣዚኻ ተስግእ ሰብ ኢኻ። ሄሪ፣ ሓንሳብ እሞ ርግእ በሊ። ሓንሳብ ሓደ ሓቂ ክነግረካ እየ። ናብ ህይወተይ ሓደ ኣነ ዘይፈልጦ ዕላማ ሒዝካ መጺኻ ኣለኻ። ስለዚ ኢድካ ስሓብ። ንዓይ ሰላም ዝህበኒ እምበር ሰላም ዝኸልኣኒ ሰብ ኣየድልየንን እዩ። ኣነ በዓልቲ ሓዳር እየ። ዘፍቅሮን ዝፈትዎን በዓል ቤት ኣለኒ። ስለዚ በጃኻ ግደፈኒ። በጃኻ ግደፈኒ፣ ካባይ ርሓቕ። ሄርሞን፣ ስለምንታይ ከምዚ ትብሊ ኣለኺ ፈጺሙ ኣይተረድኣንን። ስለምንታይ ከምዚ ይብል ኣለኹ ክጠፍኣካ ኣይክእልን እዩ። ንስኻ በዓል ዕላማ ኢኻ፣ ትዕድልቲ። ኖ፣ ናይ ምንታይ እሞ እዩ እቲ ዕላማ? ንዓይ ካብ ሃይስኩል ጀሚርካ ተፍቅረኒ ከም ዝነበርካ ነጊርካኒ ዶ ሓቂ? እወ ነጊረኪ። ነዊሕ ግዜ ድማ ኣብ ጥቓይ ኮንካ ትከታተለኒ ከም ዝነበርካ ብቓላትካ ነጊርካኒ። እወ ጽቡቕ ኣለኺ። ንማዕርግ ድማ ተላሊኻ ዓርክኻ ጌርካዮ። እዚ እውን ጽቡቕ ኣለኺ። ሓደ ሓንቲ ባና ትበሃል ጓል ድማ ሃንደበት ከም ዝመጸት ጌርካ ኣላሊኻኒ። እታ ጓል ድማ መጺኣ ኣፈራሪሓትኒ ከይዳ። ንስኻ ኸኣ ሓንቲ ሓደገኛ ሰብ እያ ትብለኒ ኣለኻ። ትዕድልቲ፣ ካባኻ እንታይ ክጽበ ኣለኒ? ንስኻ ዕላማ ዘለካ፣ ሓዳረይ ፋሕ ክተብል ዝመጻኻ፣ ንህይወተይ ክትዘርግ ዝመጻኻ ሰብ ኢኻ። ኣይትጋገ ሄርሞን። እቲ ሓቂ ካብዚ ንስኺ ትብልዮ ዘለኺ ኣዝዩ ዝረሓቐ እዩ። ይርድኣኒ እዩ ክግመት ዘይክእል ምዃኑ። ንዓኺ እውን ኣብ ልብኺ ዘየለ ሓቂ ስለ ዝኾነ ክትግምትዮ ከም ዘይትኽእሊ ጽቡቕ ገይረ እፈልጥ እየ። ግን እዚ ኩሉ ዘለኪ ግምት ኣዝዩ ካብ ሓቂ ዝረሓቐ ምዃኑ ነግረኪ ኣለኹ። ሓራይ ጽቡቕ። እቲ ሓቂ ንገረኒ እሞ ኣነ ክቐርበካ፣ ንስኻ ድማ ትነጽህ። ክነግረኪ ንዓይ ኣዝዩ ከቢድ እዩ ሄሪ። ግዜ መሪጸ ባዕለይ ክነግረኪ ግን ተጸመምኒ። ምኽንያቱ በዓል ዕላማ ኢኻ። ሕጂ ክትነግረኒ ትኽእልን ኢኻ። ኖ፣ ዕላማ ዝበሃል የብለይን። ኣለካ። ዕላማኻ ጥራይ ንገረኒ። ተረጋጊ ሄሪ። ኣነ ዕላማይ ኣብ ጥቓኺ ኾንካ ሰላም ክምውሓስ እምበር ሰላም ክምዝራግ ኣይኮነን። ሄሪ፣ ኣነ ንሰላም ክዘርግ እንተ ዝደሊ ነይረ፣ ኩሉ ነገር ንዓይ ቀረባን ቀሊልን እዩ ነይሩ። ኣነ ንዓኺ ኢለ ናብ ስደት ወፅየ። ንዓኺ ኢለ ኩሉ ዕላማይ ዘወንዘፍኩ፣ ካብ ኩሉ ዕላማይ ሓንቲ ብጥቓኺ ምዃን ጥራይ መሪፀ። ኮለል ኣይትበል በጃኻ። እንታይ እዩ እቲ ሓቂ ትብሎ ዘለኻ ንገረኒ። በጃኻ ንገረኒ። ሓንሳብ ኣወድእኒ። እርግጽ የፍቅረኪ እየ። ኣነ ግን ሓቀኛ ናይ ሕልና ኣፍቃሪ እምበር ሓሳዊ ናይ ስምዒት ኣፍቃሪ ኣይኮንኩን። ኣነ ንጹህ ኣፍቃሪ እየ። ስለ ዝኾንኩ እውን ንሰላምኪ፣ ንሰላም ናትኪ፣ ንስኺ ዘይትርእዮ ክንደይ ግዜ ብጥቓኺ ኮይነ ሰላምኪ ውሒሰ እየ። ኦኬ። ስለዚ ሕጂ ኣነ ክኸይድ ኣለኒ። ናበይ ክትከዲ? እንድዒ! ናበይ ከም ዝኸይድ ኣነ እውን ኣይፈልጥን እየ። በጃኺ ተረጋጊ። በጃኺ ሓንሳብ ቀስ ኢልና ንረዳዳእ። ኣነ ክረጋጋእ ኣይተፈጠርኩን። ስለምንታይ ሕጂ ኸ እሾኽ ቃላትካ ክሰምዕ ትፈርደኒ ኣለኻ? ሓጋዚ ትደሊ ውጽዕቲ ኣይኮንኩን ድየ? ስለምንታይ ንኹሉ ዝቐረበኒ ሰብ በቃ ንዕላማኡ ጥራይ ዝኸውን? ንስኻ ሓደ ንልበይ ትሰምዕ ሰብ ረኺበ ኢለ እናተመካሕኩስ ንስኻ ድማ ስውር ዕላማ ሒዝካ ኢኻ ቀሪብካኒ ማለት ድዩ? ዋላ ሓንቲ ስውር ዕላማ የብለይን ሄርሞን። ንዚ ንስኺ ትግምትዮ ዘለኺ። ንስኺ ሰላም ክትህልዊ እዩ ናተይ ዕላማ። ምኽንያቱ የፍቅረኪ ስለ ዝኾንኩ። ተፍቅረኒ ኢኻ? እወ የፍቅረኪ። ኣነ በዓልቲ ሓዳር ምዃነይ ክትፈልጥ ኢኻ። ከመይ ጌርካ ተፍቅረኒ? እወ እፈልጥ። ስለ ዝፈልጥ እንደ ነዊሕ ግዜ ንሰላም ክተኸላኺለ ዝብለኪ ዘለኹ። እሞ ስለምንታይ ደኣ ሕጂ ከም ተፍቅረኒ ትነግረኒ ኣለኻ? ልበይ ክተድሚ ትፍትን ኣለኻ። ኣነ በዓልቲ ሓዳር እየ። ንሓንቲ በዓልቲ ሓዳር የፍቅረኪ እየ በሃል ድዩ? ኣነ ንስምዒተይ ክነግረኪ እውን ድሌተይ ኣይነበረን ሄርሞን። ብጌጋ ካብ ተረዳእክኒ ንዕላማይ ክትፈልጢ ካብ ሓተትክኒ እየ ንስምዒታተይ ክነግረኪ ተገዲደ። ሓራይ ፌቨር ክሓተካ? ሓራይ ሕተትኒ። ካብ ህይወተይ ርሓቕ። ካብ ሕጂ ጀሚርካ እዛ ጣውላ ግደፈለይ። ሽዑ ድማ ካባይ ርሓቕ። ብቻኻ ዕድልቲ፣ ብቻኻ ካብ ህይወተይ ውፃእ። ክትጣዕሲ ኢኺ ሄሪ። ኣይጣዕስን እየ፣ ርሓቕለይ ጥራይ። ሄሪ፣ ኣነ ዘገድሰኪ ሰብ እየ። ፍቕርኺ ይኮነለይ ንኸውን። ሓልዮተይ ክልግሰልኪ ግን ፍቓደኛ እየ። ከቢድ ጉዳይ ክመጸኪ ስለ ዝኽእል ኣብ ጥቓኺ ጽንሐኒ። ኣይደልየካን እየ። ካብዛ ዓይኒ ጥራይ ርሓቕለይ። ሓራይ፣ ክርሕቐልኪ እየ። ኣብ ከባቢኺ ዘሎ ከበድቲ ጸገማት ክትስዕርዮ ክጽለየልኪ እየ። ተበርቲዕኪ ነገራት ምፍታሕ እንተጸጊሙኪ ግን ኣነ ከምቲ ዝበልኩኺ ናይ ሕልና ኣፍቃሪ እምበር ናይ ስምዒት ኣፍቃሪ ስለ ዘይኮንኩ ኩሉ ግዜ ደዊልኪ ጸዊዕኺ መረጋፊ ጸገማት ክትገብርኒ ትኽእሊ ኢኺ። ኣነ ሕጂ ካብዛ ጣውላ ምርሓቐይ ሰላምኪ ዝመልስ እንተኾይኑ፣ ኣብ ህይወትኪ ምህላወይ እውን ሰላምኪ ዝዘርግ ካብ ኮነ፣ ኣነ ድማ ብዓብዪ ደላይ ሰላምኪ እየ ካብ በልኩ፣ ንስለ ሰላምኪ ክብል ሕጂ ክገድፈክን ካብ ዓይንኺ ክርሕቕን እየ። ሰላም እዩ ዝምነየልኪ። ቻው ሄሬ። ትዕድልቲ ተሲኡ ሕቖኡ ሂብዋ ተመርቀፈ። ሄርሞን ካብ ኣዒንታ ክሳብ ዝኽወል ክትጥምቶ ጸኒሓ ደኒና ኣብ ጣውላ ፊቕ ኢላ ትበኪ። እቲ ሓደ ተስፋ ኣንቢራትሉ ዝነበረ ትዕድልቲ እውን በዓል ዕላማን ንሰላማ ከፍርስ ዝመጸ ሰብ ምዃኑ ኣዝዩ ተሰሚዕዋ። ካብዛ ሰዓት እዚኣ ብዘይካ ማዕርግ ሓደ ሰብ ኣይቀርብን ኢላ እውን ምስ ነብሳ ቃል ኣተወት። እቲ ማዕርግ ዝብላ እውን ብግብሪ ስለ ዝረኣየቶ ንማዕርግ ደዊላ ብዛዕባ እቲ ጉዳይ ክትነግሮን ይቕሬታ ክትሓቶን ደለየት። ማዕርግ፣ ኣነ ሓውኺ እየ፣ ኣነ ሰብኣይኪ እየ፣ ኣነ ማሕዛኺ ክኸውን ኣለኒ። ኩሉ ሰብ ከይትኣምንዮን ከይትቐርብዮን፣ ሰብ ንዕላምኡ እምበር ንዓኻ ሓልዩ ዝቐርበኪ ከይመስለኪ እናበለ ዝመኽራን ዘጠንቅቓን ዝነበረ ቃላቱ ብግብሪ ትሪኦ ስለ ዝነበረት ንነብሳ ነቒፋ ናብኡ ደዊላ ክትነግር ተሃንጠየት። ተሲኣ ናብ ገዝኣ ኸይዳ። ኣብ ሳሎን ኮፍ ኢላ ሞባይል ኣልዒላ ኣብ ኢዳ ሒዛ ነብሳ ክትድወለኪ ኢሉ ግዲ ነጊርዋ ብሃንቀውታ ተጸበየት። ክትጽበ ከላ ግን ርእሳ ብናህሪ እዩ ዝሓስብ ነይሩ። ኣብተን ዝሓለፋ ውሑዳት መዓልታት ማዕረግ ካብኣ ካብ ዝርሕቕ ብዙሕ ሓሳባት እዩ ክወራ ጀሚሩ። ማዕረግ ምስኣ እንከሎ ግን ተሲኣ ደቂሳ ንሱ በቃ ኩሉ ሓሳባ ብማዕረግ ጥራይ ነይሩ። ኣብዘን ዝተወሰና መዓልታት ግን ምስ ነብሳ ክትዕልልን ንሓቅታት ህይወትን ንፍቕርን ክትደሊ ዕድል ረኺባ እያ። እዚ ዕድል እዚ ድማ ካብተን ምስ ትዕድልቲ ዝተራኸበተን ሰዓታት ዝጅምር እዩ ነይሩ። ሕጂ እውን ቃላት ማዕረግ ክትዝክር ጀሚራ። ሓዳርና ፋሕ ከብሉ ዝደልዩ ሰባት ፈተውትና ኮይኖም እዮም ዝቐርቡ። ድሓር ድማ ንውሽጥና ዘሕስቡና፣ ንውሽጥና ዝፈራረቑ ሓሳባት ደርብዮምልና እዮም ዝኸዱ። እዛ ቃል ብግብሪ ሕጂ እውን ኣብ ትዕድልቲ ዝረኣየታ ኮይኑ ተሰምዓ። ትዕድልቲ ፈታዊ ኮይኑ ቀሪብዋ። ውሑዳትን ዘሕስብዋ ቃላትን ደርቢላ እናኸደ ድማ ንመዓልታት ብዛዕባ ማዕርግ ምሕሳብ ኣቋሪጻ ብዛዕባ ነብሳ ጥራይ ከም ትሓስብ ገይርዋ እዩ። እዚ ድማ ንነብሳ ከም ሓንቲ ሰልፍሽ ሓሲባ ንዓይ ይጥዓመኒ ክትብል ከም ዝቐነየት ጌራ ወሲዳ ነቲ ትዕድልቲ ዝበሃል ሰብ ካብ ውሽጣ ሓንሓነትሉ። ድሕሪ ዝነበረ ከቢድ ናይ ዝኽሪ ሃዋሁ ሜላት ነቲ ስምዒት ክትቅይር ስለ ዝደለየት ኣቑሑት ቡን ቀራሪባ ገዛ ከሽከሽ ምስ ኣበለትሉ ክልቲኦም ስምዒቶም ብሓንሳብ ቅይር ኢሉ ክስሕቑን ክጻወቱን እውን ጀመሩ። ፍናን ተሲኡ ከይዱ ካብቲ ድኳን ዝተፈላለየ ኣስቤዛ ገዚእላ ተመልሰ። ንሳ እውን ኣይሓመቐትን። ነቲ ጣውላ ብሽኮቲ ካሬመለ መሊኣ ዕምበባ ዓምቢባ ብሉቱዝ ጌራ ሙዚቃ ወሊዓ ኣሲራቶ ዝነበረት ጨጉራ ፍንው ኣቢላ ብጃማ ቀይራ ነቶም ክልተ ምስ ዝኽርታቶም ዝነበሩ ሰባት ጥዕምቲ ቡን ክተስትዮም ተዳለወት። ምሉእ መዓልቲ ክስሕቑ ውዒሎም ኣጋ ምሸት ምስ ኮነ ንከተማ ከይዶም ሻሂ ክሰትዩ ማዕርግ ሓሳብ ኣቕረበሎም። ፍናን ከም ዝቕበሎ ርዱእ እዩ ነይሩ። ሜላዊት ግን ኣብ መጀመርታ ቆጸራ ኣለኒ ኢላ ኣመኽንያ እኳ እንተነበረት፣ ድሓር ግን ፍናን ጸቕጢ ምስ ገበረላ ዕድሚኦም ተቐቢላ ሕራይ ኢላቶም ምስኦም ክትከይድ ክዳውንታ ቀያየረት። ካብ ገዛ ተበጊሶም ኣብ ቀንዲ ጽርግያ ምስ ወጹ፣ ብዓዲ ሰጉዶ ዝመጻ ዝነበራ ታክሲ ሓንቲ ረኺቦም ደው ኣቢሎም ተሰቒሎም ናብ ጎደና ሓርነት ኣትዮም። ኣብ ከባቢ ሚኒስትሪ ትምህርቲ ዘላ ስካላ ወሪዶም፣ ነቲ ድሕሪ ነዊሕ ዓመታት ዝተመለስዎ ጎደና ሓርነት ሓንቲ ጽብቕቲ ጓል ኣብ ማእከሎም ገይሮም ክዛወርዎ ጀመሩ። እቲ ሰላማዊ ጎደና ኣብዛ መዓልቲ እዚኣ ብዙሓት መንእሰያት የብሉን። ውሑዳት ተሽከርከርቲ ግን ሕልፍ ሕልፍ ይብልኦም። ጽባቐ ናይቲ ጎደና ካብቲ ዝዓበይሉ ኣዝዩ ዝተፈለየ ኮይኑ ተሰሚዕዎም። ቁሪ ዘይግድሰን ኣዋልድ ኣስመራ ንቕርጸን ብንጹር ዘርኢ ክዳውንተን ለቢሰን፣ ምናልባት ምሸት ምስ ኮነ ቁሪ ከይብርትዕ ኢለን ግን መሐለውታ ኢለን ሒዘንኣ ዝወጻ ሓንቲ ጃኬት ኣብ ኢደን ኣንጠልጢለን ቦርሳ ሒዘን ሕልፍ ሕልፍ ክብልኦም ከለዋ ሓንሳብ ጎቦ ዓይኖም ገይሮም፣ ሓንሳብ ድማ ክሳዶም ጠውዮም ይጥምትወን ነበሩ። ንክዋ ሰጊሮም ኣብ ዳንኤል ፋስት ፉድ ኮይኖም ንካቴድራል ዝሓወሰ ስእሊ ተሰኣሉ። ኣምባሳደር ሆቴል ሓሊፎም ኣስመራ ስዊት ካፈ ረጊጾም ሲኔማ ኢምፐሮ ደው ኢሎም ጥምት ኣቢሎም ንሸነኽ የማን ተጠውዮም እንዳ ዘርኣይ ድኳን ሓሊፎም ንፑሽኪን ረጊጾም ትኽ ኢሎም ናብ ማይ ጃሕጃሕ ተሓወሱ። ኣብኡ ድማ ዝተፈላለየ ስእልታት ወሲዶም ሕጂ እውን ንሸነኽ ጸጋም ሰጒሞም ሜላት መሪሓቶም ዶልቸ ቪታ በጽሑ። ናብ ውሽጢ ዶልቸ ቪታ ኣትዮም ድማ ናይ ሰለስተ ሰብ ኮፍ መበሊ ሰሌዳ ክደልዩ ኣዒንቶም ኣዘሩ። ኣብቲ ገዛ ግን ብዝሒ ሰብ ስለ ዝነበረ ግድን ተደሪቦም እዮም ኮፍ ክብሉ ነይርዎም። ወይተራት መጺአን መሪሐንኦም ናብ ሓንቲ ጸግዒ ከዳ። ሴዳታት ስሒበን ድማ ኣብታ ክልተ ኣዋልድ ጥራይ ኮፍ ኢለንኣ ዝነበራ ጎኖም ዝነበሩ ሰለስተ ወዳት ተሲኦም ክወጹ ስለ ዝረኣዩ ፍናን ተቐዳዲሙ ከይዱ ነታ ጣውላ ሓዛ። ሜላትን ማዕርግን ድማ ናብኡ ከይዶም ኮፍ በሉ። ኮፍ ምስ በሉ ገለ 3 ደቓይቕ ዝኸውን ኣብ መንጎኦም ዕላል ኣይከፈቱን። ነቲ ገዛ በዕንቶም ክዘርዎ ነይርዎም። ብዙሓት ኣዋልድ እዮም ዝርእዩ ነይሮም። እቲ ገዛ ብደቂ ኣንስትዮ ኣስመራ ኣዝዩ ተፈታዊ ገዛ ስለ ዝኾነ ቀጻሊ ብዝሒ ናይ ኣዋልድ ከምቲ ዝርእይዎ ዝነበሩ እዩ። ሓንቲ ወይተር መጺኣ ኣብ ጥቕኦም ደው በለት። ኩሎም ዝደለይዎ ኣዚዞም። ማዕርግ ሓንቲ ነገር ዘኪሩ። ሜላዊት ሞባይል ሒዛ ይሪኣ ስለ ዝነበረ በታ ሞባይል ገይሩ ሚስኮል ክገብር ነይርዎ። ናብ ሄርሞን ሚስኮል ምስ ገበረ ድማ ሄርሞን ከይደንጎየት ደዊላትሉ። ነታ ሞባይል ናብ ደገ ሒዝዋ ወፂኡ ኣብቲ ጎደና ዘወር እንዳበለ ምስ ሄርሞን ክዕልል ጀመረ። ሄርሞን ምስ መሪር ናፍቖታ ክትዕልሎ እንከላ፣ ንሱ ግን ምስ ኖርማል ጓል ይዕልል ከም ዘሎ ብዙሕ ከይተገደሰ ተረጋጊኡ ይዛረብ ነይሩ። ሕሉፍ ሓሊፍዎ ዘረባ ሕፅር ሕፅር ኣቢሉ ቀልጢፉ ወዲኡ ናብቶም ኣብታ ጣውላ ዝገደፎም ፈናውትን ተመሊሱ ዕላል ክቕፅል እዩ ዝደሊ ዝነበረ። ማዕርግ ዋላ እኮ በቲ ንሳ ተዕልሎ ዝነበረት ኩሉ ፍጻመታት ናይ ትዕድልቲ ኣዝዩ እንተሓረቐ፣ ንዓኣ ግን ዝኾነ ስምዒት ኣየርኣያን። ሄርሞን ድማ ብድሕሪኡ ከም ዘይጠዓማ፣ ሓደ ሰብ ተላልዩ እውን ብዙሕ ነገራት ከም ዝበደላ ንሽም ትዕድልቲ እናጠቐሰት ዕላል ትቕጽል። ፍናን ቤኑ ምስ ሜላዊት ምስ ተረፈ፣ ንሱ እውን ክዕልላ ስለ ዝነበሮ ብሓንቲ ሕቶ ዘረብኡ ጀመረ። ሜላዊት እንታይ ትሰርሕ ብዛ ዓዲ? ገምት እስከ እንታይ ትሰርሕ መስል? I don't know። ስለ ዘይገመትኩ እንደ ዝሓተክ ዘለኹ። በል፣ ኣነ ስራሕ የብለይን። ንዓይ ኮፍ እያ ስርሐይ። ኮፍ ዶ ስራሕ እዩ ዘይከውን? ብምንታይ ከ ደኣ ትናበር ማለት እዩ? እዚኣስ ዋላ ንዓይ እያ ትገርመኒ። ግን ከም ኩሉ ህዝቢ ኣስመራ፣ እዛ ብርኽቲ ማርያም ኣስመረይቲ ጸሊላትልና ንነብር ኣለና ንብለካ። ንሱ ጽቡቕ ኣለኺ እንዲኺ? ማርያም ኣደ ኩለያ። ትምህርቲ ገለ ኸትመሃሪ ዲኺ? ትምህርቲ ወዲኤ እየ። 31 ዙርያ እንድየ ናብ ሳዋ ወሪደ ነጥቢ ግን ኣየምጻእኹን። ኣብ ሰራዊት ተወዚዐ ኣብ ከባቢ ጾሮና ከገልግል ከለኹ ግን ኣደይ ጥዕና ትስእን ስለ ዝነበረት ነቶም ሓለፍተይ ነጊረ ፍታሕ ተገይርለይ ሕጂ ተመላላሲት ኣለኹ እብለካ። ኣይ፣ ሕጂ ተረዲኤኪ። ኣብዚ ከተማ ኸ ዝኾነ ስራሕ ገለ ስኢንኪ ማለት ድዩ? ያ፣ ዓድና ከም ትሪኦ ዘለኻ እዩ። ከም ድላይካ ስራሕ ረኺብካ ሰሪሕካ ትኣትወሉ እውን ኣይኮነን። ዋላ ከምዛ ዌተር ኮንካ ክትሰርሕ ኣገልጊልክ ዶ ኢልካ ዝሕተተሉ ዓዲ ኢና ዘለና። ኦኬ። ኣዴኺ ኸ ብህይወት ኣላ ዶ? ኣደይ ቅድሚ ሓደ ዓመት እያ ካብዛ ዓለም ብሞት ተፈልያ። ኦ፣ ሶሪ፣ ሶሪ፣ ሶሪ። ይቕሬታ። ኣነ ሕጂ ከምዚ ትርእየኒ ዘለኻ ናይ ትምህርቲ ኮነ ካልእ ዋላ ሓንቲ ሸውሃት የብለይን። ኣብዚ ዓዲ ክነብር እውን ኣይደልን እየ። ዕድል እንተረኺበስ ካብዚ ዓዲ ክወጽእ እየ ኩሉ ግዜ ዝደሊ። ባዕለይ ከይወጽኻ ዝኾነ ሰብ ስለ ዘይብለይስ ምስ ወጻኹ መን ክፈቕደኒ ይብል። በቃ፣ ናብራ ኣስመራ ከምዚ ትሪኦ ዘለኻ ክብድ ክብለኒ ከሎ፣ ሓደ ሓደ ግዜ ከምዚ ከማኹም ኣጋይሽ ካብ ደገ መጺኦም መግቢ ሰርሓሎም፣ ክዳውንቶም እጽርየሎም። ህዝብና ብሩኽ ስለ ዝኾነ ከኣ ደሓን ዝኾነ ገንዘብ ህቡኻ፣ ንዕን ጨቐም እናበልካ ትናበር ማለት እዩ። እዚ ህይወትና ንብለካ። ኣብ መንጎ ዕላሎም ዌተር ዝተኣዘዘቶ ሒዛ ናብ ጣውልኦም መጸት። ኣጋጣሚ ኮይኑ እውን ማዕርግ ምስ ሄርሞን ዕላል ግዲ ወዲኡ ኣብ ሰዓቱ መጾም። እቲ ጣውላ በቲ ዝኣዘዝዎ ትእዛዝ ምልእ በለ። ሜላት ሓንቲ ማክያቶ፣ ፍናን ድማ ሓደ ካፕችኖ፣ ማዕርግ ሓንቲ ማክያቶን ዶናትን እዮም ኣዚዞም። ነታ ማክያቶን ዶናትን ምስ ረኣየ ፍናን እውን ነታ ዌተር ካልእ ዶናት ክተምጽእ ኣዘዛ። ደንጉየኩም ዶ ጀምዓ? ኣገዳሲት ቴሌፎን እንደ ሒዘ ጸኒሐ። ኖ፣ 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 ጸገም የለን። ሜላዊት ቀዲማ መሊሳትሉ። ጀምዓ ኸኣ ሰላም ኢሎምኻ ፍናን። ብሓቂ በል። ሰላምቶም ብጣዕሚ። ከመይ ኣለዉ ጥዕና? ደሓን እዮም። ሚሉ ሞባይልኪ ስፒከራ ተበላሽዩ ኣሎ። ክትቅይርላ ኣለኪ። ከመይ ጌርኪ ዝደወሉልኪ ሰባት ትሰምዕዮም እውን ተገሪመ ጸኒሐ። ክትቅይረላ ከም ዘለዋ ንሜላዊት ዝጠፍኣ ኣይነበረን። እቶም ኣብ ጣውላ ምስኣ ዝነበሩ ሰባት ግን በቃ ብዛዕባ ናታ ኩነታት ክሓስቡ ኮነ ከንብብዋ ኣይከኣሉን። ኩሉ ነገር ቀሊል ገይሮም እዮም ዝሓትዋን ዝዛረብዋን። እዚ ድማ ኣብ ደረጃኣ ዝኾነ ጣውላ ከም ዘየላ ስኽፍክፍ ክብላ ጀመረ። ሚሉ፣ ሙሉእ መዓልቲ ክሓተኪ ክብል ውዒለስ ግን ትሰሓቕ ገለ መለ ወሲድና። ኣብዚ ዓዲ ዝኾነ ስራሕ ኣለኪ ድዩ? ኣብ ሽወደን ዝረኸብኩሞ ሰብ ብዛዕባ ስርሑ ሕተትዎ ዲኹም ትበሃሉ? ኖ፣ ከምኡ ኣይንበሃልን ኢና። እሂ፣ ፍናን ሓቲትኪ ድዩ ጸኒሑ? ሓቲትኒ ጥራይ ዘይኮነስ ተመሳሳሊ ሕቶ ኸኣ እምበር። እውይ፣ እሞ ሸኺለያ እንዴ ደኣ? ደሓን በል ሕጽር ኣቢልኪ ንገርና። ናይ ኣጋጣሚ እዩ ዝኸውን እምበር ኣብ ዓድናስ ከምኡ ኣይብሉናን እዮም። ኣነ ስራሕ የብለይ እንዳ ክብለካ፣ ሕልፍ ሕልፍ ኢለ ግን ከምዚ ናትኩም ኣጋይሽ ክመጹ ከለዉ መግቢ ሰርሓሎም፣ ክዳውንቲ ሓጽበሎም፣ ገለ ከምኡታት። ዋው፣ ብጣዕሚ ጽቡቕ ስራሕ እዩ ዘለኪ። ብሓቂ ስራሕ ደስ ኢልካ? ኦፍ ኮርስ፣ ስራሕ ስራሕ እዩ። እዚ ኩሉ ሰብ ኣብ ደገ ትርእዮ ዘለኺ እኮ ዳርጋ 90% ከምዚ ትብልዮ ዘለኺ ስራሕ እዩ ዝሰርሕ። ሜላዊት ካብዚ ምቕጻል ኣይተራእያን። ንሳ ዝሓሰበት ክስንብድ፣ ማዕርግ ግን እቲ ክውንነት እዩ ነጊርዋ። ዝኾነ ሰብ ክሰርሕ ኣለዎ። ዝሰርሖ ስራሕ እንታይ ብዘየገድስ። ንፍናን ከምኡ ምስ በለቶ ግን፣ ንስኺ ትመስሊ ጽብቕቲ ጓል ከምኡ ክትሰርሒ ኣይተጸበኹን ዝብል ካብ ሎጂክ ዝረሓቐ ቃላት እዩ ተዛሪብዋ። ካብ ማዕርግ ግን ከምኡ ዓይነት ቃላት ኣይሰምዐትን። ማዕርግ ብግምታ ክልተ መምዘኒ ሂባቶ። በቲ ሓደ እዚ ሰብ እዚ ኣዝዩ ብሱል ሰብ ኢላ፣ በቲ ሓደ ድማ ሰልፍሽ ኢላ። ሰልፍሽ ዘበላ ቀንዲ ምኽንያት ድማ ብሓሳባ ካብ ደገ ዝመፁ ሰባት ኣብ ጽቡቕ ስራሕ ስለ ዝኾኑ፣ ገንዘብ እውን ብቐሊል ስለ ዝረኽቡ፣ ንስኺ ትመስሊ ጽብቕቲ ጓል ኣብዚ ክትሰርሒ ተጸበኹን ክብላ እዩ ነይሩ። ነቲ ከም ከዳሚት እየ ዝሰርሕ ዝበለቶ ጽቡቕ ስራሕ እዩ ምባል እውን ደስ ኣይበላን። ብሱል ሰብ እዩ ዘበላ ግን ሙሉእ መዓልቲ ማዕርግ ዝዛረብዎም ዘረባታት ኣዝዮም ውርዙያትን ትሕትና ዘለዎም ቃላትን ክድርቢ ስለ ዝወዓለ፣ እቲ ልክዕ ብሱል ሰብ ንዑ ከም ዝግብኦ እያ ደምዲማ። ኣብ ዶልቸ ቪታ ጽቡቕ ግዜ ኣሕሊፎም ሕሳቦም ከፊሎም ካብቲ ገዛ ወፂኦም ብእግሮም ክጓዓዙ ጀመሩ። ጽርግያ ማይጃሕጃሕ ንሸነኽ ህዝባዊ ቤት ንባብ ዝነበሮም ማርሻቤዲ ሒዞም ክስጉሙ እንከለዉ ኣዝዮም ብዙሓት ሰባት ሕልፍ ሕልፍ ይብልዎም ነይሮም። ሜላዊት ጸላም ድረስ ጥራይ ጌራ ጸኒሓ ነታ መሐለውታ ክትከውን ከም ኩለን ደቂ ኣስመራ ሒዛታ ዝወፀት ጃኬታ መሊሳ ነቲ ቁሪ ክትከላኸል፣ እቶም ንግሆ ዝወፁ ዋላ ሓንቲ ክዳን እውን ዘይተማልኡ ክልተ ኣሕዋት ግን ካብ ዓዲ ቁሪ ስለ ዝመፁ እቲ ቁሪ ፈጺሙ ይፍለጦም ኣይነበረን። ፍቑራትን ስድራ ቤታትን ንሕድሕዶም ኢድ ንኢድ ተተሓሒዞም ሕልፍ ሕልፍ ክብልዎም ከለዉ ምስቲ ድሙቕ ብርሃን ናይ ኣስመራ፣ ምስተን ዝሓልፋ ዝነበራ ብጫ ሕብሪ ዘለወን ታክሲታት ኣስመራ፣ ምስቲ ጥዑም ንፋስን ምስቲ ብሩህ ገጽ ናይቲ ህዝብን ኣዝዩ ደስ ዝብል ጥዑም ንፋስ ከስተማቕሩ ጸኒሖም፣ ሓንቲ ጓልን ሓደ ወድን ወዶም ኣብ ማእከሎም ብኢዱ ሒዞም ኣብቲ ጎደና ክዛወሩ ሸናዕ ክብሉ ብፊቶም ረኣይዎም። ኣካይዳ ናይቶም ክልተ ሰባት ኣዝዩ ርጉእ ነይሩ። ኣብ መጀመርታ ንፍናንን ንማዕርግን ከምቶም ዝሓልፉ ዝነበሩ ሰባት ገይሮም እዮም ወሲዶሞም። ብዙሕ እውን ኣይተገደስሎምን ነይሮም። ናብኦም ምስ ቀረቡ ግን መጀመርታ ፍናን ደው ኢሉ ኣብ ዘለዎ ነቒጹ። ቀጺሉ ድማ ማዕርግ ናብ ፍናን ጠሚቱ ኣብ ዘለዎ ደሪቑ ደው በለ። ሜላዊት በታ ሃንደበታዊ ፍጻመ ንኽልቲኦም ጠመተት። ነታ ፊቶም ዝጥምትዋ ዝነበሩ ጓል እውን ረኣየታ። እታ ፊታ ዝነበረት ጓል እውን ካብኦም ብዝኸፍእ ኣፋ ሒዛ ኣብ ዘላቶ ናይ ስምባደ ደው ኣባህላ ደው ኢላ ምስ ረኣየት ገለ ነገር ተፈጢሩ ከም ዘለ ሜላዊት ገመተት። እታ ከደረይቲ ዝሕብራ ነብሳ ሸጥ ዝበለ ምስቲ ናይ ባሎ ብርሃን እውን ባዕ ኢላ ሕብራ ዘብረቕርቕ ዝነበረ ጽብቕቲ ጓል እታ ክልቲኦም ዝፈልጥዋ ኮኾብ እያ ነይራ። ኮኾብ ምስ በዓል ቤታን ምስ ሓደ ውላዳን ኣብቲ ጎደና ሸናዕ ክትብል ከለያ ሃንደበት ምስቶም ክልተ ኣሕዋት ገጽ ንገጽ ተራኺባ። እዚ ድማ ንኹላቶም ከቢድ ስምባደ እዩ ነይሩ። ሜላዊት ኣብ ዘላቶ ደሪቓ ንኹሎም ክትጥምት ከላ በዓል ቤታን ኮኾብ ድማ የማን ጸጋም እናጠመተ ንኽልቲኦም ተማወዳት እንዳረኣየ ናብ ሰበይቱ ምልስ ኢሉ ኩነታት ክሓትት ተዳለወ። ፍናን ናብ ማዕርግ ቅርብ ኢሉ ኣብ እዝኑ፣ "ማዕርግ፣ እንታይ ኢና ክንገብር ዘለና ሕጂ?" "እንቲ ወላ ንዓይ እንዲጋም ኮይኑኒ ዘሎ።" ማዕርግ እውን ምስ ልቡ ይነበረን። እንታይ ኢና ክንገብር ክብሉ እንከለዉ ሰላም ክብልዋ ኣለዎም ድዩ የብሎምን ጋን ስለ ዝኾኖም እዮም። ማዕርግ እታ ናይ መወዳእታ ኮኾብ ካብኡ ዝተፈለየትላ መዓልቲ ዘከራ። ምስ ኮኾብ ተባኢሱ ይኮነን ተፈላለዩ። ብጽቡቕ ተረዳዲኦም እዮም ተፈላለዮም። ስለዚ ረጊጽዋ ሰላም ከይበላ ክሓልፍ ዘኽእሎ ዋላ ሓንቲ ምኽንያት ኣይነበሮን። ወላ ፍናን እውን ከምኡ ምኽንያት እዩ ነይርዎ። በቲ ካልእ ወገን እውን ሰብኣያ ኢሎም ዝገመትዎ ወዲ ፈዚዙ ይጥምቶም ስለ ዝነበረ ናይ ግድን እዮም ነቲ ጉዳይ ክብሉ ሰላም ክብልዋ ዘለዎም። ማዕርግ ንፍናን መሪሑ ናብ ኮኾብ ከይዱ ኢዱ ሰዲዱ ሰላም በላ። ኮኾብ ምስ ከቢድ ስክፍትኣ ሰላም ኢላቶ። ማዕርግ ነቲ ኣብ ማእከል ስድርኡ ዝነበረ ወዲ 4 ዓመት ኢሉ ዝገመቶ ቆልዓ እውን ጽቡቕ ገይሩ ሰላም ኢልዎ። ፍናን ንኹሎም ሰላም ኢልዎም። እቲ በዓል ቤታን ኮኾብ ግን ኩሉ ነገር ደስ ስለ ዘይበሎ ንማዕርግ ሰላም ክብሎ እንከሎ ገጹ ጸዊጉ ሰላም ኢልዎ። ሰላም ተባሂሎም ማዕርግን ፍናንን ሜላትን ሓሊፎም ከይዶም። ኮኾብ ምስ በዓል ቤታን ወዳን ድማ መንገዶም ቀጺሎም። ማዕርግ ግን ገለ ሜትሮታት ምስ ከደ ገጹ መሊሱ ንኮኾብ ምስ ወዳን በዓል ቤታን ብድሕሪኦም ክጥምቶም ግዜ ወሰደ። ፍናን ከይተገደሰ ንሜላዊት ሒዝዋ መንገዱ ቀጸለ። እቲ ድራማ ዝመስል ፍጻመ ትዕዘብ ዝነበረት ሜላዊት ክሳብ ባዕሉ ዘረባ ዝጅምረላ ዋላ ሓንቲ ቃል ኣየውፀትን። ምስ ፍናን በይኖም ምስ ተረፉ እውን ኣይሓተተትን። ማዕርግ ኣብ ገጹ ፍሽኽታ ነይሩ። ካብ ውሽጡ ዝመንጨወ ፍሽኽታ እዩ። ዋላ እኮ ርእሱ ብዝተፈላለየ ሓሳባትን ስምዒታትን ይወረስ እምበሪ፣ እታ ኣብ ናቱ ታሪኽ ብዙሕ ቦታ ዘለዋ ኮኾብ ግን ከምኡ ኢላ ወዳ ኣብ ኢዳ ሒዛ በዓልቲ ሓዳር ኮይና ማሚቋ ክትነብር ክሪኣ ጽሩይ ልቡ ዝምስክሮ ሓቀኛ ፍሽኽታ እዩ ኣብ ገጹ ነይርዎ። ዝኣኽሎ ጠሚቱ ንድሕሪት ተጠውዩ ናብ ብጾቱ ክስጉም ምስ ጀመረ፣ ስቕ ኢላ ንቕድሚት ክትስጉም ዝጸንሐት ኮኾብ እውን ገጻ ምልስ ኣቢላ ጠመተቶ። ማዕርግ በይኑ ተሪፉ ከም ዝጸንሐ እውን ተረዲኣ። ኣብታ ሰዓት እቲኣ ግን ትብሎ ኾነ ትገብሮ ስለ ዘይብላ፣ ነቶም ከበድትን መረርትን ሕቶታት ናይ በዓል ቤታ ክሳብ ዝመጽዋ ተዛንያ ክትጽበ ነይርዋ። ምኽንያቱ ብዛዕባ ዝነበረ ሕሉፋ ጽቡቕ ጌራ ስለ ዘይነገረቶ፣ እንታይ እዩ ከመይ እዩ ዝብሉ ሕቶታት ምሉእ ምሸት ክዘንብዋ ምዃኖም ትጽቢታ እዩ። ኮኾብ ዕድል ኣይገበረትን። ብዕድመ ካብኣ ኣዝዩ ዝዓቢ ተሪር ወዲ እዩ በጺሕዋ። ናብ ኤርትራ ተመሊሳ ምንባር ምስ ጀመረት፣ ኮኾብ ተመሪዓ ሓዳር ጌራ ወሊዳ ክትነብር ወሲና። ኣብቲ ዝወሰነትሉ ግዜ ድማ ክትምርዖ ከም ዘለዋ እምበር፣ እንታይ ዓይነት ሰብኣይ እያ ክትምርዖ ዘለዋ ትመርጸሉ ዕድል ኣይነበራን። በቃ፣ ልባ ሩፍ ክተብል ዝኾነ ይኹን ምምርዓው እዩ ነይሩ ምርጫ። ተሃዊኻ ዝኣተወቶ ሓዳር ድማ ገለ ክፋሉ ጸቕጢ ነይርዎ እዩ። ርኹብ ስለ ዝነበረ ግን ናይ ናብራን ካልእ ጸገማትን ኣይነበራን። ኣብ ባህሪ በዓል ቤታ ግን ከምቲ ንሳ ትሓልሞን ትምነዮ ዝነበረትን ወዲ ኣይረኸበትን። ቢቢ በይኑ ኣብታ ምስ ኣድሓኖም ዝምስዩላ ባር ኮይኑ ሓንቲ ቢራ ኣዚዙ ኣብ ዓሚቕ ሓሳባት እዩ ተሸሚሙ ነይሩ። ሓሳባቱ ዋላ ጥርኑፋት ኮይኖም ንሓደ ነገር ዘተኮሩ ኣይኹኑ እምበር፣ ብጥርኑፍሲ ብዛዕባ ህይወቱ እዮም ነይሮም። ኣብተን ኣብ ዓለም ዝሳገመለን ዓመታት ናይ ህይወቱ ዝነበሩ ፍሩያት ናይ ህይወቱ ፍጻሜታት ብስሩዕ ዘይኮነስ ፋሕ ኣቢሉ ኣብ ኣዕንቱ እንዳሰኣለ ይሓስብ። ነብሱ ኣዝዩ ዝጸምአ፣ የዕንቱ ናብ ውሽጢ ኣትየን፣ ምዕጉርቱ ጎሽሊቐን፣ ጨጉሪ ርእሱ በሪሐን፣ ኮታስ ድቕቕ ዝበለ ኮይኑ፣ ኣብራኹ ኣጣሚሩ፣ ጭብጥ ኢሉ ኮፍ ኢሉ፣ ገጹ በጻብዕቱ ገይሩ ሸፊኑ እዩ ዝሓስብ ነይሩ። እቶም ስሩዓት ዘይኮኑ ፍሩያት ናይ ህይወቱ ዝኽርታት በብሓደ የሳስዮም። ቀዳማይ ኣብ ርእሱ ዝመጽኦ ኣዝማሪኖ ተባሂሉ፣ ዕውልና ናይ ኣስመራን መተዓቢቱን ሓዊስካ ቅጅል ኢልዎ። ናጽነት ኮይኑ ንሳቶም ንኣሽቱ ኮይኖም ጸኒሖም ምስ ተሓጎስ ዝተሓወሰ ዕብዳን ቅጅል ኢልዎ። ሃገራዊ ኣገልግሎት ጀሚሩ ከም ፋሽን ተወሲዱ መዛንኡ ከም ሕሱም ናብ ሳዋ ክውሕዙ እንከለዉ፣ ንሱ ግን ኣነ ኣይከይድን እየ ብምባል በይኑ ነተን ኩለን ዙራት ከፋኑ እውን ናብ ኣዕንቱ ተሳኢልዎ። ዘኪርዎም ከኣባ ምስ ከዱ ዘይተመልሱ ደቂ ገዛውቱ፣ መተዓቢቱ፣ መሳትይቱ፣ መጻውቱ፣ ኩሎም እቶም መስሓቓት መሕረቓት መዛንኡ፣ ሓመድ ባድመ፣ ሓመድ ግንባር ቡሬ፣ ሓመድ ዓዲ በጊዖ ዝሕቐቖም ምሳቶም ክዕልል ኣብ ዝኽሩ ቅጅል ኢልዎ። ንሱ ምስኣቶም ከይዱ ንስለታ መሬት ሓሊፉ እንተዝኸውንሲ፣ እቲ ኩሉ ድሕሪኡ ዝመጸ ፍጻመታት ኣይምነበረን እሞ፣ ንሱ ድማ ጅግና ተባሂሉ ይስመ ምሃለወ። እዚ ሃንደበት ህሩግ ህሩግ ዝብሎ ዝነበረ ውሑድ ካብ ሓሳባት እዩ። 1995 ዓመተ ምህረት እቶም ዝዝክሮም ዘሎ መዛንኡ ንሳዋ እንዳኸዱ እንከለዉ፣ ንሱ ግን ንኮኾብ ካብ ንግስቲ ወሊዱ። ድሕሪኡ ገበን ገይሩ ተኣሲሩ ነዊሕ ዓመታት ድማ ኣብ እስሪ ቤት ጸኒሑ። ክንደይ ሽግርን መከራን ናይ ሰሃራ ሓሊፉ ድማ ሽወደን ኣትዩ። ኣብ ሽወደን ድማ ክንደይ ፈተናታት ዘለዎ ጽምዋ ዝመልኦ ህይወት ሒዙ ይሳለ ኣሎ። ምስ ኣድሓኖም ቆጸራ ስለ ዝነበሮም፣ ኣድሓኖም ቆጸርኡ ኣኽቢሩ ኣብ ሰዓቱ ደበኽ ኢሉ ሰላም ኢልዎ እውን ምስኡ ኮፍ በለ። ኣድሓኖም ቢቢ ዘይኣመሉ ብዙሕ ቢራ ኣውሪዱ ምስ ረኣዮ፣ "ዓርከይ ደኣ ሎሚ ከመይ ኢሎም እዮም ክንድዚ ዓማሚሮም?" "ኣታ ከይተረድኣኒ ዶ ኣብዚሐ፣ ግን ኣይሰኸርኩን ኣለኹ ኣጆኻ።" "ደሓን ደሓን፣ ጸገም የለን። ዋላ እንተ ሰኸርካስ መዓስ ዝጽላእ ኮይኑ። ሓደ ሓደ መዓልቲ ከርማሕ ምባል ጽቡቕ እዩ ቢቢኖ። ኣነስ ደሓን ይኣኽለኒ። ዕላልካ እየ ናፊቐ ነይረ እምበር ቢራ እንታይ ክዓብሰለይ ኢሉ። ንሱስ ኩላትና። ለንቅነስ ከኣ እንታ ተጣፊእና ዶ ቀኒና ሓቂ ምጥፋእ ጥራይ። ንስኻ ድማ ቢዚ ኾንካ። ጉዳይ ሃገር ዓዚዝካ ኣድሓኖም። ሎሚኸ ናይ ምንታይ ኣኼባ እዩ ነይሩኩም ኣድሓኖም ጅግና?" "ኣንታ ቢቢ ዓርከይ፣ ሎሚ እዞም ደቅና ዘጀመርዎ ሓደ ውድብ ኣሎ እንዶ። እቶም ኣያታቶም እክብ ኢልና እስከ ንምከሮም ኢልና ኩላትና መጋድልቲ ተኣኻኺብና ተማኺርና ጸዊዕናዮም ኣይንርኣዮ። ፍረ ዘይብሉ ኢና ተፈላሊና በጃኻ ኢለካ። ኢሂ፣ ኣይተሰማማዕኩምን?" "እወ፣ እቶም ቆልዑ ሓይሎም። ሕጂ ግዜና እዩ፣ ንስኹም ግዜኹም ወዲእኹም ኢኹም። ኣብ ቃልስና ተጋዳላይ ዝበሃል ኣየድልየናን እዩ ኢሎምና። ኣንታ ነዚኦም እኮ ፍሉይ እዩ። እንታይ ትዛረብ ኣለኻ? ኣፎም ኣውፂኦም በቃ ከምኡ ኢሎምኹም? እወ፣ ምስ ተጋዳላይ ክቱር ጽልኢ እዩ ዘለዎም፣ እንኳዕ ኣይትሪኦም። ኣነስ እቲ ኣኼባ ከይተወድአ ከማን ገዲፈዮም እየ ወፅየ። በዓል ወዲ ባሻይ ከረድእዎም ይሕኽ ይብሉ ነይሮም፣ ክንደየናይ ግን ከይርድእዎም። ኣየ እንዳ ሰውራ ኣብ ዲያስፖራስ በይንኹም ኢኹም። ኦኬ፣ በቃ እስከ በል ቢቢ ዓርከይ እዛ ፖለቲካ ናጸዋ። ኣረ ንስኻን ኩሉ ግዜ ፖለቲካ ኣይንሰማማዕን እንዲና፣ በዚኣ ናጸዋ። እወ፣ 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 ኣነ ኸማን ከማይ ሓሲበ። ካልእ ጉዳይ ኣለና፣ እንታይ ግድኻ? እንታይ ኣሎ ድዩ ሓድሽ? እወ፣ ዓንተወይ እቲ ቆልዓ ደዊሉለይ ነይሩ፣ ማዕርግ። እሞ ኸ እንታይ ኢልካ? እዚ ቆልዓ ብምንታይ ምኽንያት እዩ ኣይፈለጥኩን፣ ግን ንሄርሞን ኬድካ ደሃያ ፍለጥ ኢኻ ኢሉኒ። ማለት? እንታይ ማለቱ እዩ ደሃያ ፍለጥ? መዓስ ኢኻ ከምኡ ኢልካ? እንድዒ ኣብ ኣዘራርብኡስ ብዛዕባ እታ ጉዳይ ዝፈለጠት እያ ትመስል። ኬድኩም እባ ርኸብዋ እዩ ዝብል። ዋእ፣ እስከ ጽቡቅ ጌርካ ትሕዘኒ። ከመይ ማለት ዝፈለጠ? መን ነጊርዎ? ከመይ ማለት ፈሊጣ? መን ነጊርዋ? ምስ ተደዋወልናሲ ድብል ንሱ፣ ምስ ሓደ ወዲ ከም ዝተላለየት፣ እቲ ወዲ ድማ ምስ ሓንቲ ባና ትበሃል ጓል ከም ዘላለያ፣ ክልቲኦም ኮይኖም ንሓዳርና ብዙሕ ፈታቲኖም ኢላትኒ እሞ፣ ብዛዕባ እዚ ጉዳይ እስከ ጻርዩለይ እዩ ዝብል ዘሎ። እምቧእ። ብስማ ጸዊዑሲ ከምኡ ኢልካ? ባና ኢላ፣ ሄርሞን ደዊላስ ባና ትበሃል ጓል ተላልየ ኣለኹ ኢላቶ? እወ፣ እቲ ጉዳይ ኩሉ ዝፈለጠቶ እያ ትመስል፣ ግን እዛ ስዲ ቆልዓ ከይዳ ረኺባታ ጥራይ ከይትኸውን። እሞ እዚ ደኣ እሞ ነገር ተባላሽዩ ዘይትብለኒ? ብቐደሙ እውን ግዜ ወሲድና ኣለና ቢቢ። ገለ ነገርሲ ክንገብር ኣለና። እንታይ ኢና እሞ ክንገብር ኣንታ ኣድሓኖም? ንንገራ ኮፍ ኣቢልና ኢልና ዓልዲነግ። እንታይ ግዜ ንወስድ ኣለና? ጽባሕ ንግሆ እኮ ንስኹም ኩሉ እንዳፈለጥኩም ከለኹም ንዓይ ሓቢእኹምለይ ኢላ ከም ትበኣሰና ኣብ ግምትካ ጽንሓዮ። እዚ ጉዳይ እዚ ቀሊል ጌርካ ኣይትውሰዶ ቢቢ። ሎሚ ነጊርና ሰላምና ንኣውጅ። ኦኬ፣ እስከ በል ደሓን ጽባሕ ክቖጽራ እሞ ኬድና ገለ ንገብር። ቢቢ ሞባይሉ ኣብ ጅብኡ ኮይና ድምጺ ምስ ገበረት ኣውጺኡ እንተረኣያ ናይ ኤርትራ ቁጽሪ ይድወሎ ነይሩ። እዋይ ዕድሚኡ ክነውሕ እዚ ቆልዓ። ኣታ እሱ እኳ እዩ ዝድውል ዘሎ። መን ኣታ ማዕርግ? እወ ንሱ። ተቐበሎ። ኖ፣ ሚስ ኮል እዩ ገይርለይ፣ ኣነ እየ ክድውለሉ ዘለኒ። እወ ደውለሉ እንደሞ፣ እንታይ ከም ዝብል ክንሰምዖ። ቢቢ ናብ ማዕርግ ደዊሉ። ማዕርግ ቀልጢፉ ተቐቢልዎ። ኣብ ኣዘራርባ ናይ ማዕርግ ርቡሽ መንፈስ ከም ዝነበረ ንቢቢ ርዱእ ነይሩ። ሃሎ ቢቢ፣ ከመይ ኣምሲኻ? ኣምላኽ ይመስገን ማዕርግ፣ ንስኻኸ ከመይ ኣምሲኻ፣ ደሓን ዲኻ? ደሓን እየ፣ ግን ሓድሽ ነገር ኣሎ። እንታይ እዩ እቲ ሓድሽ ነገር? ክትሕጎስ ኢለ ደዊለልካ። ኮኾብ ብኣካል ረኺብናያ። ናይ ኣጋጣሚ ኣብ መንገዲ ኢና ተራኺብና። ኮኾብ ጓለይ? እወ ኮኾብ፣ ክትሕጎስ ተመርዕያ ወሊዳ እያ ድማ። ሕጂ ከይትውድእ ከየኽስረካ፣ ጽባሕ ደውለለይ እሞ ጽቡቅ ገይረ ከዕልለካ እየ። ማዕርግ ቴሌፎን ዓጽይዋ። ቢቢ እታ ቴሌፎን ከም ዝተዓጽወት እናፈለጠ ካብ እዝኑ ግን ኣየውረዳን። ፈዚዙ ናብ ኣድሓኖም ይጥምት፣ ዝዛረቦ እውን ጠፊእዎ። ስምዒቱ እውን ሕውስውስ ኢልዎ። ሓጎስ ድዩ ኣብ ውሽጡ ነይሩ ዋላ ስንባደ ክፈሊ ኣይከኣለን። ኤ ቢቢ፣ ታዲያ ኣይደሓና እንዲና? ኮኾብ ረኺብዋ። ኮኾብ ጓልካ? እወ። ወሊዳ ተመሪዓ ድማ ይብለኒ ኣሎ። ዋዕ! እንታይ ዝበልዎ ጥዑም ብስራት ይታ። ብስራት ድዩ? ብስራት ጥራይ? ጭራም ተሓጎስ! ኣታ ወዲ ንስኻ ዕድለኛ ኢኻ። ኢለካ እኮ እየ ጠፊኣ ኣይትጠፍእን ኢለካ ነይረ፣ ትዝክሮ ሓደ ግዜ? ኣድሓኖም ስንባደ ናይ ቢቢ ክኣሊ ካልእ ቢራ ከምጽእ ኣዘዘ። ቢቢ እውን ዝነበረ ስምዒቱ ሓጎስ ምዃኑ ምስ ፈለጠ፣ እታ መዓልቲ መዓልቲ ኣልኮል ክትከውን ምስቲ ዝፈትዎ ዓርኩ ኣድሓኖም እንዳሰሓቑ ጽቡቕ ምሸት ኣምሰዩ። ቢቢ ሎሚ ምሸት እዛ ጉዳይ ሰሚዑ ከም ሕሱም ክጨርም እዩ። እሞ ጽቡቅ ጌርካ እኮ ዘይነገርካዮ ማዕርግ። ክላስ ቅበል። ንሱ ደሃይ ጓሉ ምርካቡ ጥራይ ክሕጉሶ እዩ። ደሃይ ናይ ኮኾብ ምርካብካ ንስኻ እውን ሕጉስ ኢልካ ኢኻ ዘለኻ ትመስል ማዕርግ። ክልቲኦም ንሜላዊት ናብ ገዝኣ ኣፋንዮም ታክሲ ገይሮም ናብ ሆቴል ምስ ተመልሱ ናብ ሩም ኣይደየቡን። ኣብ ታሕቲ ኮይኖም እዮም ዘዕልሉ ነይሮም። ማዕርግ ከምቲ ፍናን ዝበሎ ስቕ ኢሉ እዩ ሕጉስ ሕጉስ ዝብል ነይሩ። ገጽ ኮኸብ ምርኣዩ ገለ ሓጎስ ዝፈጠረሉ ይመስል። እዚ ግምት ናይ ፍናን እዩ። ፍናን ግን ምስ ኮኸብ ምርኻቡ ፍጹም ኣይተሓጎሰን። እታ ሸይጣናዊ መንፈስ ኣለዋ ኢሉ ዝገልጻ ኮኸብ ዝረኸበ ማዕርግ ሕጂ ድማ ልቡ ከየሸፍት እሞ ካልእ ዝኸፍአ ጌጋታት ከይፍጽም ናብ ዝኸፍአ ሽግር ከይኣትው እቲ ቀዳማይ ስግኣቱ። ስለ ዝኾነ ድማ በቲ ዘይንቡር ባህሪ ናይ ማዕርግ ደስ ዝበሎ ይመስልን። ብንጹር ስለምንታይ ማዕርግ ተሓጒሱሎ ክፈልጥ ግን ክሓቶ ደለየ። ስማዕ ማዕርግ፣ ንኮኸብ ብኸምዚ ዓይነት ኣጋጣሚ ክረኽባ ከሰንብደካ እዩ ተጸብየ። ክሳብ ክንድዚ ተሓጒስካ ክርእየካ ትጽቢተይ ኣይነበረን። ንጹር ሓቂ ክፈልጥ ምደለኹ። ሕጂ እውን ዝኾነ ነገር ከይፍጠር ፍርሒ ኣለኒ። ምስቲ ናብ ሽወደን ኣይምለስን እየ ትብለኒ ዘለኻ ኣብ ግምት ኣእትየ ዝሓተካ ዘለኹ። ሓራይ፣ ንጹር ሓቂ ዲኻ ክትፈልጥ ደሊኻ? ኣነ ተሓጒሰ ዘለኹ ኮኸብ ወሊዳ ተመርዓ ምርኣየ እየ። ልዕሊ ኩሉ ድማ ቢቢ ከምዚ ክሰምዕ ምብቅዑ፣ ከምቲ ንሱ ኣብ ሽግረይ ምሳይ ዝሓዘነ፣ ኣብ ሓጎሰይ እውን ምሳይ ዝተሓጎሰ፣ ኣነ እውን ክሕጎስ ሕልናዊ ግዴታ ኣለኒ። ብዓቢኡ ኣነ ውሽጠይ ንጹህ ስለ ዝኾነ፣ በቲ ንሳ ዘላቶ ህይወት ክሕጎስ ናይ ገዛእ ርእሰይ ምኽንያት ኣለኒ። ማዕርግ፣ ኣባኻ ፍርሒ ኣለኒ። ክፍጠር ይኽእል እዩ ዝብሎ ዘለኹ ኩሉ ግምታተይ ኣብ ርእሰይ ክፍትኖ እንከለኹ፣ ነቲ ዝሓለፍናዮ መሪር እዋናት ዝደግም ከይከውን እውን እዩ ፍርሐይ። ኣይትጋገ ፍናን፣ ኣነ ሕጂ ተመሊሰ ናብ ጌጋ ዝኣትወሉ ምኽንያት የብለይን። ሕራይ ደሓን እስከ ንርኢ። እታ ኣነ ዘይፈትዋ መመኽነይታኻ ከይትድገመኒ ይፈርሕ ኣለኹ ማዕርግ። መምስ ወደቅካ ኣነ ብሰንኪ ፍቕሪ እየ ወዲቐ ኢኻ ትብለና። በቃ ፍናን፣ ኣነ ቆልዓ ኣይኮንኩን፣ ዝፍጠር ነገር ድማ የለን። ሓራይ ቃል እተወለይ። ናይ ምንታይ ቃል እየ ክኣትወልካ? ደጊምካ ምስ ኮኸብ ብኣካል ከይትራኸብ ሕጂ ቃል እተወለይ። ኣነ ባዕለይ ቆጺረ ክረኽባ ኣይትሕሰቦ። ኣድራሻኣ ኸ ኣበይ ምስ ረኸብኩ እየ ክረኽባ? ደሓን ኣስመራ ጸባብ እያ። ክትራኸቡ ትኽእሉ ኢኹም። ንስኻ ግን ምስኣ ተራኺብካ ኮፍ ኢልካ ከይትዕልል ቃል እተወለይ። ቃል ትኣምን ተኾንካ ቃል ይኹነኒ። ማዕርግ ቃል ክቡር እዩ። እፈልጥ። ግደፈኒ ሕጂ ተጨንቐኒ። ኣነ ንዓኣ ክረክብ እውን ድሌት የብለይን። ኦኬ። ኣነ ናብ መደቀሲ ክኸይድ እየ። ትኸይድ ዲኻ? ደሓን ንስኻ ኺድ። ኣነ ሓንሳብ ክጸንሕ እየ። ፍናን ብድድ ኢሉ ተሲኡ ኸይዱ ኣብ ዓራቱ ወዲቑ። በዚ ዘይተጸበዮ ኣዝዩ ዘሰንብድ ፍጻመ ክጭነቕ ጀመረ። ብምንታይ ምኽንያት እዩ ንማዕርግ ካብታ ከተማ ከርሕቆ እውን ኣብ ካልእ ሓሳብ ሰጠመ። ማዕርግ ኣብ ታሕቲ በይኑ ተሪፉ ኣብቲ ሳሎን ኮይኑ ነቲ ኣጋጣሚ ከስተንትኖ ጀመረ። በቲ ኣጋጣሚ ድማ ፈጣሪ ገለ ነገርሲ ክፈጥር ደልዩ ኣሎ ኢሉ ናብ ተስፋ ተሸመመ። ኩሉ ግዜ ኮኸብ ናብ ህይወቱ ክትመጽእ እንከላ ማዕርግ ብስሩዕ ክሓስብ ኮነ ክውስን ኣብ ዘይክእለሉ ደረጃ ይስቀል። ሕጂ ድማ ነታ ኣድራሻኣ ዘይሓተታ ኮኸብ ብምንታይ ከም ዝረኸባ ዝሓስብ ዘሎ ይመስል። ገና ካብታ ንፍናን ቃል ዝኣትወሉ 10 ደቂቕ ከየሕለፈ እዩ ከምዚ ዝሓስብ ዘሎ። ዋላ እኮ ማዕርግ ኣድራሻኣ ኣይሃለዎ እምበር፣ ስኢሉ ኣብቲ ከባቢ ምሸት ምሸት ኮለል እንተኢሉ ግን ንኮኸብ ክረኽባ ከም ዝኽእል እዩ ሓሲቡ። ኮኸብ ካብታ ምስ በዓል ማዕርግ ዝራኸቡላ ደቂቕ ኣትሒዛ ምስ ሰብኣያ ዋላ ሓንቲ ቃል ኣየውጽኡን። በቃ ስቕ ስቕ ኢሎም። ዋላ ሓንቲ ዘረባ የለን። ዋላ ንሳ እንተተዛረበቶ እውን ንሱ ኣይምልሰላን እዩ። ከምዚ ኢሎም ገዛ ምስ በጽሑ ግን ኮኸብ ሕርቃና ገንፊሉ ብስሙ ጸዊዓ ክምልሰላ ሓተተቶ። ከይመለሰላ ድማ ረጊጽዋ ናብ መደቀሲ ኸደ። ደድሕሪኡ ስዒባ፣ "ስማዕ ቶማስ፣ ትጋገ ኣለኻ። ብዛዕባ እዞም ሰባት ሕተተኒ፣ መን እዮም ክነግረካ። ካብዚ ወጻኢ ንዓይ ብስቕታኻ ጌርካ ከተሳቕየኒ ትድለ። ኣነ እኳ ዝበልኩኺ የለን ኮኸብ። ትብል እምበር ኣለኻ። ዋ እንታይ ኢለ? ስቕ ኢልካ። ስቕ እሞ መዓስ ጽላእ ኮይኑ። ብስቕታኻ ድማ ብዙሕ ኢኻ ትብል ዘለኻ። ሕተተኒ ክነግረካ። እቲ ክትነግረኒ ትኽእል እሞ ንዓይ ዋላ ሓንቲ ትርጉም ኣይሂበንን እዩ ኮኪ። እሞ ስለምንታይ ደኣ ሃንደበት ስቕታ ጌርካ ትቐጽዓኒ ኣለኻ? ዘይምንጋርኪ ኣቐይመኒ። እንታይ እየ ክነግረካ? ዓርኪ ከም ዝነበረኪ ማለትካ? ከም ግምተይ እቲ ሓደ ካብቶም ክልተ ዓርክኺ እዩ ነይሩ። ብኸመይ ከምኡ ትብል ኣለኻ? ኣነ እኮ ካባኺ ኣዝየ ዝዓቢ ብዙሕ ህይወት ዝረኣኹ ሰብ እየ። እዚ ዘይጠቅም ነገር ንዓይ ከመይ ክጠፍኣኒ ኢልኪ ትሓስቢ? ግምትካ ብሕቶ መልሲ ክትረኽበሉ ምሓሸ ቶማስ። ሓራይ፣ ደሓን ዘይሓተኪ። እንታዎት እዮም እቶም ሰባት? ኣብ ሽወደን ዝፈልጦም ሰባት እዮም። እቲ ቀዳማይ ሰላም ዝበለና ምሳይ ዝኾነ ርክብ ነይርዎ። ብኸምዚ ክንራኸብ ሓሲበ ስለ ዘይፈልጥ ድማ ሰንቢደ። ምሳይ ርክብ ነይርዎ ማለት እንታይ ዓይነት ርክብ? እንታይ ዓይነት ርክብ እሞ ትደሊ? እወ፣ እንታይ ዓይነት ርክብ ንገርኒ። ቅድሜኻ ዓርኪ ከም ዝነበረኒ ኣዕሊለካ ነይረ እየ። ብጥርኑፍ ዶ? ንስኻ እውን እኮ ብሕጽር ዝበለ ብጥርኑፍ ኢኻ ነጊርካኒ። ኣነ ኸኣ ኣርባዕተ ኣወዳት ኣዕሩኽ ከም ዝነበሩኒ ፍቕሪ ከም ዝፈተንኩ ነጊረካ። እዚ ድማ ሓደ ካብኦም እዩ። ግን ጽቡቕ እየ ገሚተ መስለኒ። እዚ እኮ ዝኾነ ሰብ ክሓስቦን ክግምቶን ዝኽእል ብርቂ ኣይኮነን ቶማስ። ብዝኾነ ሕሉፍና ሽፍንፍን ኣቢልና እንዲና ናብ ሓዳር በጺሕና። ደጊምና ግዜ መሪጽና ህይወትና ክንክልስ ክንግደድ ኢና። ጸገም የለን። ናይ ክልቴና ማለትካ ድዩ? እወ። ካብ ጥቕሙ ክሳርኡ ከይበዝሕ እምበር ንዓይ ጸገም ዘለዎ ኣይኮነን። ደሓን ኣይበዝሕን እዩ ግዲ ብልክን። ሓደ ሓቂ ግን ኣሎ። ኣነ ፈቃሪ እየ። ኣፍቂረ ድማ ተመሪዐኪ። ስለዚ እምነተይ ከይትቐትሊ። ማለተይ ስድራ ዘይብላ ብዙሕ ሕሉፍ ዘለዋ ሰብ ዘድልያ ዝነበረ ሰብ እየ ተመርዐ። ርዳእኪ ኣሎ? እዚ ቃላት እዚ የዕጽምቲ ናይ ኮኾብ ክሰብር ጀሚሩ። ቶማስ ንኮኾብ ጽቡቅ ገይሩ እዩ መዝሚዝዋ። ሓዊ ሓፍቲ የብላን ኢሉ ስለ ዝሓስባ፣ ንሳ እውን ባዕላ ካብ ኩሎም ኣሕዋታን ስድራኣን ስለ ዝረሓቐት፣ እቲ ቀዳማይ ክፋል ዘንዕቓ እዩ ነይሩ። ብተወሳኺ ድማ ሕሉፍ ከም ዝነበራ ስለ ዘዕለለቶ፣ ቀስ ብቐስ ብሕሉፋ ከሳቕያ ይፍትን ነይሩ እዩ። ኮኾብ ንኹሉ ዕሽሽ ኢላ ትሓልፎ ነይራስ፣ ኣብዛ ምሸት እዚኣ ግን ንቃላቱ ውሒጣ፣ ኣኾምሲዓ፣ ሓውሲ ሕርቕ ኢላ ክትዛረቦ ጀሚራ። ቶማስ፣ ብዛዕባ እቲ ስድራ ዘይብላ ዝበልካዮ፣ ኣነ ሕፉራትን ክቡራትን ስድራ ኣለውኒ፣ ሕራይ? ካብኦም ዘርሓቐኒ ምኽንያት ድማ ግልጺ ነጊረካ እየ። ብዛዕባ እቲ ሕሉፍ ኣለዋ ዝበልካያ ጓል ግን ንዓይ ዝምረር ሕሉፍ የብለይን ክትፈልጥ። ከም ኩለን ሄዋናት ዝተፈላለየ ህይወት ፈቲነ ክኸውን ይኽእል እየ። እዚ ኸኣ ዝሓፍረሉ ኣይኮነን፣ ዝኾርዓሉ እኳ ደኣ። ኣነ ንስኽን ኮፍ ኢልና ሕሉፍና ክንክልስ ኢና ኢለኪ ኣለኹ፣ በዚኣ ነዕጸዋ። ኮኾብ ብድድ ኢላ ካብቲ ሩም ወጺኣ ናብቲ ኣብ ሳሎን ደቂሱ ዝነበረ ወዳ ከደት። ሓፍ ኣቢላ ድማ ናብ መደቀሲ ወሰደቶ። ክትዛረብኒ ኢኺ ኮኾብ። ተሰማሚዕና እኮ ቶማስ። እንታይ ተሰማሚዕና? ግዜ መሪጽና ኮፍ ኢልና ብዛዕባ ሕሉፍና ክንዛረብ። ጽቡቕ። ብዛዕባ እዚ ወዲ ብንጹር ክፈልጥ ደልየ ኣለኹ። ንደቓይቕ ከምኡ ፈጢጥኪ ትርእይዮ ወዲ ኖርማል ክኸውን ኣይክእልን፣ ሕራይ ዶ? ደሓን። ካብ ግምትካ ወጻኢ ነታ ንስኻ ትደልያ ዘለኻ መዓልቲ ግዜ መሪጽካ ንገረኒ፣ ሽዑ ኩሉ ከዕልለካ እየ፣ ሕራይ? ሕጂ ዋላ ሓንቲ ቃል ከይተውጽእ። ኮኾብ ኮቦርታ ተጠቕሊላ ሒቖኣ ሂባቶ ገዲፋቶ ደቀሰት። ትዕድልቲ ንግሆ ተሲኡ ክዳውንቱ ቀያይሩ ካብ ገዝኡ ወጺኡ ናብ ገዛ ሄርሞን ሰጎመ። ሄርሞን ሰዓት ክንደይ ናብ ስርሓ ከም ትኸይድ ጽቡቅ ገይሩ ስለ ዘጽንዓ፣ ክሳብ ካብ ገዝኣ ትወጽእ ኣብ ሳይክሉ ተደጊፉ ይጽበያ። ሄርሞን ሰዓታ ከም ዝኣኸለ ምስ ፈለጠት፣ ፍኹስ ዝበለ ናይ ስራሕ ክዳውንቲ ገይራ ማዕጾ ክትዓጽዋ ኣማዕድዩ ረኣያ። ናብኡ እንዳቐረበት ምስ ከደት ድማ፣ ተደጊፍዋ ዝጸንሐ ሳይክሉ ኣልዒሉ ምስኣ ክብገስ ተዳለወ። ሄርሞን ኣብ ጥቕኡ ክሳብ ትበጽሕ ኣይረኣየቶን ነይራ። ምስ ረኣየቶ ግን ሰላም እውን ክትብሎ ኣይደለየትን። ንሸነኽ ጸጋም ጥውይ ኢላ ፍጥነት ወሲኻ ክትስጉም ነይርዋ። ትዕድልቲ ድማ ስጉምቱ ወሲኹ ሳይክሉ እናደፍአ ኣብ ጥቕኣ በጽሐ። ጎኒ ጎና እናኸደ ድማ ክዛረባ ጀመረ። ከመይ ቀኒኺ ሄሪ? ከም ዝጸላእኽኒ ተረዲኡኒ ኣሎ። ግን ድማ ብዘይ ምኽንያት ክትጸልእኒ ዝወሓጥ ኣይኮነን። ብዛዕባ ኩሉ ነገር ክነግረኪ ይኽእል እየ። ኣነ ንጹህ ሰብ ምዃነይ ክትፈልጥኒ እደሊ እየ። ሄርሞን፣ ክትምልስለይ ፈትኒ። ኣነ ንጹህ ሰብ እየ። ስምዓኒ፣ ኣነ ሰላማዊ ህይወት ዘለኒ ሰብ እየ። በጃኻ ሰላመይ ክትዘርግ ኣይትድከም። ሄርሞን፣ ንስኺ ሰላማዊ ህይወት ትመርሒ ዘለኺ ሰብ ኣይኮንክን። ሰላምኪ ምሳኺ የለን። ንኻልእ ሰብ ሂብክዮ ኢኺ። ሕጂ እውን ኣፍካ ሓዝ። ኣነ ኡይ ኢለ ፖሊስ ከይጸዋዕኹ እንከለኹ ካብ ጎነይ ርሓቕ። ክትጽውዒ ትኽእሊ ኢኺ ሄርሞን። ግን ኩሉ ትገብርዮ ዘለኺ ምስ ግዜ ከጣዕሰኪ እዩ። ጽላልኪ ኢኺ ተርሕቒ ዘለኺ። ኣነ ጽላልኪ እየ ፈቲኺ ጸሊእኺ። ንምንታይ ምኽንያት ኢኺ ከም ጸላኢኺ ተቐምጥኒ ዘለኺ? ሕጂ እውን ካብ ጎነይ ርሓቕ። ካብ ህይወተይ ውጻእ እብለካ ኣለኹ። ኩሉ ዕላማኻ ተረዲኡኒ እዩ። ንዓይ ዘጠራጥርን ንዓይ ዘዳኽምን ቃላትካ ደደርቢኻ ክትከይድ እሞ ቅሳነት ክትከልኣኒ እንድዩ ዕላማኻ። እዚ ኣይኮነን እንዲ ዕላማኻ። ኣነ ከምኡ ኣይኮነን ዕላማይ ሄርሞነይ። ኣነ ናባኺ ዝቐረብኩ ሰላምኪ ከውሕስ እምበር ሰላምኪ ክዘርግ ኣይኮንኩን። ርሓቕለይ በጃኺ እብለካ ኣለኹ። ሄርሞን፣ በጃኺ ስምዕኒ። በጃኺ ንእሽተይ ዕድል እውን ሃብኒ። ሄርሞን ብዓውታ ነቲ ጎደና ምስ ኣናወጸት፣ ልዕሊ እቲ ዝነበረቶ ዓውታ ከይተውጽእ እሞ ካልእ ሽግር ከይመጽሮ ፈሪሑ ሳይክሉ ኣልዒሉ ተሰቒሉ ብናህሪ ካብ ዓይና ተሰወረ። ሄርሞን ኣብ ዝነበረቶ ናይ ጎደና ኮፍ መበሊ ማርሞ ምስ ረኸበት፣ ኮፍ ኢላ ርእሳ ደጊፋ ነቲ ከባቢ ብዕንታ ጠመተቶ። ናብ ሰማይ እውን ረኣየት። ኣንታ ፈጣሪ፣ እንታይ እየ በዲለካ? በጃኻ እንዶ ካብዚ ኩሉ ፈተና ሃልወኒ። በጃኻ እንዶ ንፈተና ኣይተውርደኒ እንታ ኣምላኽ። ምሽ ካብታ ዝውለደላ መዓልቲ ኣትሒዝካ ንፈተና ፈሪድካኒ። ሎሚ ግን በጃኻ እንዶ ነጻ ግደፈኒ። ኣምላኸይ በጃኻ ኣይትፈትነኒ። ብልባ ንፈጣሪኣ ለሚና። ኣብ ሰማይ ዝነበረ ደበና ጸሊም ሕብሪ ዘለዎ ክመስል የዕንታ ውሪግሪግ ኣበላ። ብሓቂ ኣብዚ ግዜ እዚ ኣጆኺ ጓለይ ኣብ ጎንኺ ኣለኹ ዝብል ዘሎ ንጹር ድምጺ ናይ ኣምላኽ ትሰምዕ ከም ዘላ ንነብሳ ኣመነት። ኣምላኸይ ብዘይካኻ ንዓይ ወላዲ የብለይን። ንዓለም በይነይ እሳለያ ዘለኹ። በጃኻ ንሎሚ ንኻልእ ፈተና ኣይትፍረደኒ። በጃኻ ኣብ ጎንኻ ሕቆፈኒ ኣምላኸይ። በጃኻ ንስኻ ጥራይ ኢኻ ዘለኻኒ። ብኽያት ስዒርዋ ድኒና ክትበኪ ጀሚራ። ኩሉ ነገር ናብ ርእሳ መጺእዋ። ዓው ኢላ ደኣ ኣይበለቶን እምበር ምስ ደነነት ብትሕቲ ኣፍንጫኣ ጌራ ምስ ፈጣሪኣ ተፈኻኸረት። ኣነ ይኣምነካ እየ። ሕጂ ዝኾነ ፈተና ናብ ህይወተይ እንተመጺእኒ ግን እምነተይ ኣባኻ ክጎድል እዩ ኢላ እውን ኣፈራርሐት። ሄርሞን ሰዓታ ሪኣ ስራሕ ከይትድንጒ ብድድ ኢላ ተሲኣ ኣብ ኣዕንታ ዝነበረ ንብዓታ በቲ ኣብ ጉንቦ ኢዳ በጺሑ ዝነበረ ክዳና ጎልፎኣ ጌራ ድርዝ ድርዝ ኣቢላ ፍጥነት ወሲኻ ናብ ስራሓ ሰጎመት። ቁሩብ ምስ ከደት ሕጂ እውን እቲ በዓል ሳይክል ትዕድልቲ መጺኡ ኣብ ጎና ኮይኑ፣ ንስኺ ሓንቲ ስስዕቲ ፈታዊት ነብሳ ኢኺ ክትፈልጢ። ዝሓልየልኪ ንዓኺ ጸላኢኺ እዩ። ዝቐትለኪ ሰብ ድማ ፈታዊኺ ትገብሪ ሰብ ኢኺ ንስኺ። 10 ዓመት ብፍቕርኺ ተሳቕየ ኣብ ጎንኺ ኮይነ ክሕልወኪ ሓንቲ መዓልቲ እውን ትኹን ግልጽ ኢልክኒ ትፈልጥን ኢኺ። ኣነ ካባኺ ምሕረት ዝጽበ ፍጡር እንከለኹ ጨኪንኪ እንዳረኣኽኒ ከመይ ኢሉ እዩ ፈጣሪ ንዓኺ ምሕረት ክገብረልኪ? ብዝኾነ ክትዝክርኒ ክትነብሪ ኢኺ። ካብዛ ሰዓት እዚኣ ጀሚርኪ ኣብ ጎንኺ ኣይክትርእይንን ኢኺ። ሰላም እምነየልኪ። ቻው። ተዛሪቡ ፍሉይ ኣራግጻ ሳይክሉ ረጊጹ ካብ ጥቓኣ ተኸወለ። ሄርሞን ዋላ ሓንቲ ቃል ኣየውጸትን። ኣብራኻ ጥራይ ፈጥፈጥ ክብል ተረዲእዋ። ካባኺ ምሕረት ዝጽበ ሰብ ምሕረት ዘይሃብኪ ከመይ ኣቢልኪ ንኣምላኽ ምሕረት ትልምኒ ትብል ቃል ናይ ትዕድልቲ ግን ንርእሳ ዲዝዲዝ ኣቢላቶ። ካብ ኣዕንታ ክሳብ ዝኽወል ግን ኣብ ዘላቶ ደሪቓ ተጸበየት። ምስ ተኸወለ ድማ ንሳ መንገዳ ብዘገምታ ቀጸለት። ማዕርገይ፣ ናበይ ደኣ ኺድካ? ማዕርግ፣ ናበይ ደኣልካ? ሎሚ ሓደ ሰብ ቆጺረ ኣለኹ ፍናን። መን እዩ እቲ ሰብ? ሓደ ደራሲ እዩ፣ ኣብ ሽወደን ከለኹ ዝረኽቦ ዝነበርኩ እንድዩ። እዛ መጽሓፍ ክህቦ እሞ ኣንቢቡ ርእይቶ ክህበኒ ድማ ክነግሮ እየ። ኣሃ፣ ጽቡቕ እምበር። እሞ ቀልጢፍካ ዳ ትምለስ ዲኻ? ምናልባት ከየዱንጌካ ትወጽእ ተደልያ ትወጽእ ትኽእል ኢኻ። ድሓን ኣነ እውን ቆጸራ ኣለኒ እንድዩ። ድሓር ኣብዚ ኢና ክንራኸብ ማለት እዩ። ጽቡቕ። ምስ መን ደኣ ተቋጺርካ ሎማዓንቲ? ኣቀናንኣ ዘይብላ ሎሚ ንሚሊ እየ ከምስሓ ሓሲበ ዘለኹ። ቢንጎ! ከምኣ ሓሲበ ጸኒሐ። ኣይትሕመቕ ኣታ ወዲ፣ ከይደ በል። ማዕርግ ክዳውንቱ ቀያይሩ፣ ጨና ኣብ ነብሱ ፈይፈይ ኣቢሉ ካብቲ ሩም ወጺኡ ምስ ከደ፣ ኣብ ዓራት ዝነበረ ፍናን ግን ገጹ ኣብ ፍርናሽ ቀቢሩ፣ ትንፋሱ ንውሽጢ ዓቢጡ ንነብሱ ከረጋግእ ፈቲኑ። እቲ ማዕርግ ዝበሎ ኩሉ ሓሶት እዩ። ኩሉ ህይወቶም ብሓንሳብ እዮም። ሞባይል ከማን ገና ዘየውጽኦ ዘሎ፣ ከመይ ኣቢሉ እዩ ማዕርግ ምስቲ ደራሲ ተቋጺሩ? ከመይ ኣቢሉ እዩ ክረኽቦ? ገሚቱ ዋላ ሓንቲ መልሲ እውን ኣይረኸበን። በቃ፣ ማዕርግ ናብቲ ከተማ ከይዱ ንኮኾብ ክሃድና ምዃኑ ዳርጋ 100% ርግጸኛ እዩ ነይሩ። ከቢድ ፍርሒ ንነብሱ ዓሲልዎ ካብ ዓራት ተሲኡ ናብ ሻወር ከይዱ። ተሓጺቡ፣ ተመሊሱ፣ ሽጎማኒ ገይሩ፣ ናብቲ ኮረድየ ናይቲ ገዛ ወጺኡ ኣርሒቑ እናጠመተ፣ ንስለ ሄርሞን ንማዕርግ ኩሉ ዝገብሮ ክስልዮን ከይጋገውን ክሕልዎ ከም ዘለዎ ተረድአ። ኮኾብ ድማ ሰብኣያ ኣንጊሁ ስራሕ ስለ ዝኸደ፣ ንሳ ወዳ ቆራሪሳ ናብ መውዓሊ ህጻናት ሒዛቶ ከደት። ነታ ካሪና ሓደ ዝዓይነታ መኪናኣ ዘዊራ ናብ መውዓሊ ህጻናት ምስ ኣብጽሐቶ ድማ፣ ኣብ ኣፍ ደገ እቲ ቤት ትምህርቲ ነዊሕ ግዜ ኣብ መኪናኣ ተሰቒላ ኮፍ ኢላ ጸንሐት። ናበይ ክትከይድ ከም ዘለዋ እያ ትሓስብ ነይራ። ገዛይ ዶ ክኸይድ ዋላስ ኣብ ገለ እንዳ ሻሂ ሻሂ ሰትየ ገዛይ ክኣቱ? እዘን ክልተ ሕቶታት መላለሰተን። ዝበዝሐ ምርጫኣ ግን ናብ ዝኾነ እንዳ ሻሂ ከይዳ ገለ ካፈ ሰትያ ናብ ገዛኣ ክትምለስ እዩ ነይሩ። ብድሮ ዝረኸበቶ ኣብ ህይወታ ዓቢ ቦታ ዝሕዝ ሰብ እዩ። እዚ ሰብ እዚ ድማ ማዕርግ እዩ። ሃንደበት እያ ረኺባቶ። ዝኾነ ምስኡ ከራኽባ ዝኽእል ኣንፈት ሒዛ እውን ካብኡ ኣይተፈለየትን። ሰላም ተበሃሂሎም ተፈላልዮም። ኣበይ እያ ክትረኽቦ ዘለዋ ብዙሕ ግዜ ዝወስደላ ሓሳብ ነበረ። ኣብ መንጎ ሓሳባ ግን ሓደ ሓሳብ ህሩግ ኢልዋ። ማዕርግ ጽቡቕ ጌራ ስለ ትፈልጦ፣ እሱ እውን ንዓኣ ረኺቡ ቀሲኑ ስቕ ከም ዘይብል ስለ ዝተረድኣ ክደልያ ምዃኑ ግምት ነበራ። ምናልባት ኣብታ ዝተራኸቡላ ከባቢ ዶ ዘወር ይብል ይኸውን ኢላ ድማ ገመተት። እዚ ሓሳብ እዚ ስቕ ኢሉ ዝመጸ ሓሳብ እውን ኣይነበረን። ቀጥታ እዚ ሓሳብ ክመጽእን ነብሳ ክርብሻን ሓደ ስለ ዝኾነ ናብቲ ቦታ ክትከይድ ተበገሰት። መኪናኣ ሞተራ ተሲኣ ቀዳማይ ማርሻ ጽዒና ኣንጎሎታት እንዳሓለፈት ጎደና ሰማእታት ጎደና ሓርነት ተተሓሓዘቶ። ብዳንኤል ፋስት ፉድ ተጣውያ ከም ዋሳረተ ሓሊፋ ኣብ ፑሽኪን ሓወልቲ በጽሐት። ናብ ህዝባዊ ቤት ንባብ ስለ ዝኾነ ዕላማኣ ኮሊላ መኪናኣ ፓርክ ጌራ ዓሺጋ ኣብቲ ብዙሕ ህዝቢ ኮፍ ዝብለሉ፣ ገሊኦም በይኖም ዝሓስብሉ፣ ገሊኦም ሰብ ዝጽበይሉ፣ ገሊኦም ድማ ምስ ኣፍቀርቶምን ፈተውቶምን ዘዕልልሉ ብሓጺን ዝተሰርሐ ክንሱ ግን ድማ ብዙሕ ዘይኩርኩሕ ኮፍ መበሊ ኬዳ ተቐመጠት። ጸሓይ ኣስመራ ኣስናና ክተትርር ትጅምረሉ ዝነበረት ልክዕ ሰዓት 10 ናይ ንግሆ እዩ ነይሩ። ንሳ ግን ጽቡቕ ቦታ ስለ ዝመረጸት ኣብ ጽላል እያ ነይራ። ጸሓይ ዝበሃል ኣይነበራን። ኣእዳዋ ኣብ መንጎ ክልተ ሰለፋ ቀርቂራ ጭብጥ ኢላ ነቲ ከባቢ ብዕንታ ትዘሮ። ብማዕዶ ሰብ ክመጽእ እንከሎ ኣትኪላ ትጥምቶ። ነቶም ኣብ ጎና ኮፍ ኢሎም ዝነበሩ ሰባት ንኹሎም ክሳብ ንሶም ሓፊሮም ዝደኑ የዕንታ ጌራ ኣንቂራቶም እያ። በብሓደ እያ ትፍትሾም ነይራ። እንታይ ከም ዝኾነት ውሽጣ በቃ ተዳለዊ፣ ማዕረግ ክመጻኪ ይብላ ነይሩ። ኣብቲ ቦታ ምስ ማዕረግ ቆጸራ ከም ዝነበረት ኮይና ድማ ብሃንቀውታ ትጽበዮ። ስሕት ኢሎም ብቕድሚኣ ዝሓልፉ ዝነበሩ ዲቪዛ ዝለበሱ ተምሃሮ መሊሶም ንስምዒታ ሕውስውስ ኣበሉላ። እታ ከደረይቲ፣ እታ ቀጣን፣ እታ ልምስ ጨጉራ ዘው ኣቢላ፣ እታ ሎሚ ዝገበረታ ጫማ ዘይትደግማ ዝነበረት፣ እታ ኸማን ኩሎም ተምሃሮ ክላለይዋ ሸበድበድ ዝብሉላ ዝነበሩ፣ እታ መምሃራና ከይተረፉ ብጽባቐኣ ተገሪሞም ዘድንቕዋን ዝፈትዋን ዝነበሩ እሞ ከይተረድኦም ነጥቢ ወሲኾም ደረጃ ተርታ ኣክብ ዘብሉላ ዝነበሩ፣ እታ ምስኪን ኩሉ ሰብ ዝፈልጣ፣ ብስነ ስርዓታ ዝግረሙላ ናይ ቅድሚ 15 ዓመት ኮኾብ ኣብ ርእሳ ቅጅል ኢላታ። ኣብዚ ግዜ እዚ ከመይ ኣላ ክትርኢ ንነብሳ ኩሉ ጠሚታቶ። ነብሳ ሕፍስፍስ ኢላ፣ ኣብ ገጻ ክልተ ማዳ ኮፍ ኢሉ፣ ጨጉሪ ርእሳ ተቖራሪጹ፣ ምስኪን ባህሪኣ ሓርፊፉ፣ ኩሉ እቲ ንሳ ትውንኖ ዝነበረት ምስኣ ዘይነበረ ኮኾብ በቃ እንታይ እዩ ምንባር? ስለምንታይ እየ ግን ኣነ ዝተፈጠርኩ ኢላ ኣብ ጎረርኣ ገለ ነገር ልኽት ኣቢሉ ስለ ዝሓዛ፣ ንብዓታ እውን ክመልቋ ስለ ዝደለየ፣ ንኹሉ ነገር ክትሽፍን ምስ ነብሳ ተቓለሰት። ሸፋሽፍቲ የዕንታ ብኽልተ ኣእዳዋ ጌራ ጽቕጥ ጽቕጥ ኣቢላ ነቲ ንብዓት ኣብ ኣዕንታ ክጸንሕ ገበረቶ። የዕንታ ንብዓት ምልእ ስለ ዝበለ ድማ፣ ነቲ ኣብ ቅድሚኣ ትሪኦ ዝነበረት ልክዕ ኣብ ውሽጢ ማይ ኮይና ትርኢ ከም ዘላ ጽልግልግ ክብላ ጀመረ። ማዕረግ ካብ ሩሙ ወጺኡ ካብ ኣላስካላ ታክሲ ተሰቒሉ ትኽ ኢሉ ናብ ኣምባሳደር ወሪዱ ናብ ኣስካላ ናይ ካቴድራል ተሳገረ። ብጸቢብ ጎደና ካቴድራል ሓሊፉ ድማ ኣብ ሞኒካ ካፈ ኣተወ። እታ ካፈ ካብቲ ንሱ ዝፈልጣ ብዙሕ ተቐይራ ኣይጸንሐቶን። ኩሉ ነገር ከም ዘለዎ እዩ ነይሩ። ማዕረግ ተምሃራይ ከሎ በይኑ ከይዱ ነዊሕ ሰዓታት ኮፍ ዝብለላ ዝነበረ ገዛ እያ። ሞኒካ ማለት ብዙሓት መንእሰያት ዝኣትውዋ ካፈ ክትከውን ከላ፣ እቶም ኣብታ ገዛ ዝኣትዉ መንእሰያት ግን ኣለና ዝብሉ ወይ ድማ ሓድሽ ጫማ ዝገዝኡ ጫማኦም ከመርቑ ዝኣትውዋ ካልኣይቲ ወይ ድማ መወዳድርቲ ባር ሮያል እያ ነይራ። ማዕረግ ግን ብድፍረት ዝምረቕ ክዳን ይኹን ጫማ ዘይነበሮ ክንሱ ኮፍ ኢሉ ሻሂ ዝሰትየላ ዝነበረ ገዛ እያ፣ ገዛ እያ ሞኒካ። እቶም ባር ሮያል መሊኣቶም ናብ ሞኒካ ዝሰግሩ ዝነበሩ ወይ ድማ ሞኒካ ምስ መለአት ናብ ባር ሮያል ዝኸዱ ዝነበሩ ናይ ዕድሚኡ መንእሰያት ዘዘክሩ ድማ ካብቲ ገዛ ምልእ ኢሎም ክምለሱ ብዕንቱ ረኣየ። ወይተር ዝኣዘዞ ሓንቲ ማክያቶን ዶናትን ሒዛ ኣብ ጣውልኡ መጸት። ካብ ንግሆ ስለ ዘይቆረሰ ድማ ነቲ ዶናት ከም ሕሱም ክሰሃሎ ጀመረ። ክልተ ኩላሶ በሊዑ ማክያቶ ኣካፊሉ ምስ ተረጋግአ ድሕሪ እታ ገዛ ናበይ ክኸይድ ሓሳብ ጀመረ። ኣብቲ ጣውላ ኣቐሚጥዋ ዝነበረ ብሄርማን ዝተጻሕፈት ምዕራፍ ህይወተይ ትብል መጽሓፍ ብዓይኑ ጥምት ኣበላ። ንፍናን መመኽነይታ ክትኮነ ካብ ገዛ ሒዝዋ ወጺኡ እምበር ኣብታ መዓልቲ እቲኣ እተገድሶ ትሕዝቶ ኣይነበረትን። ናይ ግድን ዝረኽቦ ሰብ ኣለኒ ኢሉ ሳላ ዘመኽነዮ ድማ ፍናን ገዲፍዎ ሓራይ ኢሉ እውን ሰዲድዎ ነይሩ። ኣታሊለዮ እየ ኢሉ ዝሓስብ ዝነበረ ማዕርግ ግን ፍናን ንዕኡ ክስሊ ካብ ገዝኡ ከም ዝወጸ ፈጺሙ ግምት እውን ኣይነበሮን። ሕሳቡ ምስ ከፈለ ድማ መጽሓፍ ኣብ ኢዱ ሒዝዋ ብእግሩ ቀስ ኢሉ ጎደናታት ሰጊሩ ናብ ህዝባዊ ቤት ንባብ በጽሐ። ማዕርግ ናብ ህዝባዊ ቤት ንባብ ዝጽጋዕ ማርሻበዲ ምስ ሓዘ፣ ፊቱ ክኣምኖ ዘይክእል ምስሊ ናይ ሓንቲ ጓል ፊት ንፊት ተጋጠሞ። ኣብቲ ማርሻበዲ ጽቡቕ ክስጉም ጸኒሑ፣ የዕንቱ ክኣምኖ ዘጸገሞ ሓደ ሓቂ ምስ ሰኣለሉ ከይተረድኦ ንድሕሪት ግምጥል ኢሉ ተመልሰ። ኣይሰጎመን፣ ግን ግምጥል ኢሉ ደው ኢሉ ናብ ፊቱ እናጠመተ ብዕንቱ ዝርእዮ ዝነበረ ከይተርጎመ ኣብ ዘለዎ ደሪቑ፣ ንሳ ድያ ብሓቂ? ንግምቱ ሓቂ ከልብሶ ጸዓረ። ኮኸብ እውን ደኒና ክትሓስብ ጸኒሓ፣ ነቲ ኣብ ፊታ ደው ኢሉ ሕቖኡ ሂብዋ ዝነበረ ወዲ ስቕ ኢላ ክትጥምቶ ጀመረት። ነዊሕ ግዜ ንማዕርግ ስለ ትፈልጦ፣ ድሕሪኡ ሪኣ ክትጠራጠር ትኽእል እምበር፣ ፈጺማ ክትጋግዮስ ዘይሕሰብ እዩ ነይሩ። ንሱ ድዩ ኣይንሱን ክትርኢ ካብ ዝነበረቶ ብድድ ኢላ ተሲኣ ኣዕሚቓ ጠመተት። ማዕርግ እውን ብግዲኡ ጽቡቕ ገይሩ ርግጸኛ ክኸውን ገጹ መሊሱ ምስ ጠመተ፣ እታ ኮፍ ኢላ ደኒና ዝረኣያ ኮኸብ ደው ኢላ ምሉእ ኣቓልቦኣ ናብኡ ገይራ ጸንሐቶ። በቃ ሽዑ ናይ ክልቲኦም ሓሳብ ደው በለ። ንሳ ንሱ እዩ በለት። ንሱ እውን ንሳ እያ ኢሉ ምሉእ ብምሉእ ርግጸኛ ኮነ። እቶም ብዙሕ ህይወት ዝነበሮም እሞ ነዊሕ ዓመታት እውን ዝተፈላለዩ ክልተ ኣዝዮም ዝፋቐሩ እሞ ህይወት ግን ብሓንሳብ ክነብሩ ዘይፈቐደትሎም ክልተ ተፋቐርቲ ማዕርግን ኮኸብን እዮም ነይሮም። ኮኸብ ኣብ ዘላቶ ኮፍ ኢላ ደኒና ተጸበየት። ማዕርግ ድማ ካብ ዝነበሮ ቦታ የእጋሩ ብሓይሊ ክስጉማ ኣዚዙ ቀስ ኢሉ ናብኣ ኸይዱ ኣብ ጥቓኣ ደው በለ። ተሲኣ ክትስዕሞ ደልዩ ነይሩ። ኮኸብ ግን ክትስእ እውን ይትረፍ ትኽ ኢላ ክትጥምቶ እውን ዓቕሚ ዝበሃል ኣይነበራን። ማዕርግ ክትስእ ከም ዘይደለየት ክትሓቕፎ እውን ዓቕሚ ከም ዘይብላ ተረዲኡ ንሱ እውን ኣብ ጎና ኮፍ ኢሉ ስቕ በለ። እታ ኣብ ኢዱ ሒዝዋ ዝነበረ መጽሓፍ ድማ ናይ ሄርሞን መጽሓፍ ስለ ዝኾነት ንሳ እውን ከይትሪኣ ብድሕሪት ኣብ ሕቖኡ ምስ ቁልፉ ኣራኸባ። ናብ ኮኸብ ከይጠመተ ናብቶም ናብቲ ጎደና ጸጸኒሖም ሕልፍ ሕልፍ ዝብሉ ዝነበሩ ሰባት ጥራይ ድማ ዝጥምት። ጸጸኒሑ ከኣ እባ ጫማኣ ይጥምታ። ከምዚ ኢሎም 5 ደቂቕ ብዘይ ድምጺ ክልቲኦም ኮፍ በሉ። ንስቕታኦም ዝሰብር ግን ሓደ ፍጻመ ተፈጥረ። ናይ ኮኸብ ሞባይል ደዊላ። ነታ መጸውዒት ሙዚቃ ዝሰምዐ ማዕርግ ብሓንሳብ ተጨቢጡ ጸኒሑ፣ መሊሱ ኣካላቱ ምቁጽጻር ስኢኑ ጅማውቱ ተጋታቲሩ ርእሱ ገለ ስምዒት ፈጠረሉ። እታ ደርፊ ክልቲኦም ብቴሌፎን ክዕልሉ እንከለዉ ክሰምዕዋ ዘምስዩ ዝነበሩን በብሓደ እውን ዝደርፍዋ ዝነበሩ ደርፊ እያ ነይራ። ስለምንታይ ንዓኣ መጸውዒት ጌራታ ኢሉ ኣይሓሰበን። ንሱ ዘይምግባሩ እኮ ደኣ ንነብሱ ከሲሱ። እታ ኣኣብ ዓራቶም ኮይኖም የዕንቶም ዓሚቶም ሰም ኣቢሎም መጻኢ ህይወቶም ከምዚ ክኸውን ኢሎም እንዳሓንጸጹ እንከለዉ ዝሰምዕዋ ዝነበሩ፣ ቀጻሊ እውን ክልቲኦም በብተራ ዝደርፍዋ ዝነበሩ ደርፊ እያ ነይራ። ናይ ተስፋይ መገሻ ደርፊ። ኣብዛ ሰዓት እዚኣ ንክልቲኦም ተሰማምዕ ኣብ ሓደ ግዜ እውን ክሓስብዋ ዝተገደደዋ ሓንቲ ሓሳብ ነይራ። ካብቲ ኣብ ዓራቶም ኮይኖም ዝሓንጸጽዎ ኩሉ ናይ ህይወቶም ፕላናት 1% እውን ክረኽቡ ዕድል ኣይገበሩን። ኮኸብ ድማ ካብ ዝነበረቶ ከይተንቀሳቐሰት ነብሳ ፈጥፈጥ ኢልዋ፣ የእዳዋ ናብ ሰለፋ ጽቡቕ ጌራ ቀርቂራ ደኒና ንንብዓታ ጥብጥብ ኣበለት። ማዕርግ እንታይ ይኸውን ነይሩ፣ ናበይ ኣንፈቱ ኣብዛ ሰዓት እዚኣ ፈጺሙ ኣይገደሶን። ኩሉ ነገር ክዛረብ ጥራይ ዝደሊ ነይሩ። ኮኪ፣ ኣቤት። መጀመርታ እዛ ደርፊ ኣነ እየ ጋቢዘኪ፣ ትዝክርዮ ዶ? ይዝክሮ እወ። ኣይትንብዒ እባ እሞ። እሞ ንብዓት እኮ ባዕሉ እዩ ዝመጸኒ ዘሎ። ደሓን ኣይትንብዒ። በቃ ኣይትንብዒ። ሕራይ። ብኸምዚ ክንራኸብ ግን ሓሲበ ኣይፈልጥን እየ። ዋላ ኣነ ከማን ሓሳብ ኣይነበረንን። ክንራኸብ ግን ኣይነበረናን ምሽ ዶ? ኖ፣ እኳ እምበር ተራኸብና። ክንራኸብ ኣይነበረናን ማዕርግ። ኣነ ደኣ ብምርኻብና ከይደቀስኩ ሓዲረ። ሙሉእ ለይቲ ብዛዕባኺ ሓስብ ነይረ። ኣብዚኣ ከም ንራኸብ ግን ውሽጠይ ይነግረኒ ነይሩ። መዓስ ናብዚ ቦታ ከም ዝመጻኹ እውን ኣነ ኣይፈልጥን እየ። ብጣዕሚ ተጨቢጥኪ ኣለኺ። ዋላ ንስኻ ተጨቢጥካ ኣለኻ። ዋላ ኣነ ተጨቢጠ። እወ ተጨቢጥካ ኣለኻ። እንተ ገለ ዝቖረርኩ ኮይኑ ይስምዓኒ ኣሎ መስለኒ። ዋላ ንዓይ ቁሪ ይስምዓኒ ኣሎ። ናባይ ጠምቲ በሊ። ሕጂ ሕቖፍኒ። ክልቲኦም ብድድ ኢሎም ተሲኦም ብናህሪ ተሓቋቖፉ። ክሳብ ኣብቲ ቦታ ዘለዉ ሰባት ዝግረሙሎም ድማ ንብዓት ሓዊሶም ተሓቋቒፎም ኩሉ ንብዓቶም ኣራገፉ። ተመሊሶም ኮፍ ምስ በሉ እውን ዘረባ ዝበሃል የለን። ስቕስቕ ኮይኑ። ድሕሪ ነዊሕ ስቕታ ሕጂ እውን ማዕርግ ባዕሉ ዘረባ ጀሚሩ። እሞ ህይወት ደኣ ከመይ ኣሎ? ናተይ ህይወት ማለትካ ድያ? እወ፣ ናትኪ ህይወት። ከመይ ክኸውን ትጽበ? ኣነ ዶ? እወ፣ ንስኻ። ሕማቕ። እወ፣ ሕማቕ ኣሎ። ኮኪ፣ በቃ። ወሊድኪ ተመርዒኺ። ምርጫይ ግን ኣይነበረን። ግዴታ እዩ። መን እዩ እሞ ገዲድኪ ኮኪ? ህይወት ባዕላ ገዲዳትኒ። ምሽ ንስኻ እውን ወሊድካ፣ ኣነ ድማ ክወልድ ነይሩኒ። ኣነ እኮ ኣይወለድኩን ኮኹ። ምሽ ሄርሞን ጠኒሳ ገዲፈያ? ሄርሞን ዕድለኛ ኣይኮነትን በጃኺ። ክልቴና እውን ዕድለኛታት ኣይኮናን። እንታይ ከም ዝኾነት ጥንሲ ሽዑ እዩ ከይድዋ። ክሳብ ሕጂ እውን ክትጠንስ ኣይከኣለትን። ብዙሕ ከቢድ ሽግር ኢና ኣሕሊፍና። ሕማቕ ዕድል እዩ በቃ። ሄርሞን ከምኡ ክትረክብ ኣይነበራን። ክሳብ ሕጂ ኣይወለድኩምን ማለት ድዩ? ኣይወለድናን ኮኬ። ደሓን ኣጆኻ ትወልድ ኢኻ። ሎሚ ሎሚ ኣብ ህይወት ዘለና ኣረኣእያ ኩሉ ተቐይሩ እዩ ኮኾበይ። ዳርጋ ተስፋ ቆሪጸ እየ። ኩሉ መረዳእተይ ተቐይሩ እዩ በጃኺ ኢለኪ። ስለምንታይ ተቐይሮ? ድዒ በጃኺ። ካብቲ ኩሉ ኣነ ዝደልዮ ዝነበርኩ ክሳብ ሕጂ ዋላ ሓንቲ ነገር ኣይረኸብኩን ኣለኹ። እንተስ ብሕመቐይ፣ እንተስ ክውስን ዘይክእል ሰብ ኮይነ፣ ክሳብ ሕጂ ዋላ ሓንቲ ዝረኸብክዎ ድሌታት የብለይን። ደሓን ኣጆኻ። ዕድሜኻ እኮ ብሕጂ እዩ ዘሎ። ንስኺ ኸ ሕጉስቲ ኮንኪ ትነብሪ ኣለኺ ኮኪ? ሕጉስቲ ክኾነሉ ዝኽእል ዝነበርኩ ዕድላት ስለ ዝኸሰርኩ፣ ሕጉስቲ ክኸውን እውን ተጸብየ ስለ ዘይፈልጥ፣ ሕጉስቲ ኣለኹ ዶ የለኹን ብዘየገድስ፣ ደሓን ግን እነብር ኣለኹ። ብሰንኪ ናይ ክልቴና ተባዕ ውሳነ ደይ ምውሳድ፣ ሕጉሳት ከይኮንና ክሳዕ መዓስ ኢና ክንነብር ደሊኺ? ማዕርግ ምሉእ ኣቓልቦኡ ናብ ኮኾብ ገይሩ ክዛረብ ጸኒሑ፣ ናብ ፊቱ ምስ ጠመተ ግን ሓደ ኣዝዩ ዘሰንብዶ ፍጻመ ረኣየ። እቲ ኣብ ፊቱ ኮፍ ኢሉ ናብኡ ዝጥምት ዝነበረ ኣዝዩ ዝፈትዎ ሓዉ ፍናን እዩ ነይሩ። ፍናን ኣብቲ ቦታ ክህሉ ፈጺሙ ኣይተጸበዮን ስለ ዝጸንሐ ሰንቢዱ ብድድ ኢሉ ተስአ። ፍናን እውን ሓፍ ኢሉ ናብ ገዝኡ ተበገሰ። ማዕርግ፣ ኣቤት ፍናን። እቲ ከጋጥም ዝኽእል ነገራት ኩሉ ክግምቶ ከለኹ ኣዝዩ የፍርሓኒ ኣሎ። ኣየናይ ማለትካ እዩ? እንታይ ከጋጥም ከም ዝኽእል ክጠፍኣካ ይኽእል ኢለ ኣይግምትን እየ ማዕርግ። ምስ ኮኾብ ምርኻብና ድዩ ከም ሕማቕ ኣጋጣሚ ትቖጽሮ ዘለኻ? ይቕሬታ፣ ይቕሬታ ክደጋገም ከሎ መርዚ ይቕየር እዩ ማዕርግ። ንመን እዩ? ንዓኻ ድዩ መርዚ ዝቕየረካ ዘሎ ዋላ ንሄርሞን? ንኹልና እምበር። ኣነ ንእሽተይ ክኸውን ይኽእል እየ። ከም ሰብ ኣብ ህይወት ዝሃብካኒ ትምህርቲ ፈጺመ ዘይንዕቆ፣ ንህይወተይ እውን ዓብዪ ኣብነት ዝኾንካ ሰብ ኢኻ። በዚ ሕጂ ትገብሮ ዘለኻ ግን ናይ ብሓቂ ተጎዲኤ ኣለኹ። ይርድኣኒ እዩ። ኣነ ሓደ ሓቂ ኣብ ህይወት ረኺበ ኣለኹ። ንዓኻ እውን ብዛዕባ ህይወት ዝሃብኩኻ ትምህርቲ ብዙሕ ጌጋታት ኣለዎ። ንድሕሪት ተመሊሰ ንህይወት ገምጊመ ሓቀኛ ትነብረሉ ምኽሪ ክህበካ ጽን ኢልካ ክትሰምዓኒ እምበር፣ ተገምጢልካ ንስኻ ክትመኽረኒ ኣይደልን። ኣነ እቲ ዝደልዮ ክፈልጦ ዝኽእል ኩሉ ነገራት ነጊርካንስ፣ ምስ ህይወት ኣመዛዚነ ንዓይ ዝኾነኒ ዝበልክዎ ኣተሓሳስባ ሒዘ ክቃለስ ዝወሰንኩ ሰብ እየ። ማዕርግ፣ ኣነ ብኣኻ እየ ዝጭነቕን ዝሓስብን ዘለኹ። ኣነ ድማ ብዛዕባኻ በቲ ዝሃብኩኻ ጌጋ ሓበሬታ ናይ ህይወትን ይሓስብን ይጠዓስን ኣለኹ እብለካ ኣለኹ። ንሓቂ መታን ከይንፋጠጣ ኮለል ንብል ኣለና ማዕርግ ሓወይ። ኮለል ኣይኮንኩን ዝብል ዘለኹ ፍናን። ንሰባት ልዕሊ ነብስኻ ኣፍቅሮም ኢለካ ነይረ። ጌጋ እዩ። ቀዳምነት ንነብስኻ ምፍቃር ከም ዝኾነ ምስጢር ህይወት ሎሚ ይነግረካ ኣለኹ። ነብስኻ ሃሲኻ ንሰላም ሰብ ተሰዋእ እሞ፣ ሰባት ብዝሃብካዮም ሰላም ክሕጎሱ ክትሪኦም ከለኻ ፍሉይ ደስታ ክስምዓካ ኢለካ ነይረ። እዚ እውን ጌጋ እዩ። ንነብስኻ ቀዳምነት ክትህብ፣ ንድሌታትካ ኩሉ ዓይነት መስዋእቲ ክትገብር ከም ዘለካ ይመኽረካ ኣለኹ። ደሓን፣ ኣነስ ትብለኒ ዘለኻ ከም ዘድልየኒ ክወስዶ ይኽእል እየ። ብድሕሪት ዝገደፍናያ ሓንቲ ምስኪን ሰብ ግን ኣላ። ብጃኻ ብዛዕባ ሄርሞን ሕሰብ ማዕርግ። ኣነ ንባዕለይ ዝድንግጸለይን ብዛዕባይ ዝሓስብን ሰብ የድልየኒ ኣሎ እብለካ ኣለኹ። በቃ፣ ኣብዚ ሕጂ ጀሚረዮ ዘለኹ ንሓጎሰይ ዝቃለስ ሓድሽ ናይ ህይወተይ ጉዕዞ ዝዕንቅፈኒ ሰብ ከም ጸላኢየይ ክወስዶ እየ። ወላ ንዓይ ማለት ድዩ? እወ፣ ወላ ንዓኻ። ፍናን ቀው ኢሉ ንማዕርግ ጠሚትዎ። እንታይ ዝብል ዘሎ እዩ ኣገሪምዎ። ዝነበሮ ኤክስትሪም ስምዒት ንዝኾነ ሰብ ንምኽሳር ከም ዘይግድሶ ገይሩ እዩ ዝዛረብ ነይሩ። እዚ ድማ ንፍናን ኣዝዩ ኣሰንባዲ እዩ ነይሩ። ኣብ ናይ መዓልታት ፍልልይ ክንድዚ ለውጢ ካብ ማዕርግ ስለ ዘይተጸበየ ግዲ ነይሩ። ትርግታ ልቡ ክውስኽን መንፈሱ ክርበሽን ተፈለጦ። ማዕርግ ፍናን ይከታተሎ ከም ዝነበረ ምስ ረኣየ እዩ ንኮኾብ ተፋኒዋ ቴሌፎና ወሲዱ ናብ ሆቴል ተመሊሱ። ኣብ ሆቴል ድማ እዮም ክልቲኦም ኮፍ ኢሎም ዘዕልሉ ዘለዉ። እሞ ኣነ ሕጂ ከም ፍናን ስቕታ ክመርጽ ኣለኒ ማለት ድዩ ማዕርግ ሓወይ? ስቕታ ምርጫኻ ጥራይ ዘይኮነ ክኸውን ዘለዎ፣ ግዴታኻ እውን እዩ። ተኽኢልካ ኣብ ጎነይ ክትከውን እሓተካ ኣለኹ። ኦኬ፣ ኣብ ጎንኻ ክኸውን ኣይክእልን እየ። ስቕ ግን ክብል እኽእል እየ። ናይ ውሽጠይ ተጎዲኤ ከም ዘለኹ ግን ክሓብኣልካ ኣይደልን እየ። ደሓን ወዓል ማዕርግ። ኣብ መንጎ ክልቲኦም ዝነበረ ዝርርብ ተቋሪጹ፣ ካብቲ ክፍሊ ፍናን ወጺኡ ታክሲ ገይሩ ናብ ቤት መኽኣ ናብ ሚሊ ተበገሰ። ቢቢ ንሄርሞን ደዊሉ ክንመጸኪ ኢና፣ ምሳኺ ክንውዕል ኢና ስለ ዝበላ፣ ሄርሞን ድማ ስራሕ ስለ ዘይነበራ ኣጋይሽ ኣለውኒ ኢላ መግቢ ሰሪሓ ኣቑሑት ቡን ክትቀራርብ ጸኒሓ፣ ካምፓኒላ ናይ ገዝኣ ምስ ተሃርመት ኣብ ካሜራ ኣብ ታሕቲ ቢብን ኣድሓኖምን ከም ዝመጹ ሪኣ ማዕጾ ከፊታ ናብ ገዝኣ ክመጹ ዓደመቶም። ኣብ ራብዓይ ደርቢ ናይ ገዝኣ ደይቦም ክልቲኦም ሓቒፎም ሰዓምዋ። ኮፍ ምስ በሉ ድማ ስለምንታይ ጠፊእኹምኒ ድሕሪ ማዕርግሲ በቃ ህልም ኢልኩም ኢላ ተሳሃለቶም። ክልቲኦም ጌጋኦም ተረዲኦም ሓቅኺ በልዋ። መንፈሶም ግን ኣብዛ መዓልቲ ጽቡቕ የለን። ዋላ ሄርሞን ኣይትገምቶን ኣይትፍለጦን እምበር ብፍላይ ቢቢ ኣዝዩ ተረቢሹን ሃተፍተፍ እዩ ዝብል ነይሩ። እንታይ ድዩ መሲልኪ ሄሪ? ምስቲ ስራሕ ገለ ምጥዓም ስኢንና እምበር ብዛዕባኺ ዘይንሓስብ ኮይና ዶ ኢልክና? ከመይ ኣሎ እሞ ናፍቖት? ማዕረግ ከመይ ኣሎ? ናፍቖት ደሓን እዩ፣ ክኢልናዮ። ማዕረግ ከኣ ከምቲ ትፈልጥዎ ቅሱን እዩ። ዋላ ነዛ ሚስኮል በቒቕልና በቃ። ንስኺ ከማን ካባና ትሕሺ ትኾኒ። ንዓና ደኣ ደዊሉልና ከማን ዘይፈልጥ። ዋእ፣ ኣንታ ቢቢ ማዕረይ ዲኻ ክትከውን ደሊኻ? ደፋር። ኩሎም ሰሓቑ። ቢቢ ኣብ ገጽ ሄርሞን ተመላሊሱ ይጥምት። ሄርሞን ድሮ ኣካላታ ሃጒጉ ከም ዝነበረ ተዓዘበ። ናፍቖት ኣሕሚቕዋ ደኒና ተረቢሻ ምንባራ እውን ኣይጠፍኦን። ደዊላ ዝነገረቶ ጉዳይ እውን ዝዓበየ ጉዳዮም ኮይኑ ነይሩ እዩ። ሄርሞን ክትቀራረብ ሸበድበድ ምስ በለት ኣድሓኖም ዓቕሊ ስለ ዘይብሉ ሓዲኣ ክተፍልጥ እንታይ ከም ትኸውን ክርእያ ዝተረበሸ ክመስል። ሓንሳብ እሞ ኮፍ በሊ ሄርሞን። ዋእ፣ ኣንታ ሓንሳብ እንዶ ጽናሕ። እንታይ ሃዊኸካ? ስኢልኪ ጓለይ ስራሕኪ ስርሒ ስኢልኪ። ሄርሞን ክትቀራርብ ስለ ዝጸንሐት ደኒና እንከላ ድምጺ ናይ ቢቢ ምስ ሰምዐቶ ገለ መርድእ ክነግርዋ ዝመጹ መሲልዋ ብሓንሳብ ደማ ደው ኢሉ ርእሳ ዲስዲስ ክብል ተፈለጣ። ካብ ደኒናትሉ ዝነበረት ርእሳ ትኽ ኣቢላ የእዳዋ ጠሚራ ናብኦም እንዳጠመተት፣ እዋእ፣ መርድእ ዲኹም ክትነግሩኒ መጺኹም? እንታይ ዳ ስቕ በል ስቕ በል ትበሃሃሉ? ኮፍ በሊ ግዳ። ናይ ምንታይ መርድእ እዩ ዝኸ? መርድእ ዝበሃል የለን። ዋእ፣ ኣንታ ስቕ እንዶ በል። ቢቢ፣ ስቕ በል ኣይትበለኒ። ዘምጽኣና ንግበር። ኮፍ በሊ ሄርሞን ጓለይ። ሄርሞን ኣብራኻ እውን ምቋም ኣብይዋ ስለ ዝጸንሐ፣ ከይበልዋ እውን ኮፍ ክትብል ስለ ዝጸንሐት፣ ናብ ሴድኣ ክትጥምት ጸኒሓ፣ ድምጺ ናይ ኣድሓኖም ምስ ተወሰኻ ድማ ገርፈፍ እናበለት ናብቲ ሳሎን ቀሪባ ኣብ ጎኖም ኮፍ በለት። ቢቢ ደኒኑ ስቕ ክብል ዝመረጸ ክመስል ዋላ ሓንቲ ቃል ኣየምለቖን። ሄርሞን ድማ ዝያዳ ኣድሓኖም ቢቢ ስለ ዝምስጣን ንዕኡ እውን ስለ ትኣምኖን ንቢቢ ክትዛረብ ጥራይ እያ ትጽበ ነይራ። ናብኡ የዕንታ ልኢኻ ድማ ካብ ደኒኑሉ ዝነበረ ክትስእ ተጸበየት። እንታይ ድዩ መሲልኪ ሄርሞን ጓለይ? ኣድሓኖም ዘረባ ምስ ጀመረ ነገራት ክባላሾ ከም ዝኽእል ዝተረድአ ቢቢ ርእሱ ኣቕኒዑ ንዘረባ ናይ ኣድሓኖም ጠጠው ኣቢሉ ባዕሉ ዘረባ ቀጸለ። እወ ሄርሞን፣ ኣድሓኖም ቁሩብ ተሃዊኹ እምበር ክንዛረበኪ ኢና መጺና። ብዛዕባ እንታይ ኢኹም ክትዛረቡኒ? ብዛዕባ እቲ ደዊልኪ ዝነገርክኒ ጉዳይ። ናይ ምንታይ ጉዳይ? መን ዶ ደዊሉልካ እዩ? ቢቢ ጉዳይ ፋሕ ከም ዝበለቶ ተረዲእዎ። ብፍርሒ ተሸቕሪሩ ግዲ ነይሩ ከይተረድኦ እቲ ማዕርግ ዝበሎ ንሳ ዝበለቶ መሲልዎ እዩ ሕውስውስ ኣቢሉ ተዛሪብዋ። ይቕሬታ፣ ማዕርግ እንድዩ ደዊሉለይ ነይሩሲ። ኣይ፣ ኣሪግና። ኩልኹም ሓደ ኢኹም ደሓነይ። ብዝኾነ ንሱ እዩ ደዊሉ ዛሪብኒ ነይሩ። ከም ዝመስለኒ ሓንቲ ጓል ተሸግረክላ መስለኒ። ብዛዕባኡ ኮፍ ኢልና ክንዘራረበኪ ኢና መጺና። እወ ሄርሞን፣ ኣነ እውን ከም ኣድሓኖም ንንገራ፣ እዛ ቆልዓ ክንደይ ግዜ እያ ክትውጻዕ ካብ ዝብል 4 ዓመተይ ኮይኑ ኣሎ። ኣታ ንስኻ ስቕ እንድበል። ኣይብልን እየ እታ። እንታይ እያ ገይራትኩም እዛ ቆልዓ? እታ ሓቂ ንገርዋ። ኣድሓኖም ርግእ እሞ በል ሓንሳብ፣ ሓንሳብ ንዓይ ኣዛርበኒ። ኣይብልን እየ። ኣነ ብጎንኺ ኣለኹ እዛ ጓለይ። ኣንታ ኣድሓኖም እዚ ጉዳይ እንዶ ኣቕሊልካ ኣይትርኣዮ። ቀሊል ዘይኮነ ከመይ ገይረ ኣቕሊለ ዝሪኦ? ሓቂ ንንገራ፣ ናታ ውሳነ ድማ ትውስን ኢለኩም። ምስማዕ ኣቢኹም ንክንደይ ዓመት። ኣድሓኖም ኣብ ርእሱ ዝነበረ ስኩጆታት ስለ ዝርብሾ ሓደ ሓደ ግዜ ኣዝዩ ይሓርቕን ይንድርን እዩ። ብፍላይ ዝኾነ ሰብ ይዕመጽ ኣሎ፣ ፍትሒ ስኢኑ ኣሎ ኢሉ እንተሓሲቡ ህይወቱ እውን ክኸፍል ድሕር ዝብል ሰብ ኣይኮነን። ኣብዛ ሰዓት እዚኣ ድማ ንሄርሞን ምስ ረኣያ ድንጋጸ ተሓዊስዎ ዳርጋ ሙሉእ ብሙሉእ ንዓኣ ክድግፍ ዝወሰነ ክመስል፣ ሓያል ሕማም ካብ ሞት ንይሓልፎ ኢሉ ድማ ተቐላጢፉ ክድርጓሓላ ምስ በለ ቢቢ ተቓወሞ። በዚ ድማ ክልቲኦም ዓው ዓው ምስ ጀመሩ፣ ሄርሞን ርእሳ ኣሕሚምዋ ብክልተ ኣእዳዋ እዝና ዓቢሳ ደኒና ንሶም ዝብልዎ ክሰምዕ ተጸበየት። ሄርሞን፣ ይቕሬታ ዓው ዓው ኢልና። እዛ ክተሸግረኪ ዝቐነየት ጓል ጽቡቕ ጌርና ንፈልጣ ኢና። ማዕርግ ሓደጋ ኣጋጢምዎ ካብታ ጓል ውላድ ኣለዎ። ቢቢ ኣድሓኖም ከይቀደሞ እንከሎ ባዕሉ ክነግራ ስለ ዝደለየ ብዘይ ዝኾነ ቅድመ ኩነት ነታ ሒዝዋ ዝመጸ ክትንገር ኣለዋ ዝበላ ሓቂ ኣብ እዝና ደርጒሕላ። ሄርሞን 100 ካብ 100 ሰሚዓቶ እያ። ካብ ደኒናትሉ ዝነበረት ግን ርእሳ ኣየቕንዐትን። ነብሳ ብሓንሳብ ክበርድ ግን ተፈለጣ። ልክዕ ከም ምውቲ ድማ ኣካላታ ዲዝ ዲዝ ኢሉ ርእሳ ናብ ገለ መቓልሕ ዘለዎ ድምጺ ዝመስል ናይዛ ዓለም ኣምርሐ። ኣብራኻ ዘይቲ ከም ዝወድአ ሓጻውን ድምጺ ክገብር ተፈለጣ። ኣጻብዕቲ እጋራ እንታይ ከም ዝኾኑ ክገታተሩ ተፈለጥዋ። ጻዕዳ እግራ ገለ ዘሳሒ ነገር ከም ዝፈሰሳ ቀጭቀጭ ከብላ ጀመረ። ክልቲኡ ኣብራኻ ንሕድሕዱ ፈጥፈጥ እናበለ ክጋጮ ምስ ጀመረ፣ ክልተ ኣእዳዋ ኣብ መንጎ ሰለፋ ጌራ ነቲ ዝጋጮ ዝነበረ ኣብራኻ ፈላለየቶ። ኣብቲ ገዛ ድምጺ የለን። ኣድሓኖም ኣብ ዘለዎ ድኒኑ ስቕ። ቢቢ ኣብ ዝጸንሖ ነቒጹ ስቕ። ሄርሞን ኣብ ዘላቶ ደሪቓ ስቕ። በቃ ስቕ ስቕ ኮይና ገዛ። ጸጸኒሖም ግን ብህይወት ኣላ ድያ የላን ክርእዩ ናብ ገጻ ኣዒንቶም ለኣኹ። እወ፣ እቲ ዘጋጠመ ኣጋጢሙ እዩ። እቲ ቀንዲ ዝድለ ግን ልቢ ማዕርግ ምሳኺ ስለ ዘሎ፣ ንኹሉ ምቕባል ወሳኒ ክኸውን እዩ ሄርሞን ጓለይ። ኣነ ከም ኣድሓኖም ድማ ኣብ ጎንኺ ኣለኹ። እወ፣ ሓቁ ኣሎ ኣድሓኖም ሄርሞን። ሕጂ ዝግበር ነገር ስለ ዘየለ ክትቅበልዮ ጥራይ ዘለኪ። ከምቲ ንስኺ ትፈልጥዮ ማዕርግ ምሉእ ልቡ ምሳኺ እዩ። ደሓን ንሱ መጽናሕልኩም። ፈላሚት ቃል ናይ ሄርሞን ካብ ኣፋ ወጸት። ሕጂ ኣነ ሕቶ ክሓተኩም ደልየ ኣለኹ። ሕተትና እዛ ጓለይ። ቢቢ፣ ንስኻ ብዛዕባ እዚ ጉዳይ ትፈልጥ ነይርካ? እወ፣ እፈልጥ ነይረ ሄርሞን። ኣድሓኖም፣ ንስኻ ከ ብዛዕባ እዚ ጉዳይ ትፈልጥ ነይርካ? ጽቡቕ ገይረ እፈልጥ። ኦኬ። ፍናን ከ ብዛዕባ እዚ ጉዳይ ይፈልጥ ነይሩ? ጽቡቕ ገይሩ ይፈልጥ። ኩላትና ንፈልጥ ነይርና እንድየ ዝብለኪ ዘለኹ። ሕራይ፣ ክንደይ ዓመት ገይሩ ክኸውን እዚ ጉዳይሲ? ሕጂ ደኣ እቲ ቆልዓ ወዲ 7 ዓመት ኮይኑ ኣሎ። ማዕርግ ኮነ ኢሉ ይገበሮን። ኣስቴ ኣጋግያቶ እዛ ዕብዲት። ደሓን ንሱ ጽናሕልካ። ሓደ ሓቂ ክነግረኩም። ቅድሚ ዘረባ ምጅማረይ ግን፣ እዚ ዘለኹዎ ቦታ ንዓይ ስለ ዘይምጥነኒ፣ ኣብዚ ምድሪ ቤት ተኾርምየ ኮፍ ክብል እየ። ዝኾነ ሰብ ከይዛረብ ሕጂ። ሄርሞን ካብ ዝነበረቶ ተሲኣ፣ ኣብቲ ምድሪ ቤት ኩርምይ ኢላ ኮፍ በለት። ትርጉም ኮፍ ኣበሃህላኣ ይትረፍ ነቶም ክልተ ሰባት ንዓኣ እውን ርዱእ ኣይነበረን። ከም ኩሉ ሰብ፣ ማዕረ ኩሉ ሰብ ኮፍ ምባል ከም ዘይግብኣ፣ ንሳ ከም ኩሉ ሰብ ምልእቲ ከም ዘይኮነት ዘረጋግጽ ኮፍ ኣበሃህላ ግን እዩ ነይሩ። ኣነ ከም ሄርሞን ይርድኣኒ እዩ ጌጋ ፍጥርቲ ምዃነይ። ሰብ ተዘይብልካ ኣብ ዓለም ባዶ ኢኻ ይበሃል ነይሩ። ነብሰይ ባዶ እያ፣ ሰብ የብላን ኣብ ዝበልኩሉ ድማ ማዕረገይ ረኺበ ሰብ ምዃነይ ኣሚነ ንህይወተይ ይቃለሳ ነይረ። ማዕረገይ ጥራይ እውን ኣይኮነን፣ ሰብ ነይሩኒ። ቢቢ ከም ሓወቦይ፣ ኣድሓኖም ከም ኣኮይ፣ ፍናነይ ድማ ከም ንእሽተይ ሓወይ፣ ማዕርገይ ድማ ከም ኣቦን ከም ኣደን ኢለ ንነብሰይ ኣእሚነ፣ ኣእሚነ ደጋጊመ ህይወተይ ምቁር ኢለ ተመስገን ኣምላኸይ ኢለ መጽሓፈይ ጽሒፈ ንዓለም መምህር ናይ ፍቕሪ ክኸውን ወሲነ። ለካ ኣነ ዘኽታም እየ፣ ሰብ ዘይብላ ባዶ እየ። ኣታ ባዶ እየ እባ። ለካ ባዶ እየ። ለካ ቢቢ ሓወቦይ ኣይኮንካን፣ ኣድሓኖም ኣኮይ ኣይኮንካን፣ ፍናን ድማ ሓወይ ኣይኮነን። ማዕርገይ ኣቦይን ኣደይን ኣይኮነን። ኣነ ኣቦ ኣደ ዘይብላ ጥራይ ዘይኮንኩ፣ ኩሉ ሰብ ክብድላ ደስ ዝብሎ ውድቕቲ ሰብ እየ እባ። በሉ፣ ሕጂ ኣነ ምንባር ዘይግባኣ ጌጋ ፍጥርቲ እየ። በቃ፣ ኩልኹም ተሓባቢርኩም ቀቲልኩምኒ ኣለኹም። ኣነ ሞይተልኩም ኣለኹ። ሕጂ ካብዛ ገዛይ ብኽብረትኩም ውጹለይ። ኣነ ኡይ ኢለ ሰብ ከይጸዋዕኩ ከለኹ ብኽብረትኩም ውጹለይ። በይነይ ክኸውን ደልየ ኣለኹ። በይነይ እንዴ፣ በይነይ ክኸውን ደልየ ኣለኹ። ብቻኹም ካብ ገዛይ ውጹለይ፣ ውጹለይ፣ ውጹለይ። ኣድሓኖም ምስ ቢቢ ተመራሪሖም ካብቲ ገዛ ወጹ። ገዲፎማ ክወጹ ብጥቓ ማዕጾ ምስ በጽሑ ግን ቢቢ ጥውይ ኢሉ ናብ መደቀሲ ተመልሰ። ሄርሞን ደኒና ስለ ዝነበረት ኣይረኣየቶን። ነድሓኖም ስለ ዝነገሩ ኣድሓኖም እውን ኣይተገረሀን፣ ካብቲ ገዛ ወጺኡ መንገዱ ቀጸለ። ቢቢ በይና ገዲፎማ ተኸይዶም ዝኾነ ነገር መታን ከየጋጥማ ተሓቢኡ ክከታተላ ኣብ መደቀሲ ተረፈ። ሞባይል ክትህቦ ሓተታ። ንሳ እውን ኣየድገመቶን። ብተደጋጋሚ ናይ 110 ካርድ ስለ ዝመልኡላ ሞባይል ሃብና ክብልዋ ከለዉ ፈጺማ ኣይተኣብዮምን እያ። ማዕርግ ሞባይል ምስ ተቐበለ ናብታ ዝተዋህበቶ ናይ ኮኾብ ቁጽሪ ደዊሉ ንኮኾብ ክትመጾ ቆጸራ። ኮኾብ ከይደንጎየት ታክሲ ሒዛ ናብቲ ዝነበሮ ሆቴል መጸቶ። ናበይ ክኸዱ ከም ዝነበሮም ምስ ነገራ ድማ ነቲ ታክሲ ሓቢሮም ሒዝዎም ናብቲ ቦታ ከደ። ካብ ሆቴል ኣላስካላ ድማ ብናህሪ ናብ ፓራዲዞ ዝርከብ ቤት ትምህርቲ ኣስመራ ሓፈሻዊ ተጓዕዙ። ኣስመራ ሓፈሻዊ ተጓዒዞም ምስ በጽሑ ድማ ኣውሪድዎም ሕሳቡ ተቐቢሉ ታክሲስታ ገዲፍዎም ከደ። ማዕርግን ኮኾብን ናይ ገለ ሜትሮታት ተረሓሒቖም ጎኒ ንጎኒ ኮይኖም ጉዕዞ ጀመሩ። ኣስታት 100 ሜትሮ ዝኸውን ምስ ሰጎሙ ድማ ማዕርግ ኣብታ ዝደልያ ቦታ በጺሑ ኣብ ኣፍ ደገ ቤት ትምህርቲ ኣስመራ ሓፈሻዊ ቆይሙ ደው በለ። ነታ ብዙሕ ግዜ ኮፍ ዝብለላ ዝነበረ እምኒ ድማ ሓንሳብ ድርቕ ኢሉ ጠመታ። ኮኾብ እውን ደድሕሪኡ ከይዳ ኣብ ጎኑ ደው ኢላ ጸኒሓ ኮፍ ምስ በለ ንሳ እውን ኣብ ጎኑ ተቐመጠት። ክራማት ኣብ ምእታዉ ቤት ትምህርቲ ኣብ ምዕጻዉ ስለ ዝነበረ ድማ ሓደ ሓደ ተምሃሮ ኣብቲ ደገ ዕግሽግሽ ይብሉ ነይሮም። ዝበዝሑ ተምሃሮ ግን ውጽኢቶም ክፈልጡ ኣብ ውሽጢ ቤት ትምህርቲ ኣትዮም እዮም ነይሮም። ኮኪ፣ ኣቤት። እቶም ተምሃሮ ክትርእዮም ከለኺ እንታይ ትዝክሪ ኣለኺ? ነቶም ኣብ ፊቶም ኮፍ ኢሎም ከቢቦም ዘዕልሉ ዝነበሩ ተምሃሮ እንዳመልከተ እዩ ሓቲትዋ። ብዙሕ ነገር። ንገርኒ እንታይ ትዝክሪ ኣለኺ? እዛ ዘለኻያ ቦታ ንስኻ ኮፍ ኢልካያ ዝነበርካ ቦታ እያ። መዓስ ማለትኪ እዩ? ኣነን ንስኻን ክንላለ እንከለና ኣብዛ ቦታ እዚኣ ኢና ተላሊና። ኣይትርስዕን ኢኺ ኮኪ። ኣብዛ ቦታ እዚኣ ኣነ ኮፍ ኢለ ጸኒሐኪ። ካብታ ፊትና ዘላ ቦታ ድማ ንስኺ ንመሓዙትኪ ገዲፍኪ ናባይ መጺኺ። ኣብዛ ቦታ እዚኣ ዝፈለመ ሌላና ትርእዮ ኣለኺ፣ ክንደይ ነገራት ተሰኒዱ። ጽቡቕ ኣለኻ። ኣብቲ ግዜ እቲ ግን ርክብና ከምዚ ክኸውን ኢለ ፈጺመ ይሓስብ ኣይነበርኩን። ኣነ ድመጻኹ ይቕሬታ ክሓተካ ኢለ። ኣይሓብኣልካን፣ ትምስጠኒ ወዲ ኢኻ እውን ነይርካ። ኮኪ፣ ኣቤት ማዕርገይ፣ ጠምትኒ። ድሕሪ ነዊሕ ዓመታት ተራኺብና። ዋላ ሓንቲ ግን ኣይቀየርክን። ከማይ ኢልኪ ብጽብቕቲ ከለኺ። ኣይትሓስወኒ ማዕርግ። እዚ ኣብ ገጸይ ዘሎ ማዳ ትፈልጦ ነይርካ ዲኻ? ንሱ ግድን እዩ ክህሉ። ዝጽበየ እዩ። ክጥዕመኪ ይኽእል ኢለ ሓሲበ ኣይፈልጥን። ንዓይ ዘይጠዓመኒ ከመይ ገይረ ንዓኺ ክጥዕመኪ ይኽእል ኢለ ክሓስብ? ስለምንታይ ኢኻ ግን ንስኻ ሕጂ ክንራኸብ ትደሊ ዘለኻ? ስለምንታይ ህይወትና ዘይንገብር ማዕርግ? ንምንታይ መሊስና ንኻልእ ፈተነ ንቃላዕ ኣለና? ኣነ እዚ ርክብና ክቋረጽ ደልየ ኣለኹ። ንስኺ ክተቋርጽዮ ክትሓስቢ ትኽእሊ ኢኺ። ኣነ ግን ኣይገድፈክን እየ። እዚ ተቐሪብለይ ዘሎ ኣጋጣሚታት ናብ ረብሓይ ክቕይሮ ወሲነ እየ። ኣየናይ ኣጋጣሚታት እታ ማዕርግ? እዚ ተፈጢሩለይ ዘሎ ኣጋጣሚ ኣምላኽ ስለ ዝፈትወኒ፣ ህይወተይ ክዕረ ስለ ዝደለዮ እዩ ናብ ሃገረይ መሊሱ ዘይሓሰብክዎን ብገለ ተኣምር ምሳኺ ኣራኺቡኒ ዘሎ። ኣነ ክረኽበኪ መደብ ኣይነበረንን፣ ግን ተራኺብና ኣለና። ነዚ ዕድል እዚ ድማ ፈጺመ ክኸስሮ ኣይደልን እየ። ማዕርግ፣ ኣነ በዓልቲ ሓዳር እየ። ቃል ኪዳን ኣለኒ። ቃል ኪዳን ድማ ክቡር እዩ። ንዑ ኣኽቢረ ድማ ህይወተይ ክመርሕ ዝደሊ። በጃኻ ግደፈኒ። ኣይገድፈክን እየ። ኣነ እውን ዝኣምናን ትኣምነንን ሰብ ኣላትኒ። ንኹሉ ገዲፈ ግን ካልእ ህይወት እመርጽ ኣለኹ። ያኸ ኣነ ንዓኺ ብጣዕሚ እየ ዘፍቅረኪ። ብዘይ ብኣኺ ክነብር ከም ዘይክእል ኣረጋጊጸ እየ። ህይወተይ ርጉእ የለን ኮኸበይ። ጨካን ኣይነበርካን። ፈቃር ኢኻ ኔርካ። ንሄርሞን ኣይትጨክነላ። ኣነ ቃል ኣትየ ምስ ነብሰይ። ንሄርሞን እውን ቃል ኣትየላ እየ። በጃኻ ህይወተይ ክመርሕ ግደፈኒ። ኩሉ ትደልዮ ዘለኻ ይደልዮ እኳ እንተኾንኩ፣ ሕልናይ ግን ኣይቅበሎን ኣሎ። በጃኻ ግዝእቲ ናይ ስምዒታ ክትከውን ኣይትፍረደኒ። ኣነ ኣይፈርደክን እየ። ናተይን ናትክን ግዜ ይጅምር እዩ ዘሎ እየ ዝብለኪ ዘለኹ። ጨካናት ክንከውን ኣለና። ንህይወትና ክንስስዕ ኣለና በጃኺ። ንቡር ንቀበል ኮኾብ። ንቡር ይነግረና ኣሎ። ኣነን ንስኽን መናብርቲ ኢና። ኣነን ሄርሞንን መናብርቲ ኣይኮናን። ኢቭን ንስኺ ምስ ሰብኣይኪ መናብርቲ ኣይኮንክን። በቃ ንውስነሉ ግዜ ሕጂ እዩ። ማዕርገይ፣ በጃኻ ግደፈኒ። ማዕርግ እንዳተዛረበ ድምጺ ካብ ውሽጢ ቤት ትምህርቲ ተሰምዐ። ሰዓት ፍዳሴ ከም ዝኣኸለ ዝሕብር ድምጺ እዩ ነይሩ። ማዕጾ ተኸፍተ። ተምሃሮ እውን ካብ ቤት ትምህርቲ ክወጹ ጀመሩ። ማዕርግን ኮኸብን ድማ ዘረብኦም ኣቋሪጾም ነቶም ተምሃሮ ክርእዩ ጀመሩ። ህይወቶም ዓመታት ንድሕሪት መሊሶም ኣብ ገጽ ናይቶም ተምሃሮ መማህርቶም እንዳሰኣሉ ድማ ዝኽሮም የሐደሱ። ኮኾብ ሞባይላ ሃንደበት ድምጺ ስለ ዝገበረት ተቐቢላ ሄሎ ኢላ መን ከም ዝደወለላ ሓተተት። ኣነ ፍናን እየ ዝብል ድምጺ ምስ ሰምዐት ድማ ልባ ምሉቕ በለት። ፍናን ከመይ ገይሩ ክድውለለይ ይኽእል እዩ ኣሰንቢድዋ። ምስ ማዕርግ ኣራኽብኒ፣ ምሳኺ ኣሎ ምስ በላ ጽቡቕ ገይሩ ሰላም ከይበላ ሕርቕ ኢሉ ይዛረብ ስለ ዝነበረ ዝኾነ ዘረባ ከይገበረት ነታ ሞባይል ፍናን እዩ ዝድውለልካ ዘሎ ኢላ ንማዕርግ ኣቐበለቶ። ማዕርግ ብወገኑ ፍናን ከመይ ገይሩ ናብታ ሞባይል ይድውል ኣሰንቢድዎ ሃለው ኢሉ ሕቶ ኣቕረበ። ፍናን ጽቡቕ ገይሩ ሰላም ከይበሎ ሄርሞን ኣብ ሕማቕ ኩነታት ከም ዘላ ናብታ ቴሌፎን ክትድውለሉ ምዃና ክቕበላ ከም ዘለዎን ጸቒጡ ተዛረቦ። ማዕርግ ምስ ስንባዲኡ እንከሎ እታ ቴሌፎን ካበይ ከም ዝረኸባ ሓተታ። ፍናን ግን ከይመለሰሉ ኣብ እዝኑ ዓጽይዎ። ፍናን ናብ ሆቴል ምስ ተመልሰ ማዕርግ ኣብ ሆቴል ስለ ዘይጸንሖ ናበይ ከም ዝኸደ ገሚቱ እዩ ናብታ ሪሰፕሽን ወሪዱ። ናይ ግድን ብኣኣ ገይሩ ስለ ዝድውል እታ ዝደወለላ ናምበር ድማ ናይ ኮኾብ ክትከውን ከም ትኽእል ስለ ዝገመተ እዩ ንሄርሞን እውን ሰዲዱ ናብዚኣ ደውሊ ዝበላ። ሄርሞን ቁጽሪ ቴሌፎን ናይ ማዕርግ ስለ ዝተዋህባ ናይ ኮኾብ ምዃና ከይፈለጠት ናብታ ቁጽሪ ደወለት። ማዕርግ ገና ቴሌፎን ኣብ ኢዱ ስለ ዝነበረት ድማ ሃለው ኢሉ ሓተተ። ኣንታ ጓሓፍ፣ ኣንታ ድርባይ፣ ደጊምካ ቀቲልካኒ ምሽ? ደስ ዝበልካ መይተልካ ኣለኹ። ደጊም ብህይወት ክትረኽበኒ ከይትሓስብ፣ ክትፈልጥ ድማ ቀታሊ ሄርሞን ንስኻ ኢኻ። ሕጂ ሕጂ ኣብ ቲክቶክ ወጺአ ብላይቭ ንስኻ ምኾንካ ቀታሊየይ ንኹሉ ሰብ ክነግር እየ። ድሒርካ ንዓይ ኣይትረኽበንን ኢኻ። ንስኻ ቀታሊ ሄርሞን ኢኻ። ቴሌፎን ኣብ እዝኒ ማዕርግ ተዓጽያ። ድሕሪ እዘን ድምጺ እዚአን ዝኾነ ድምጺ ኣይነበረን። ጸርፉ ተቐቢሉ ነታ ሞባይል ኣብ ኢዱ ሒዙ ደሪቑ ስቕ በለ። ኮኾብ ድማ በቲ ኩሉ ዘጋጥም ዝነበረ ሰንቢዳ ነብሳ ፈጥፈጥ ክብላ ጀመረ። ሄርሞን ኣድሓኖምን ቢብን ወጺኦም እዮም ኢላ ምስ ኣረጋገጸት እያ ናብ ማዕርግ ደዊላ። ካብ ዝላለዩ ፈጺማ ተጻሪፋቶ ዘይትፈልጥ ኩሉ ዓይነት ጸርፍታት ጸሪፋ ተራጊማ ምስ ወደአት ሞባይላ ዓጽያ ኣብ ሳሎን ደርበየታ። ኣብ ዝነበረቶ ምድሪ ቤት ኮይና ድማ ንሓንሳብ ኣማሪራ በኸየት። ዝተፈላለየ ኣስማት እውን ትጽውዕ ነይራ እያ። ኣብታ ሰዓት እቲኣ ዋላ እኮ ክትዝክራ ዘይትደሊ ሰብ ትንበር እምበር ዘዕበየታ ናይ መንፈስ ወላዲታ ዘኪራ እያ። ተገደደ ኣብዛ ግዜ እዚኣ ኣብ ጎና ሓቒፋ ኣጆኺ እዛ ጓለይ ኢላ መጸናንዐታ ነይራ። ሎሚ ግን ሄርሞን ኣጆኺ ዝብላ ሰብ የለን። ብጎና ኮይኑ ንጸገማ ሰማዒ ማዕሪኣ ሓዛኒ ሰብ ፍጹም የለን። ምንባር ኣብዛ ሰዓት እዚኣ ንሄርሞን ትርጉም ኣልቦ ኮይና እያ። ሞት ካልእ ክዳን ክኾና ተመንያን ብሂጋን። እቲ ሞት እውን ስቕ ኢልካ ዝመጽእ ኣይነበረን። ኣብ ዘላቶ ከላ ገለ ክትመተሉ ትኽእል መንገዲ ኣብቲ ገዛ ክትረክብ እውን ሃሰስ ጀመረት። ጸጸኒሑ መንፈሳ ይርበሽ። ክልተ ጎንታት ፍጥረታ ባእሲ ጀሚሮም። ጸጋማይ ሰይጣናዊ ጎና፣ "ንስኺ ባዶ ኢኺ። ካብ ሎሚ ምንባር ንዓኺ እንታይ ክኾነኪ? ሎሚ ምቲ፣ ነብስኺ ኣጥፍኢ። ኣብቲ ኣላትኪ ካራ ጅማትኪ በቲኽኪ ኣዕርፊ። ኣብቲ ኣላትኪ ገመድ ሰቒልኪ ተሓኒቕኪ ኣዕርፊ። ኣብቲ ኣላትኪ ኤሌክትሪክ በቲኽኪ ነብስኽን ህይወትክን ኣደምዝዚ። በቲ ኣለኪ ክኒና ንኹሉ ውሒጥኪ ክርትም ኢልኪ ካብዛ ዓለም ተፈለዪ" ይብላ። የማናይን መንፈሳውን ጎና ድማ፣ "ኖ፣ ንስኺ ትኾንዮ የብልክን። ጎይታ የሱስ ኣብ ጎንኺ ሓላዊኺ እዩ። ትኾንዮ ፍጹም የለን። ሰብ ኣይፈጠረኪ፣ ሰብ ኣይቀትለኪ። ንስኺ ናይ ኣምላኽ ኢኺ። ጻውዒት ናይ ኣምላኽ ክሳብ ዝመጸኪ ተጸበዪ። ፈጣሪኺ ክፈጥረኪ ኣይተጸገመን፣ ኣይኮነን ዶ ከናብረኪ ክጽገም። ክትነብሪ ኢኺ። ክሓልፈልኪ እዩ። ኣብ ህይወትኪ እቲ ንስኺ ትብህግዮ ሕጉስ ህይወት ክትነብርዮ ኢኺ። ጥራይ ኢድኪ ከይትህቢ። ሕጂ ጸሎት ግበሪ። ንኣምላኽኪ ኣብዛ ሰዓት እዚኣ ከም ዘድልየኪ ንገርዮ። ጸግዒ ሰብ ገዲፍኪ ጸግዒ ሰብ ፍጠሪ። ንስኺ ብጻውዒት ኣምላኽ ኣብዚ ዘለኽዮ ምሕረት ክትረኽቢ ኢኺ" ክብል ብዝስማዕ ድምጺ ኣምሲሉ ሓይሊ መንፈሳ ብየማናይ ጎና ተሰምዐ። ናይ መወዳእታ ሄርሞን ካብ ዝነበረቶ ምድሪ ቤት ተሲኣ ኣብ ሳሎን ኮፍ በለት። ኣብ ጎና ዝነበረት ሞባይል እውን ኣልዒላ ኣብ ኢዳ ሓዘታ። ሓደ ሓሳብ መጺእዋ። ብዙሕ ሰብ እያ ክትዝክር ፈቲና። ሰብ ዝበሃል ከም ዘይብላ ደምዲማ ጸኒሓ፣ ዋላ የሕርቃ ዋላ እውን ትፍርሓዮ እምበር፣ ኣብ ሓንቲ ግዜ ብሓይሊ ቃላቱ ካልእ ትርጉም ምንባር ከም ዘሎ ዝነገራ ሓደ ሰብ ዘኪራ። ንሱ ድማ ትዕድልቲ እዩ ነይሩ። ደዊላ ኣብ ዘላቶ ቦታ ክመጽእ ኣዘዘቶ። ትዕድልቲ እውን ኣይደንጉየን፣ ኣብ ጎኒ ሄርሞን ክኸውን ካብ ዝነበሮ ኩሉ ዓይነት ስራሕ ገዲፉ ብድድ ኢሉ መኪንኡ ኣልዒሉ ናብቲ ዝሓበረቶ ገዛ ተጓዕዘ። ሄርሞን፣ እንታይ ኣጋጢሙ? ብዙሕ እሞ ንገርኒ እባ። እሞ እንታይ ክነግረካ? ሄርሞን፣ ጽቡቕ ከም ዘየላ ክርእየኪ ኣለኹ። ዋላ ሓደ ሓድሽ የለን። እቲ ንስኻ ትፈልጦ እየ ፈሊጠ። ኣይትሓዘለይ። ኣባኻ ዝነበረ ጌጋ ርድኢት ሕጂ የሕፊሩኒ ብሓቂ። ሓፊረ። በጃኻ ኣይትሓዘለይ። ለካ ንስኻ ቅኑዕ ኢኻ ነይርካ። ትዕድልቲ ደኒኑ ስቕ በለ። እቲ ሓቂ በጺሓቶ ከም ዘላ እውን ተረድአ። ሄርሞነይ፣ ነዊሕ ዓመታት ብዛዕባኽን ብዛዕባ እዚ ነገራትን ክሓስብ እንከለኹ፣ ይባሳጮን ይጭነቕን ነይረ። ማዕርግ ንዓኺ ከም ዘየፍቅረኪ ፈቐዶ ባራት ዝድርብዮ ዝነበረ ሓቂ እዩ። ኩሉ ሰብ ብኣኺ የደንገጽ ይሓስብ። ዝነግረኪ ግን ኣይነበረን። ስለምንታይ መስለኪ? ንስኺ ኣዚኺ ዓዊርኪ ስለ ዝነበርኪ፣ ንዝኾነ ሰብ ክትቀርቢ ኮነ ክትሰምዒ እውን ፍቓደኛ ብዘይምንባርኪ፣ ኩሉ ሰብ ሓቅታት ሒዙ ክቐርበኪ ይደፍር ኣይነበረን። ናይ ካልእ ኣይግድሰንን እዩ፣ ንስለ ሕሜታ ኢሎም ይኾኑ። ኣነ ግን ሓቀኛ ኣፍቃሪ ስለ ዝኾንኩ፣ ሓቀኛ ፍቕሪ ተሰኪመ ዓመታት ደድሕሬኺ ክኸይድ ከለኹ፣ ስቓይኪ ማዕሬኺ ይሳቐዮን ይጭነቖን ነይረ። ዝርድኣለይ ዘይብለይ። ይኣኽለካ፣ ከምኡ ክትብለኒ ኣይጸዋዕኩኻን ሕራይ። ሰብ ስለ ዝሰኣንኩ ሰብ ክትኮነኒ እየ ጸዊዐካ። ሕጂ ንዓይ ዝወቕስ ቃላት ገዲፍካ ነብሰይ ክረክብ ቃላት ሃበኒ። ብዙሕ ቃላት ክዛረበኪ ኣይደልን እየ። ኣነ ንዓኺ ክነግረኪ ዝደሊ ሓቂ ግን ኣለኒ። ማዕርግ ምስ ተፍቅሮ ሰብ ይነብር ስለ ዝነበረ፣ ሓቀኛ ሕንቃቐ እውን ስለ ዘስተማቐረ ዕድለኛ እዩ። እሞ ድማ ናትኪ ሕንቃቐ። ሎሚ ግን ንስኺ ትሕንቀቕሉ፣ ምስ ዘፍቅረኪ ኮሪዕኺ ትነብርሉ ግዜ ኣኺሉ እዩ። ቋሕ በሊ፣ ኣነ እየ ዘፍቅረኪ። ንሱ ፍቕሪ ዝበሃል የብሉን። ኤርትራ ከይዱ ምስ ኮኾብ ክውድእ እዩ ነይሩ ዕላምኡ። እዚ ድማ ምስ ሰኸረ ኣብ ፈቐዶ ባራት ዝብሎ ዝነበረ እዩ። ሄርሞነይ፣ ሎሚ እቲ ካልእ ምንባር ትላለየሉ ግዜ ኣኺሉ ኣሎ። ኣዳራሽ ልበይ ድንግል መንፈሰይ ሎሚ ውረስዮ። ንዘለዓለም ክትሕንቅቒ ሓቀኛ ውሳነ ናይ ህይወትኪ ሎማዓንቲ ትሕተቲ ኣለኺ። ሎሚ ንግሆ ካብ ዝወግሕ ፈጺመ ኣይቀሰንኩን። ብኣኺ ክሓስብን ክርበሽን ከይበላዕኹ ከይሰተኹ ውዒለ። ንምሸቱ ድማ ጸዊዕኽኒ። ቅድሚ ምድዋልኪ እውን ገለ ነገር ይስምዓኒ ነይሩ። ጽቡቕ ከም ዘየለኺ ነብሰይ ይነግረኒ ነይሩ። ለካ እዚ ከጋጥም ስለ ዝኾነ እዩ። ሄርሞነይ፣ ኣነ የፍቅረኪ እየ። ንዘለኣለም ምሳኺ ክነብር እየ ዝደሊ። ቀጻሊ ጸሎተይ ንስኺ ባዕልኺ ነብስኺ ረኺብኪ ናተይ ክትብልኒ እምበር፣ ብዙሕ ተንኮላት ኣሊመ ንዓኺ ምውናን ጠፊእኒ ከይመስለኪ። ሕጂ እውን ካብ ታሽዓይ ክፍሊ እንዳተማሃርና እንከለና ዝሓዘኒ ፍቕሪ ንዓመታት ደድሕሬኺ ህይወተይ ረሲዐ ኣብ ከቢድ ስቓይ ብዓቕሊ ክጽበ ገይሩኒ እዩ። ትጽቢተይ ግን ሓቀኛ ፍቕሪ ጠላም ከም ዘይኮነ ጽቡቕ ገይሩ ኣርእየኒ ኣሎ። ትዕድልቲ እዚ ኩሉ ዘረባ ክዛረብ ከሎ ሄርሞን ኣብ ዘላቶ ደኒና ክትነብዕ እንተዘይኮይኑ ዝኾነ መልሲ ኣይሃበትን። ኣብ መደቀሲ ተሓቢኡ ዝከታተል ዝነበረ ቢቢ ናብ ማዕጾ ቀሪቡ ክሰምዖም ጸኒሑ ናብኣቶም ቀሪቡ ክዛረብ ጀመረ። ሄርሞን ድምጺ ሰሚዓ ቢቢ ምዃኑ ምስ ረኣየት ካብ ዘላቶ ተሲኣ ነዲራ ክትዛረብ ምስ በለት እንደገና ቢቢ ቀዲምዋ ተዛረበ። ሄርሞን፣ ኣነ ነብስኺ ከይተጥፍኢ ፈሪሐ እየ ክከታተለኪ ጸኒሐ። ሕጂ ግን ክዛረበኪ ዝደሊ ነገር ኣሎ። መዓርግ ምሳኺ የለን። ሕጂ እውን ነብስኺ ዘክሪ፣ ነብስኺ እለዪ። እዚ ቅድሜኺ ዘሎ ሰብ ናይ ብሓቂ ዘፍቅረኪ ሰብ እዩ። ገጽ ሃብዮ፣ ልብኺ ሃብዮ፣ ጽን ኢልኪ ስምዕዮ። ስምዓታ ጎበዝ። ነዛ ሰብ እዚኣ ክትጎድእ እንተፈቲንካ ግን ናይ ብሓቂ እቲ በደላ ወላዲትካ ክትርእዮ ኢኻ። ንጽህቲ ሰብ እያ። ንጹህ ልቢ ሃባ። ጥዑም ፍቕሪ ይምነየልኩም። ብሩኽ መዓልቲ። ቢቢ ካብቲ ገዛ ገዲፍዎም ወጸ። ሄርሞን ብዓውታ ኣብቲ ገዛ ክትበኪ ጀመረት። ኩሉ ነገር እዩ ሕውስውስ ኢልዋ። ኣብታ ግዜ እቲኣ ክትኣምኖ ትደሊ ሰብ ኣይነበረን። ኩሉ ቃላት እዩ ከጨንቓ ጀሚሩ። እቲ ትዕድልቲ ሰሪዑ ዝተዘረባ ቃላት እውን ማዕርግ ዝደጋግመላ ዝነበረ ቃላት እዩ። ካብ ንቓላት ክትኣምን ንተግባር ክትስዕብ ትደሊ ዝነበረት ሄርሞን ኣብዛ ሰዓት እዚኣ ንኹሉ ነገር ገዲፋ እቲ ሰብ ስኢነ ዝበለቶ እሞ ሓደ ሰብ ኣብ ጎና ስለ ዝነበረ ብኡ ክትሕቆፍ ጥራይ ደለየት። ስምዓኒ ትዕድልቲ፣ ሕጂ ስቕ ኢልካ ሰብ ኩነኒ። ብዛዕባ ፍቕሪ ትዛረብ፣ ሕራይ ዶ? ለንቅነ ኣብ ጎነይ ኮንካ ሓዊ ኩነኒ፣ ሓዊ ኮንካ ከኣሉ። ብድሕሪኡ ቀስ ኢልና ንርእዮ። ሕጂ ሕቖፈኒ። በይናውነት ኣለኒ ኢለካ። በይነይ ከይከውን ፍቕርኻ ርእየኒ። ብዛዕባ ፍቕሪ ከይትዛረብ፣ ሕራይ ዶ? ሕራይ። ኣነ እውን ከምኡ እየ ክኾነልኪ ዝደሊ። ሕጂ ሓንቲ ዛንታ ክነግረኪ እየ። ኣይደልን እየ። ዝኾነ ድምፂ ክሰምዕ ኣይደልን እየ። ሕቖፈኒ ጥራይ። ትዕድልቲ ሕቑፍ ምስ ኣበላ ኣብዛ ሰዓት እዚኣ ሄርሞን ገለ ሰላም ወሪርዋ። ኣብ ሕቑፍኡ በጥ ኢላ ደቀሰት። ንሱ ድማ ጨጉራ እንዳሓኸኸ ከየበራብራ ፈሪሑ፣ ዋላ ሕማቕ ኮፍ ኢሉ ስለ ዝነበረ ሕቖኡ የሕምሞ እምበር ከየበራብራ የማን ጸጋም ከይበለ ነታ ብፍሉይ ዝናፍቓ ዝነበረ መዓልቲ ምርካቡ ንኣምላኹ ኣመስገነ። ኮኾብን ማዕርግን ካብ ቤት ትምህርቲ ኣስመራ ሓፈሻዊ ተበጊሶም ብእግሮም እዮም ሓኮሲዕ በጺሖም። ኣብ መንጎ ክልቲኦም ብዘይካ ሓሓንሳብ ጸኒሖም ዝዛረብዎ ዝነበሩ ውሑድ ቃላት ዕሙቕ ዝበለ ዕላል ኣይነበሮምን። ሃኮሲኤ በጺሖም ኮፍ ምስ በሉ ግን ክልቲኦም በብሓደ ተመራሪሖም ከይዶም ገጾም ተሓጺቦም ተመልሱ። ኮፍ ምስ በሉ ድማ ኮኾብ ካፕችኖ፣ ማዕርግ ድማ ሓንቲ ቢራ ኣስመራ ኣዘዙ። ወይተር ኣይደንጎየትን፣ ቀልጢፋ እያ ደበኽ ኢላቶም። ኮኾብ ነታ ካፕችኖ ዝነበረ ዓፍራ ኣልያ ብኽልተ ኣእዳዋ ሒዛ መዓጎትላ። ማዕርግ ድማ ቢራ ምስ ተኸፈተሉ ጠምጠም ኢሉ ኣንቆልቆላ። ክልቲኦም ሕጂ ከዕልሉ ድልዋት ዝኾኑ መሰሉ። ጸጸኒሖም ሰሰሪቖም ተጠማመቱ። ክልቲኦም መዓት ዝበሃል ኣለዎም። እቲ ዝበሃል ክብልዎ እውን ጸገም ዝበሃል የብሎምን። ክረጋግኡ ስለ ዝነበሮም ጥራይ እዮም ንዝተወሰነ ግዜ ካብ ዕላል ኣቋሪጾም። ኮኬ፣ ይቕሬታ ስለቲ ዘጋጠመ ኩሉ ነገር። ኖ፣ ደሓን ጸገም የለን። ሄርሞን ምሳኺ ምርኻበይ ፈሊጣ ኣላ። እንታይ ክፍጠር ከም ዝኽእል እውን ተረዲእዋ ኣሎ። ኣነ እውን ምፍላጥ ኣይጸላእክዎን። ስራሕ እዩ ድማ ዝቐለለይ። መን ነጊርዋ ይኸውን ኢልካ ትግምት? ዘገድሰኒ ኣይኮነን። መን ክነግራ ይኽእል ግን ጽቡቕ ገይሩ ተረዲእኒ ኣሎ። ፍናን ኣባኺ እንታይ ከም ዝኾነ ክትርፅሪ እዩ ዘለዎ። ከምኡ ትበል። ፍናን እኮ ንዓይ ቅድሚ ሰብ ይፈትየኒ፣ ቅድሚ ሰብ ድማ ጸሊእኒ። እቲ ኣነ ዝገበርክዎ ገበን እየ ድማ ዝርኢ። ልቦናኺ ከድንቕ እየ ኮኪ። ጽቡቕ ኣለኺ እንዶ? ግን ኣነ ዝደለኽዎ እዩ ሰብ ክቕበሎ ዘለዎ እምበር ሰብ ዝደለዮ ኣይኮንኩን ኣነ ክገብሮ ዘለኒ። ካብ ፈለማ ድንጋጸን ፍቕርን ዝሓዋወስኩ ሰብ ስለ ዝኾንኩ ዘይኮንኩ ዝመቀረ ህይወተይ ዘራሪገ። ማዕርግ፣ ኣቤት። ሕጂ ኮለል ገዲፍካ ንጹር ሓሳብካ ክትነግረኒ ይደሊ ኣለኹ። ኣነ እውን ኮለል ከብለኪ ይደልን እየ። ሓቂ ውሽጠይ ነጊረ፣ ሓቂ ውሽጢ ክሰምዕ እየ ዝደሊ። ሕራይ ንገረኒ። ቅድሚኡ ግን ክሓተኪ ምደለኹ። ሕተተኒ። ኣብ ህይወትኪ ምስ ዘሎ ሰብኣይኪ ሕጉስቲ ኣለኺ? ሕጉስቲ ዘላ ሄዋን ንማዕርግ ክትጠፍኦ ትኽእል ኢለ ኣይግምትን እየ። ብኣንጻሩ ኣነ ንዓኻ ክሓተካ፣ ኣብ ህይወትካ ሕጉስ ኣለኻ? ሕጉስ እንተዝህሉ ክንደዚ ዓይነት ርቡሽ መንፈስ ካበይ መጺኡ? ኮኾብ፣ ኩሉ ዘለኹዎን ዝኾኖ ዝነበርኩን ይርድኣኪ እዩ። ሄርሞን ኣይተፍቅራን ኢኻ ማለት ድዩ? ኣየፍቅራን እየ። ይድንግጸላ። ከም ሰብ ድማ የድንቓ። ካብዚ ወጻኢ ምስ ሄርሞን ዝኾነ ይኹን ስምዒት የብለይን። ንመን ዳልካ ተፍቅር? ኮኾብ፣ ንዓኺ እየ ዘፍቅር። ኩሉ ግዜ ሙሉእ ዕድመይ ንዓኺ ክሃድን እየ ዘሕልፎ ዘለኹ። ኩሉ ግዜ ንስኺ ገዛኢት ወነይን ቀልበይን ኢኺ። ዋላ ሕጂ እውን ለቢመ ተባሂለ ናብ ሄርሞን ተመሊሰ ክሃስያ እየ ክነብር። ሕጂ ዝመረረ ግዜ ኣሕሊፋ ዝሓሸ ህይወት ክትመርሕ እየ ክምነየላ ዘለኒ። ኣነ ምሳኺ ወሲነ እየ። ዝኸሰርክዎ ህይወተይ ክዕርዮ እየ ዝደሊ ዘለኹ። ማዕርገይ ክስስዓካ ትገብረኒ ኣለኻ። ይፈልጥ እየ ምሳኻ ምዃን ንዓይ ዕጽፊ ሕጉስ ህይወት ክኾነለይ ከም ዝኽእል። ይፈልጥ እየ ንስኻ ልዕሊ ማንም ሰብ ኣሐንቂቕካ ሰላም ጌርካ ክተናብረኒ ከም ትኽእል። ግን ከም ሰብ ሄርሞን ተደንግጸኒ። ሕልናይ እውን ዘደቅሰኒ ይመስለንን ኣሎ። ስምዕኒ ኮኾብ፣ ብቐዳማይ ነጊረኪ እየ፣ ደጊመልኪ፣ ሕጂ እውን ክውስኸኪ። ኣነ ንስኽን ብዛዕባ ሰብ ዘይኮነ ብዛዕባ ህይወትና ንሓስበሉ ግዜ መጺና ኣሎ። ሕልናና ትብልዮ ዘለኺ ንስቓይና ቀዳምነት ሂቡ ክርዳእ እንተዘይክኢሉ ዋላ እንተጠፍአ ንዓይ ዘገድሰኒ ኣይኮነን። ሕጂ እውን ኣነን ንስኽን ንነብረሉ ግዜ ብዕድል ድዩ በጋጣሚ ዋላስ ብፈጣሪ ፍቕሪ ተደጋጊሙ መላለሰና ኣሎ እብለኪ ኣለኹ። እመንኒ፣ እዛ ዕድል እዚኣ እንተኸሲርናያ ካልኣይ ግዜ ክንራኸበሉ ንኽእል ዕድል የለን። እሞ ከመይ ይኹን ህይወትና ኢኻ ትብለኒ ዘለኻ? ኣነ እኮ ሓደ ቆልዓ ኣለኒ። ኣብ ሓዳር እየ ዝነብር ዘለኹ፣ ምስ ቃል ኪዳን እየ እውን ዘለኹ። ይፈልጥ፣ እቲ ቆልዓ ንዓይ ውላደይ እዩ። ቃል ይኣትወልኪ ከም ውሉደይ ከዕብዮ። እንተ እቲ ቃል ኪዳን ዝበልክዮ ግን፣ ኣነስ ኣብ ቃል ኪዳን ደይኮንኩ ዘለኹ ኮኾብ። ቃል ኪዳነይ ከፍርስ እኮ እየ ዝብል ዘለኹ። ኣታ ማዕርገይ፣ እንታይ እየ ገይረካ? ኩሉ ነገር ይፍረስ ትብለኒ ኣለኻ። ብኽንደይ ግድን ዝመስረትክዎ ህይወት ኣፍሪስካ፣ ዳሕራይ ብፍቕሪ ክንነብር ኢና ትብለኒ ዘለኻ፣ እንታይ ውሕስነት እዩ ዘለና? ኣይግድሰንን እዩ ናይ ዝመጽእ። ኣነ ንዓኺ ብፍቕሪ ኣውሒሰ ከንብረኪ፣ ሕጉስቲ ክገብረኪ ከም ዝኽእል ጥራይ ዝፈልጥ። ንዓይ ግን ከቢድ እዩ፣ ብጣዕሚ ከቢድ እዩ። ሎሚ ከቢድ ዝገብሮ ንጽባሕ ንረኽቦ ሰናይ መበገሲኡ ስለ ዝኾነ፣ ኮኪ ወስኒ፣ ናተይ ኩኒ፣ ጨክኒ፣ ክንጭክን እደሊ ኣለኹ። ኣነ ንስኽን ብሓንሳብ ህይወትና እንተ ደኣ ጀሚርና፣ ኣብ ሓደ ሰብ ዘይርከቦ ቦታ ወሲደ ሰላም ከንብረኪ እየ። ብቻኺ ወስኒ። ኢደይ እሞ ሕዝኒ። ማዕርግ ኢዱ ሰዲዱ ኣብ ጣውላ ኣቐመጦ። ኮኾብ ደኒና ኣብ ዓሚቕ ሓሳብ ጠሓለት። ትገብሮ ዝነበረት ሓሲባ ትገብሮ ከም ዘየላ ትፈልጥ ኣላ። ግን ማዕርግ ይህውኻ ስለ ዝነበረ ፍጹም ስዕረት እውን ስለ ዝወሰዳ፣ ኢዱ በእዳዋ ጨቢጣ ዝመጸ ብሓንሳብ ክቋደስዎ ካልእ ንሶም ዝውንንዎ ህይወት ክነብሩ ምስኡ ከይፈተወት ቃል ኣተወት። ዋላ ትፍራሕ እምበር ኣብቲ ትገብሮ ዝነበረትሲ ብውሽጣ ዕግብነት ነይርዋ እዩ። ካብዚ ሕጉስቲ ኮይና ብጸላም ክትነብር፣ ሕጉስቲ ኮይና ብፍቕሪ ማሚቓ ነቲ ዓመታት ብሓንቲ ደቂቕ እውን ረሲዓቶን ከይዘከረቶ ሓሊፋ ዘይትፈልጥን ማዕርግ ወኒና ንሰላም ክትነብራ ከም ሰብ ሰሲዓ ምስኡ ዝወሰነት ትመስል። ፍናን ቦርስኡ ክጠራነፍ ከሎ ማዕርግ ኣብ ዓራት ኮይኑ ስቕ ኢሉ እዩ ዝሪኦ ነይሩ። ፍናን ትኬቱ ስሒቡ እዩ ክኸይድ ተበጊሱ። ጠራኒፉ ምስ ወደአ ድማ ማዕርግ ተሲኡ ከይዱ ኣብ ጎኒ ፍናን ኮፍ በለ። እንታይ ደኣ ክትብገስ ወሲንካ፧ ብትዕቢት እዩ ሓቲትዎ። ፍናን እውን ኣብዛ ሰዓት እዚኣ ነቲ ዝሪኦ ዝነበረ ትዕቢት ናይ ማዕርግ ዕጽፊ ገይሩ ክምልስ ተጸዊጉ ጠመቶ። ማዕርግ፣ ኣብ ዓለም እቲ ልዕሊ ዓቐን ዘኽበርክዎን እቲ ልዕሊ ዓቐን ድማ ዝጸላእክዎን ሰብ ንስኻ ኢኻ። ክኽሕደካ ኣይደልን እየ። ናይ ህይወተይ መምህር ኢኻ። በዚ ዝገበርካዮ ግን ብሓቂ ሓዚነ። ክትሓዝን ኣይኮነን ዘለካ ፍናን፣ ክትሕጎስ እምበር። ንኹልና ዕረፍቲ እዩ። ንሄርሞን ይቕሬታ ሕተተለይ። ሓንሳብ ክትህሰ እያ። ደሓር ግን ዘሐጉሳ ህይወት ክትመርሕ ክትጅምር እያ። ደሓን ንስኻ ተመሊስካ ንዓና እንተዘይኣሸጊርካና ንሳ ትኾኖ የብላን። ንሕና ኣብ ጎና ኣለና። ብሓይሊ ፈጣሪ ድማ ዝበለጸ ህይወት ክትጅምር ኣይትጠራጠር። ብኣይ እውን ኣይትሻቐሉ ኢኹም። ፈጺምኩም ኣይትፍርሑ። ኣነ ወሲነ ፈትየ ዝኣትዎ ዘለኹ ነገር ስለ ዝኾነ ሕማቕ ክነብር ኣይክእልን እየ ፍናን። ኣብ ዝኣትዎ ኣዝየ ሕጉስን ዕጉብን ከም ዝኸውን ኣይትጠራጠር። ይግበረልካ። ከምኡ እንተጋጢምካ ኣነ እውን ክሕጎሰልካ እየ። ጽባሕ ንግሆ ክብገስ እየ። ንዘለኣለም ከኣ ኣብ ጎኒ ሄርሞን ክነብር እየ። ኣነ እውን ከምኡ ክብለካ እየ ዝደሊ። ኩሉ ግዜ ደውለለይ ኢኻ። ካባኻ እውን ሓገዝ ክደሊ እየ። እቲ ናትካ ሓገዝ ንሄርሞን ምሕጋዝ እዩ። ይኣኽለካ ማዕርግ፣ ሕጂ ዝኾነ ቃላት ክሰምዕ ኣይደልን እየ። ፍናን ተሲኡ ገዲፍዎ ናብ ኮረድዮ ወጸ። ኣብ ኮረድዮ ምስ ወጸ ድማ በይኑ ኮፍ ኢሉ ከይተረድኦ ብኽልተ ኣዒንቱ ንብዓት ኮረር ኣበለ። ናይ ልቡ ተሰሚዕዎ። ኣብ ሽወደን እንታይ የጋጥም ኣሎ ጽቡቕ ገይሩ ተረዲእዎ ኣሎ። ናብ ቢቢ ደዊሉ እውን እቲ ዘጋጠመ ኩሉ ብድሮ ነጊርዎ እዩ። ቢቢ እውን ንፍናን ሄርሞን ሕማቕ ከም ዘላ ኣይሓብኣሉን። ጽቡቕ ጌራ ክትቀብጾ ድማ ምስ ኮኾብ ከም ዝጀመረ ፍናን ንቢቢ ነጊሩ፣ ኬድካ ሕጂ ንገራ ኢልዎ እዩ። ፍናን ኣብ ዘለዎ ኣምስዩ ደሓር ናብ መደቀሲኡ ኣትዩ። ደቂሱ ንግሆ ድማ ንማዕርግ ከየተስአ ቀስ ኢሉ ቦርስኡ ኣልዒሉ ካብቲ ሆቴል ወጺኡ ናብ ዓዱ ተመልሰ። ትኬት ቀይሩ ስለ ዝነበረ ብዙሕ ትራንዚት እውን ስለ ዝነበሮ ድሕሪ ክልተ መዓልቲ እዩ ኣብ ሽወደን በጺሑ። ኣብ ሽወደን ምስ ኣተወ ድማ ትኽ ኢሉ ናብ ናይ ሄርሞን ገዛ እዩ ሰጒሙ። ክቡራት ሰማዕቲ፣ መበል 10ይ ክፋል ዛንታ ሃይስኩል ኣብ ሻውዓይ ምዕራፍ ኣብዚ ተዛዚማ ኣላ። ሻውዓይ ምዕራፍ እውን በዛ ክፋል እዚኣ ክትዕጾ እያ። ክቡራት ሰማዕቲ፣ እዛ ዛንታ ከምዚ ን10 ክፋላት ክትከታተልዋ ዝጸናሕኩም ናትኩም ርእየት እውን ስለ ዘለኩም፣ እንታይ እንታይ እያ ክትከውን እስከ ግምትኩም ጸሓፉ። ምናልባት ኩሉ ግዜ ኣብ ዛንታታት ፍጹም ነገር ንደሊ ኢና። ንሕና እውን ከም ሰማዕቲ ናትና መፈጸምታ ክንገብር ግቡእ ኣለና። ክቡራት ሰማዕቲ፣ እዚ ዛንታ ከም ዝትከታተልዎ ዘለኹም ኣብ 10ይ ክፋል ናይ ሻውዓይ ምዕራፍ ይዛዘም ኣሎ። ግን ናትኩም ሓሳባት ድማ ክሰምዕ ክደሊ እየ። ትዕድልትን ሄርሞንን ብሓንሳብ ይውድኡ ዶ ይኾኑ? ከምኡ እውን ኮኾብን ማዕርግን ኮይንዎም ወዲኦም ድዮም ብሓንሳብ ድዮም ክነብሩ? ኣብ መወዳእታ ሓንቲ ሕቶ ኣላትኒ። ምስ ዘፍቅረካ ዲኻ ክትነብር ትደሊ ወይስ ምስ ተፍቅሮ? ብዓብዪ ኸ ከይተፋቐርካ ድንጋጸ ስለ ዘለካ ብሓንሳብ ክትነብር ትኽእል ዲኻ? እዚ ክትምልሱለይ ክጽበ እየ። ሻሙናይ ምዕራፍ ሒዘልኩም ክሳብ ዝምለስ ብሰላም የጽንሕኩም። ኣነ እውን ኣብ ዝመጽእ ዘሎ ካልእ ሓጸርቲ ዛንታታት ሒዘ ክምለሰኩም እየ። ብሩኽ ቅነ።